ምዕራፍ። ሃሌሉያ። ዕረፍቲ ንስኻ ጥራሕ ኢኻ። ኣታ ሰላመይ ተመስገን። ኣታ ዕረፍተይ ተመስገን። ሃሌሉያ። ብህይወት ክሳብ ዘለኹ ክባርኸካን ኣእዳወይ ናባኻ ከልዕልን እየ። ሃሌሉያ። ዝምክሓሉ ኣለኒ ዝብሎ የብለይን ኣቦ። ሃሌሉያ። መዕረፊየይ ንስኻ ኢኻ። ሃሌሉያ። ሓቀኛ መዕረፊ ትዕርፍ ኣምላኽ። ሃሌሉያ። መጸግዒ፣ መጽለሊ፣ ሃዲመ ዝዕቀበሉ ጽኑዕ ግንበይ። ሃሌሉያ። ኦ የሱስ፣ የሱስ። ክንደይ ጥዕም ምስኡ ምዃን ኣሕዋተይ። እስኪ ኣመስግንዎ። እንዳቋጸርኩም ኣመስግንዎ። ሃሌሉያ። ኣቆጸርዎ፣ ኣቋጸርዎ፣ ልዕል ኣብልዎ እዚ ስም እዚ። ካብ ኩሉ ኣስማት ዝኸበረ፣ ሃሌሉያ፣ ልዕል ዝበለ ሓይሊ ዘለዎ፣ ኣብ ልዕሊ ሕማም፣ ኣብ ልዕሊ ኩነታት፣ ኣብ ልዕሊ ጸልማት፣ ኣብ ልዕሊ ኩሉ ሲትዌሽን ዘንቀሳቕሰካ ስም፣ ኣብ ኣየር ዘንሳፍፈካ ስም፣ ልዕሊ ሽግር፣ ልዕሊ ኩነታት፣ ልዕሊ፣ በቃ የሱስ፣ ሃሌሉያ። ኣብዚ ስም እዚ ተወከሉ ኣሕዋተይ። ኣብዚ ስም እዚ ጥራሕ እዩ ዘዋጽኣና። No matter what፣ ትምህርቲ ይሃልወና፣ ላይፍ ኤክስፕሪየንስ ይሃልወና፣ ኣብ ወላ ሓደ ይብጽሓካን እዩ እሱ። ኣተሓሳስባኻ ወላ ሓደ ይብጽሓካን እዩ። ኣብ ስም የሱስ ምውካል ግን በቃ ይህድኣካ፣ የዕርፈካ። የስ፣ ልዕሊ ኩነታትካ ከም ትኸይድ ገብረካ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ብህይወት ክሳዕ ዘለኹ ከመስግነካ እየ። ሃሌሉያ። ብህይወት ክሳዕ ዘለኹ ኣእዳወይ ናባኻ ከልዕል እየ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ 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 የስ፣ መዝሙረይ። ሃሌሉያ፣ ቅኔ፣ ሃሌሉያ። ኦ፣ ኣቦ ተመስገን። ሃሌሉያ፣ ሃሌሉያ። ዝጥምቶ ዘቃምቶ የለን ብዘይክኡ፣ ምልኣት ልበይ ደስታ ምስኪን ነብሰይ ንሱ እንድዩ። ሞተይ እኳ ካብ ሱሩ ምቡንቃስ ዝተኻእሎ። ይኣምን ኢየሱሰይ ዘይክእሎ እንታይ ኣሎ? ኣሳጊሩኒ ተሳጊረ ካብ ባርነት ሓጢኣት ካብቲ ዝመረረ ህይወት ረኺበ ብጎይታይ ናይ ሞት ታሪኸይ ተዓጽዩ። ሃሌሉያ። ደጊም ፍርሃት የለን ጥቓይ። ሃሌሉያ። ኣሳጊሩኒ ተሳጊረ ካብ ባርነት ሓጢኣት ካብቲ ዝመረረ ህይወት ረኺበ ብጎይታይ ናይ ሞት ታሪኸይ ተዓጽዩ። ሃሌሉያ። ዝጥምቶ ዘቃምቶ የለን ብጀካኻ የሱሰይ። ኣለኒ ዝብሎ የብለይን ብጀካኻ የሱሰይ። ሃሌሉያ። ዝእመኖ ልበይ፣ ሃሌሉያ። ዝጽግዖ ተጸጊዐዮ ዘይሕፍረኒ፣ ሃሌሉያ። ጥረሐይ ዘይመልሰኒ፣ ሃሌሉያ። ኦ፣ የሱስ። እስኪ ጸልዩ፣ ሃሌሉያ፣ ጸልዩ። ከም ኣምላኽ ዝበለ ኣምላኽ የለን። ከም እግዚኣብሔር ዝበለ ኣምላኽ የለን። ሃሌሉያ። ከም ኣምላኽና ዝበለ ኣምላኽ የለን። ከም ኣምላኽ ዝበለ ኣምላኽ የለን። ሃሌሉያ። ለውሃትካ ካብ ህይወት ይበልጽ እዩ እሞ ከናፍረይ ክውድሳኻ እየን ኢሉ ዳዊት። ሃሌሉያ። ካብ ህይወት ዝበልጽ ለውሃቱ የሱስ። ሃሌሉያ። የሱስ፣ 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 የሱስ። ረዳእየይ ተመስገን፣ መኽበርየይ ተመስገን። ሃሌሉያ። ስምካ ይባረኽ ኣቦ። ደጊመ ደጋጊምከ ስምካ ይባርኽ ኣለኹ። ስምካ ልዕል ልዕል ለብሎ ኣለኹ ኣቦየ። ተመስገን፣ ተመስገን ኣቦ፣ ተመስገን። ነቲ እንኮ ዝመልሰሉ ውሬታይ ምስጋና እዩ። እሱ እዩ ዘለና ኣቦ፣ ተመስገን። እሰግደልካ ኣለኹ፣ እሰግድ ኣለኹ ቅድሜኻ፣ እወድቕ ኣለኹ መቕደስካ። ሃሌሉያ። ተመስገን ኣቦየ። ኣብራኸይ ብርክኽ ኢለ ኣባኻ ሰግድ። ሃሌሉያ። ንስኻ ኢኻ ኣምላኸይ። ሃሌሉያ። ኣለኒ ዝብሎ ናተይ። ሃሌሉያ። መልክዐይ፣ ጽባቐይ፣ ሃብተይ፣ ወርቀይ። ሃሌሉያ። መልክዐይ የሱስ ተመስገን። ስምካ ይባረኽ። ኣብዚ ክቡር ቦታ ኮይነ ስምካ ክጽውዕ ስለ ዝኸኣልኩ የመስግነካ ኣለኹ። ስለዛ መዓልቲ እዚኣ ኣመስግነካ ኣለኹ። ስለ ዝሃብካኒ ዕድል ኣብ ህይወተይ የመስግነካ ኣለኹ። ጎይታ ባርኸካ ኣለኹ። ጎይታ ስምካ ይዕብዮ ኣለኹ። ኣቦ ተመስገን። ናተይ ህይወተይ ንዓኻ ምምላኽ ጥራሕ እዩ። መምጽኤይ ምኽንያት ንዓኻ ምድላይ ጥራሕ እዩ። በቃ ውቃበ ገጽካ ክርኢ ኢሉ ዳዊት። ሃሌሉያ። ውቃቦኻ ምርኣይ ክብርኻ ተዘይኮይኑ፣ ሃሌሉያ፣ ኣብዚ ዝሪኦ ወላ ሓደ የብለይን ብዘይካኻ የሱሰይ። የሱሰይ፣ ሃሌሉያ። ሃሌሉያ። ንስኻ ክበር ኣብዚ ጉባኤ። ሃሌሉያ። ንስኻ ተመላለስ፣ ንስኻ ተረኤ። ሃሌሉያ። ኣብ ናይ ነፍሲ ወከፍ ህይወት ንስኻ ጎሊሕካ ተረኤ። ሃሌሉያ። የሱስ ተመስገን። ሃሌሉያ። የሱስ፣ ሃሌሉያ። ምስ ስምካ ንኹነታተይ ኣይወዳድሮን እየ። ንሕማመይ፣ ንኹሉ ጾረይ ኣነ በቃ it's nothing ኣብ ቅድሜኻ። ሃሌሉያ። ኣብ ስምካ ዝፈስስ ቅብኢ ኣሎ። ሃሌሉያ። ኣብ ስምካ ፈውሲ ኣሎ። ሃሌሉያ። ኣብ ስምካ ምንጋፍ ኣሎ። ሃሌሉያ። በቃ ከቢድኒ እኳ እንተመጸኹ፣ ሓንሳብ ስምካ ምጸዋዕኹ፣ ኩሉ በኒኑ ይኸይድ። ከም ትኪ ይብተን። ሃሌሉያ። ነገራተይ ደልየ ስእኑ። ሃሌሉያ። በቃ ፍርሐይ ናብ ትብዓት ይቕየር። ሃሌሉያ። ጅግና ይኸውን። ሃሌሉያ። የሱስ ተመስገን። የሱሰይ ተባረኽ። ስለቲ ዘይንገር ምሕረትካ ተመስገን። ስለ ሳህልኻ ተመስገን። የሱስ ተባረኽ። የሱሰይ፣ ሃሌሉያ፣ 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 ሃሌሉያ። ስምካስ ክንደይ ኮን ዓቢ እዩ። ሃሌሉያ። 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 ካብ ጉድጓድ ጥፍኣት ዘናገፈኒ ኣምላኽ ስሙ ይባረኽ። ካብ ረግረግ ጸብሪ ኣውፅእኒ፣ ኣእጋረይ ኣብ ከውሒ ኣቂሙ። ሃሌሉያ። ንስጉምተይ ዘጽንዖ ኣምላኽ ስሙ ይባረኽ። የስ፣ ካብቲ ረግረግ ዝብል ጸብሪ፣ ሃሌሉያ፣ ካብቲ ዘይስገር ዝመስል፣ ካብቲ ሕልኽልኽ ዝበለ፣ ካብቲ ጎቦ ኮይኑ ተገቲሩ ምሕላፍ ዝኣበየኒ ኣሳጊሩ ኣምላኽ ሎሚ ኣርእዮኒ። እግዚኣብሔር ይባረኽ። ተመስገን የሱስ፣ ተመስገን። ሃሌሉያ፣ ተመስገን፣ ተመስገን። ሃሌሉያ፣ ሃሌሉያ። ሎሚ መዓልቲ ድማ እግዚኣብሔር ይመስገን። ሃሌሉያ። ሃሌሉያ። ሕጂ ድማ እስኪ ኣሕዋተይ፣ እስኪ ልብና ንመርምር። እግዚኣብሔር ይመስገን። እስኪ ሎሚ እግዚኣብሔር ይባረኽ። ዝቐነናዮ ንሕና ንፈልጦ ኢና። እግዚኣብሔር ይመስገን። ኣምላኽ ድማ ይፈልጥ። ነገር ግን ናይ ምሕረት ማዕጾ ኣይተዓጽወን። ኩሉ ግዜ ናይ እግዚኣብሔር ምሕረት ዘለዓለማዊ እዩ። ገና ቤቱ ከፊቱ፣ ማዕጾ ምሕረቱ ከፊቱ ጽበየኩም ኣሎ። እተው፣ ናብ ምሕረቱ እተው። ሃሌሉያ። ንእቶ ሎም መዓልቲ ናብ ምሕረት ኣምላኽ ብንስሓ ንእቶ። ሃሌሉያ። በቃ ማለትና ኮይኑ። ሃሌሉያ፣ ሃሌሉያ። ንፈልጥ ኢና ኩላትና እግዚኣብሔር ምስ ሓጢኣት ርክብ የብሉን። እኖ እግዚኣብሔር ኣምላኽ ሓጢኣተይ ይእመን፣ ሓጢኣተይ ይእመን ኣለኹ፣ ኣብ ቅድሜኻ እመን ኣለኹ፣ ኣእዳወይ ኣብ ዘለኹ ከም ዘለኽዎ ኮይነ ይልዕል ኣለኹ። መሓረኒ፣ ምሕረት ግበረለይ ኣቦ፣ ምሕረት ግበር ኣቦ። ሃሌሉያ። ርእሰይን ርእሲ እዚ ማሕበርን ሒዘ ይመጽእ ኣለኹ። ሃሌሉያ። ሓጢኣተይ ይእመን ኣለኹ። ሃሌሉያ፣ ሃሌሉያ። ከም ሕብረት፣ ከም ውልቂ በቃ ሃሌሉያ። እግዚኣብሔር ምሕረት ንሓተካ ኣለና። እኖ እግዚኣብሔር ኣምላኸ ኣሕዋቴ ናብ ሓዳሽ ዓመት ንሳገር ኣለና። እነሆ ኣረጊት ዘበለ ሎሚ ንደርብዮ። ሃሌሉያ። ኣረጊት ዘበለ ዘላሕላሓና ዘበለ ኣብ ሓደ፣ በቃ ካብ ቃዴስ ናብ ቃዴስ ዘኾለለና ሓጢኣት ምድግጋም ሎም መዓልቲ ክንፋነዎ ኢና። እግዚኣብሔር ይመስገን። ሎም መዓልቲ ክነፋንዎ ኢና። ሃሌሉያ። ናብ 2025 ኣይሳገርኒ ምሳና። ሃሌሉያ። እግዚኣብሔር ይመስገን። ምጽኣት ቀሪቡ እዩ። በቃ ዝተረፈ የለን። ኣብ ኣሕዋተይ ሎሚ ናይ ንስሓ ህይወት ክህልወና ሎሚ ንጸሊ፣ ንነሳሕ፣ በቃ ንነሳሕ። እግዚኣብሔር ኣቦ ንምለስ ኣለና። እግዚኣብሔር ኣቦ ነዛ ዝሃብ ኣብ ቅድሜና ዘላ ሓዳሽ ዓመት ጸሪና ብዘይ ረስሓት ንጽበ ኣለና። ሃሌሉያ። ክንሳገር፣ ሃሌሉያ፣ ክንሳገር ብምሕረትካ። ሃሌሉያ፣ ሃሌሉያ። ሎሚ ብምሕረትካ። ሃሌሉያ። ሎሚ ናብቲ ናይ ምሕረት ኣፍ ደገ ንመጽእ ኣለና። እግዚኣብሔር እንዳተኣመንና ሓጢኣትና በቃ ሃሌሉያ፣ ኣዒንትና ናብ ውሽጢ ጌርና፣ ሃሌሉያ፣ በቃ እንዳረኣናዮ እቲ ረስሓት ዘበለ ከተጽርየና ጽሊ ኣለኹ። ክትምሕረና፣ ከተንጽሃና። ሃሌሉያ። መንፈስና፣ ነፍስና፣ ስጋና ክጸሪ፣ ኣብ ቅድሜኻ ብዘይ መንቅብ ክቐርብ። ሃሌሉያ። ነጽርዮ ኣለና በቲ ደም ገንሸል፣ ደም የሱስ። ሃሌሉያ። የሱስ ንብዘሎ ሓጢኣትና ምሕረት ግበር። በቃ ሃሌሉያ። ከም ጆኽ እኳ ተቐየሐ ሓጢኣትኩም፣ ኣነ ግና ከም ጻዕዳ በረድ ከንጽሆ የልካና ኢኻ። ሃሌሉያ። ኣብ ምሕረትካ ተኣማሚና። ኣሕዋተይ፣ መዓልታዊ ብሕጊ ክንመላለስ፣ ፐርፌክት ክንከውን፣ ሓንቲ ገለ ከይትህልወና ኣይኮነን እቲ ናይ ኣምላኽ ድሌት። ማለት ከምኡ ክንከውን ብጣዕሚ ጽቡቕ እንዲ፣ ግን ኣብዚ ምድሪ እንከለና ኣብዚ ኮራፕትድ ስጋ ስለ ንነብር ክኸብደና ይኽእል እዩ፣ ወይ ከዓ ነንመዓልቱ ክንወድቕ፣ ክንጋገ፣ ክንስሕት ንኽእል ኢና። ንስሓ ዝበሃል ነገር ኣሎ። ዓብዪ ኣፍ ደገ ናይ ኣምላኽ ዝገርም ነገር፣ ከምቲ ዝገበርካዮ ኣይጸባጸበካን እዩ። ሓንሳብ በቃ ምስ ተኣመንካስ ኣብ ናይ ምርሳዕ ባሕሪ ይድርብዮ። ደጊሙ ድማ ኣይዝክሮን፣ ደጊሙ ድማ ኣይዝክሮን። ከመይ ዝገርም ኣምላኽ እዩ። በቃ ጥራይ ካባኻ ዝድለስ ምእማን፣ በቃ ሓጢኣተይ ምእማን ጥራሕ እዩ ካባይ ዝድለ። እደይ ምሃብ ጥራሕ እዩ ካባይ ዝድለ። ካልእ ኣየድልየንን እዩ። ካልእ መጸባበቂ ኣየድልየንን እዩ። ደም የሱሰይ ኣለኒ ደጽርየኒ። ነገር ግን እግዚኣብሔር ናይ ፍቓድ ኣምላኽ እዩ። ሃሌሉያ። ፍቓድ ካብ ኣፍና ካብ ልብና ይደሊ። ብፍቓድና ክንንሳሕ ይደሊ። ብፍቓድና ክንምለስ ይደሊ። ብፍቓድና ምሕረት ክንሓትት ይደሊ። እዚ ናይ ኣምላኽ ልኡላዊ ሕጊ እዩ። በቃ ሰይጣን እዩ ሕጊ ጥሒሱ መጺኡ ዝኣስረካ፣ ዝቆርነካ እምበር እግዚኣብሔር ዋላ ንሰናይካ ክንሱ ብፍቓድካ እዩ። ፍቓድካ ይደሊ። ኣሕዋተይ፣ ፍቓድኩም ሃብዎ፣ መፍትሕ ናይ ልብኹም ሃብዎ። ሎመዓልቲ ረሳሕ ዘበለ ኣጽርይዎ። ትኪ በቃ ሓሰር መሰር ዘበለ ይንደድ። ሎመዓልቲ ዝኽልክለካ፣ ናብቲ መቕደስ ከይትኣቱ ዝኽልክለካ፣ ሕልፍኒ ከይትኣቱ ዝኽልክለካ፣ ከይትሳገር ዝኽልከለካ ሓጢኣት ሎመዓልቲ ኪድ በሎ። ሃሌሉያ። ኣይፈልጠካን እየ። ሃሌሉያ። ኣነ ምስ ሓጢኣት ሕብረት የብለይን በልዎ። ሃሌሉያ። የሱስ ንጽድቂ ጸዊዕና። ሃሌሉያ፣ ሃሌሉያ። ኣኽቢሩኒ እዩ። ሃሌሉያ። ክጸሪ ኣለዎ። ክጽውዓኒ ከሎ ኣጽዲቑ ኣኽቢሩ። ሃሌሉያ። ነገር ግን ነቲ ድሕነት፣ ነቲ ዝተዋህበኒ በቃ መሰል ውሉድነት ነንመዓልቲ ኣፕዴት ክገብሮ ብንስሓ ክመጽእ ይደልየኒ። እግዚኣብሔር ይመስገን። ብንስሓ ገጹ ክንደሊ ይደልየና። በቃ ነቲ ድሕነትና ሰኪውር ምእንቲ ክኸውን፣ ምሉኣት ምእንቲ ክኸውን፣ ንምጽኣት ምእንቲ ክንዳሎ፣ ምንጣቕ ምእንቲ ከይንተርፍ፣ በቃ ነንመዓልቲ ክንናሳሕ። በቃ ክርስትና ቀሊል ኣይኮነን ኣሕዋተይ። ብቓል ክትዛረቦ ሜይቢ ቀሊል ይመስል ይኾን፣ ኣብ ግብሪ ግን ቀሊል ኣይኮነን። ዋጋ ይሓትት እዩ፣ ዋጋ የኽፍል እዩ። ክጥዕመካ ትሓቕፎ፣ ክመረካ ትገድፎ ኣይኮነን። ሃሌሉያ። ዋጋ የኽፍል እዩ ክርስትና። ክርስትናይ ክጥዕመኒ ዝወስዶ፣ ኣብ መከራይ ዝገድፎ፣ ከምኡ መዓስ ኮይኑ ዋጋ ዘኽፍል እዩ። ክርስትና ክጥዕመካ ጥራይ ኣይኮነን፣ ኣብቲ ጸልማት እውን ክርስትና ዋጋ ይኸፍል እዩ። ክትፍለይ ይገብረካ እዩ። ካብ ሰባት ፍልይ ኢልካ ክትረአ ገብረካ እዩ። ዊርድ ኣምሲሉ ከርእየካ ይኽእል እዩ። ዋጋ የኽፍለካ። ቲፎዞ የጉድለልካ። ክርስትና ብህይወት ክትነብሮ ዋጋ የኽፍል እዩ። ስቕ ኢሉ ኣይኮነን፣ ኣባልዓ እንጀራ ኣይኮነን ክርስትና። ወይ ከምቲ ብቓልና ኣቕልል ኣቢልና ንዛረቦ ኣይኮነን። ነንመዓልቱ ንምድሓንና ንዕቅበሉ መንገዲ ንስሓ እዩ። ሃሌሉያ። ጎይታ ይባረኽ። እነሆ ብጣዕሚ ዕድለኛታት ኢና። ኣብ ናይ ምሕረት ዘመን ኢና ዘለና። ናይ መከራ ዘመን ድማ ክመጽእ እዩ ብግዜኡ። ንሕና ግን ኣብኡ ከይንህሉ ምእንቲ ካብ ሕጂ ገጽ ኣምላኽ ንድለ። እግዚኣብሔር ይመስገን። ኣብ ጸጽባሕ እንዳተመለስና፣ ኣብ ጸጽባሕ ልብና እንዳኸፈትና ምስ ጎይታ፣ ኣብ ጸጽባሕ ብቕንዕና በቃ ምስ ጎይታ። ሃሌሉያ። ኣዒንቲ ኣምላኽ ጽሩያት እየን፣ ረሳሓት ክሪኣ ኣይክእላን እየን። እሱ ቅዱስ እዩ፣ ንሱ ኣምላኽ እዩ፣ ንሱ ኣቦ ብርሃናት፣ ኣብ ዘይቅረብ ብርሃን ዝነብር፣ በቃ ልኡላዊ ዘለዓለማዊ መላኺ ዝኾነ ኣምላኽ እዩ። ሃሌሉያ። ኣቱም ኣሕዋተይ፣ ንሕና እኮ ናቲንግ፣ በቃ ወላ ሓንቲ እኮ ኢና፣ ወላ ሓንቲ እኮ ኢና ዘይኮንና። ኣቦ ተመስገን ስለ ምሕረትካ፣ ብምሕረት ስለ ዝበጻሕካኒ የመስግነካ ኣለኹ። እንሆ ሎሚ ሓዳሽ መዓልቲ ሂብካ ክምለስ ዕድል ተዝሃብካኒ ተመስገን። እግዚኣብሔር ይባረኽ። ሃሌሉያ። ኣነ የመስግኖ እየ፣ ናይ ደቀይ በርዝደይ ከብዕል ከለኹ ተመስገን ኣምላኸይ። ሓድሽ ዓመት ሂብካዮም ንደቀይ፣ ሓድሽ ዓመት ወሲድካዮም፣ ተመስገን። እዚ እውን ካባኻ እዩ። በቃ እቲ ናይ ምሕረት ዘመኖም ብደንቢ ክጥቀሙሉ ኣጸቢቐ እጽልየሎም። ዓመት ዓመት ክሓልፍ፣ ዓመት ክትካእ ኮላ ቀሊል ኣይኮነን። ምሕረት ኣምላኽ እዩ። ምሕረት ኣምላኽ እዩ ዘርእየና። ከመይ ከምቲ በደልና፣ ከምቲ ግብርናስ ኣይምነበርናን እኮ ክሳዕ ሕጂ። ኣይምሃለኹን እኮ ኣነ ከምቲ ክፉእ ሓሳባተይ፣ ክፉእ ተግባራተይ። ኣምላኸይ ግን ህያው እዩ፣ መሓሪ እዩ። ከም ሰብ ኣይኮነን። በቃ ኣይፈርደካን እዩ፣ ኣይምነዎን እዩ፣ ኣይሕለሎን እዩ። ኣምላኽ እዩ ንሱ። ከም ሰብ ዘይኮነ እቲ ባህሪኡ ዘይለዋወጥ። ሎሚ በዲልካ፣ እወ በዲለካ ጎይታ ምስ በልካይስ በቃ ሕቑፍ ኣብለካ። በቃ ተወዲኡ ሓሊፉ፣ በቃ በቃ ውሉደይ ይብለካ። እግዚኣብሔር ይመስገን። ተባረኽ ኣምላኽ። ተመስገን የሱሰይ። ኣታ ከም ሰብ ዘይኮንካ፣ ኣታ ሓላዊየይ፣ ተመስገን። ኣብ ጸጽባሕ ንልብና ንሕልናና ኩሉ ግዜ ከምዚ ዓይነት ሜሰጅ ክበና ከሎ ሸለል ኣይንበሎ። ናይ ወቐሳ ምልክት ክመጸና ከሎ ሽዑ ንሽዑ ንበርከኽ፣ ምሕረት ግበረለይ ንበሎ። በቃ ኣብኡ እዩ ዝዛረበና እግዚኣብሔር ኣምላኽ። ሃሌሉያ። ኣብ ውሽጥና ናይ በቃ ሕልና ኣቐሚጥልና እግዚኣብሔር ይመስገን። ኮፍ ኢልካ ከለኻስ ከምዚ ጌርካ ይብለካ፣ ደቂስካ ከለኻስ ከምዚ ጌርኪ ይብለካ። ሃሌሉያ፣ ሃሌሉያ። ሂፖክራሲ ኣይጠቕመናን እዩ። ምንም ኣይጠቅምን እዩ። ምጽብባቕ ብደገ ምንም፣ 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 ምንም ኣይጠቅምን እዩ። እቲ ውሽጥኻ ክተጽርዮ፣ ክተጸባብቖ ከለኻ ግን ህይወት ካብኡ ትጅምር። ጽቡቕ ነገር ድማ ይፍልፍል ካባኻ። ንጽቡቕ ነገር ድማ ትኸውን፣ ይጥቀመልካ ድማ ኣቦኻ። ሃሌሉያ። ኣብቲ ናይ እግዚኣብሔር ስራሕ ድማ ትርከብ። እግዚኣብሔር ይመስገን። ካብቲ ጽቡቕ መዝገብና ጥራሕ ኢና ጽቡቕን ሕማቕን ክንገብር ንኽእል። እግዚኣብሔር ይባረኽ። ሃሌሉያ። ገዛና እንዶ ሓንቲ መዓልቲ ከየጽረና ንውዓል፣ ካልኣይ መዓልቲ ከኣ ንወስካ። ሽዑ እንታይ እዩ ክኸውን? ብረስሓት በቃ መእተዊ ደይብሉ ይኸውን። ከምኡ ድማ ከነለዓሎ እቲ ውሽጥና ነንመዓልቱ ነንሰዓቱ ከነጽርዮ ከምኡ ይግብኣና። እግዚኣብሔር ይመስገን። ከይውህለል እሞ ደሓር ከየሸግረና፣ ደሓር ከይመልከና። ሃሌሉያ። ኣምላኽ ኮይኑ ከይቆርነና በቃ እቲ ሓጢኣትና። ሃሌሉያ። በቃ እግዚኣብሔር ይመስገን። ኢየሱስ፣ ሃሌሉያ፣ ተመስገን። ስለዚ ናይ ምሕረት ግዜ ዝሃብካና ተመስገን። ስለ ክንሳሕ ዕድል ዝሃብካና ተመስገን። እግዚኣብሔር ኣቦ፣ ስለዛ መዓልቲ እዚኣ ተባረኽ። ስምካ ይባረኽ። ስምካ ካብ ዘለኣለም ንዘለኣለም ብሩኽ ይኹን። ሃሌሉያ። ሎመዓልቲ ድማ እግዚኣብሔር ይባረኽ። ናይ ምድርና ነገር ግዴታና እዩ እሞ ክንጽሊ ኢና። እግዚኣብሔር ኣቦ ንምድርና ክዝክራ፣ እግዚኣብሔር ኣብ ምድርና ክትስእ ንጽሊ ኣለና። ንኤርትራ እግዚኣብሔር ኣቦ ንዝክር ኣለና። ሰላማ ንደሊ ኣለና። ደሓና ንናፍቕ ኣለና። ዓድና ኢድካ ክትኣቱ፣ በቃ ኢድካ ከተንብር ንደሊ ኣለና። ሃሌሉያ። ናትካ ኢድ እዩ ደድልያ እግዚኣብሔር ኣቦ። ኣቦታት፣ ኣዴታት፣ ህፃናት፣ መንእሰያት ንዓኻ ይደልዩ ኣለዉ። ፍትሒ ኣውፅኣሎም፣ ፍትሒ ኣውፅኣሎም ኣብ ምድርና። ሃሌሉያ። ሰላማ ደሓና ንደሊ ኣለና። ኣብዚ ኮይና ካብ ቤት ኣምላኽ ንኤርትራ ንባረኽ ኣለና። ምድራ ይባረኽ፣ ህዝባ ይባረኽ፣ ናታ ዘበለ ይባረኽ፣ ኣብኣ ዘሎ ኩሉ፣ ኩሉ ነገራ ይባረኽ። ሃሌሉያ። እግዚኣብሔር ኣቦዬ፣ ንምድርና ዝተባህለላ ነገር ኣሎ። ትንቢት ኣለዋ፣ ቃል ኣለዋ። ንዕራብ ክትወርስ፣ መናሃርያ ወንጌል ክትከውን፣ ንስኻ ክትከብር ኣቦ፣ ኣብ ኤርትራ ንስኻ ክትከብር። ናይ ኣድባራት መንፈስ ከንከራሩ፣ ናይ በዓላት መንፈስ ካብ ስሩ ክምንቆስ፣ ንስኻ ግን ክትገንን ኣብ ምድርና ንደሊ ኣለና። የሱስ ንህዝብና ብጸልማት ዝሃረመ ዝወቕዐ መንፈስ፣ ናይ ጸልማት መንፈስ፣ ናይ ድንቁርና መንፈስ፣ ናይ ሃይማኖት መንፈስ ንገንሕ ኣለና። ይገናሕ ናይ ኣድባራት መንፈስ፣ ፈቐዶ ጎቦ ኸርተት ደብል፣ የሱስ ሞይቱካሉ እንከለኻ፣ በቃ ኮለል ዘብል መንፈስ፣ ኮብላሊ መንፈስ፣ ሃይማኖት ዘይብሉ፣ በቃ ስቕ ኢሉ ካብ ገዛ ናብ ገዛ፣ ካብ እንዳ ኣምና ኣረጋዊ ናብ እንዳ ክስቶ፣ ናብ እንዳ ገለ ዘብል፣ በቃ በጌታ በኢየሱስ ክርስቶስ ስም ሸንኮለል ይትረፍ። በቃ ኣምላኽ ነቲ እግዚኣብሔር ነቲ ዝመደብካዮ፣ ነቲ ዝተባህለ ነገር ይቀላጠፍ ንብል ኣለና። ህዝብና ወንጌል ይሰበኽ። ካብ ራስ ቄሳር ክሳብ ራስ ዱሜራ ቃል ወንጌል ይስማዕ። የሱስ ዝብል ስም ይስማዕ። በቃ ወንጌል ይሰበኽ ኣብዛ ምድሪ እዚኣ። ሃሌሉያ። እግዚኣብሔር ይመስገን። ኣጸቢቓ ኤርትራ ካብቲ ቀደም፣ ካብቲ ቸርች ቅድሚ ምዕጻው ዝነበረ ክርስትና ሕጂ ይዓቢ፣ ሕጂ ይበዝሕ። እግዚኣብሔር ይባረኽ። ስለዚ ነገር እዚ ድማ ነመስግነካ ኣለና። ስለቲ ኣብታ ምድሪ ተሲኦም ዘለዉ ኣወዳት ኣዋልድን ነመስግነካ ኣለና። ስለታ ኣብታ ምድሪ በቃ ተንሲኦም ዘለዉ ኣገልገልትኻ፣ መምሃራን፣ ነቢያት፣ ዘመርቲ ነመስግነካ ኣለና። ካብዚ ኮይና ንባረኾም ኣለና። ከለላ ክትኮኖም ንጽሊ ኣለና። እግዚኣብሔር ኣቦዬ፣ ብቐዳማይ ሓንቲ ሓፍቲ ትዕልለኒ ነይራ። በቃ ብዙሓት መንእሰያት ሓሙሽተ ሽዱሽተ ቆልዑት ወሊደን ብ600 ናቕፋ ዝናበራ መንእሰያት ከምዚ ኸማና፣ ከምዚ ኸማይ ከማኽን ውሉድ ዘለውወን ኣለዋ እሞ እግዚኣብሔር ይመስገን። እስኻ ብሒደት ትባርኽ ንስኻ ኢኻ። ብሒደት ተንብር ንስኻ ኢኻ። ባርኮ ነቲ ዘለወን። እግዚኣብሔር ኣቦ፣ ንሕና ድማ ልብና ክነቓቓሕ ጎይታ፣ ካብቲ ዘለና ከነማቕሎም ክንረድኦም ርድኣና ጎይታ። ልብና ኣነቓቕሓዮ። ካብ ሰልፍ በቃ ካብ ናይ ገዛእ ርእስና ጥራይ፣ ካብ ናይ ሰልፍ ሰንተር ዝኾነ ህይወት ወፂና ንዕኦም ድማ ክንሓስብ፣ ኣዴታት ክንሓስብ፣ ህፃናት ክንሓስብ፣ ዋላ ክዳናውንቲ ናይ ደቅና፣ ዋላ ዝኾነ ይኹን ዘለና ዘበለ ከነማቕል ልብና ከተነቓቕሕ እጸሊ ኣለኹ። ንኸምዚ ኸማና ኸማይ ከማኽን ኣዴታት ዝጸበበን ከነርህወለን። እግዚኣብሔር ኣምላኽ ሰብ እዩ ዝልእኽ፣ ሰብ እዩ ዝልእኽ እሞ ሰብ ክንኮነሎም መዓልቲ እጸሊ ኣለኹ። እግዚኣብሔር ኣቦዬ፣ ካብታ ሰለስተ ግዜ ኻ ምብላዕ ንሕና ሓንቲ ናይ ምሳሕና ተሃብና ምንም ኣይኮነን። ሃሌሉያ። ሰብ ብእንጌራ ማይን ጥራይ ኣይነብርን እዩ። ሃሌሉያ። እግዚኣብሔር ይባረኽ። ስለቶም ኣብኡ ዘለዉ ኣመንቲ ስምካ ይባረኽ። ተመስገን የሱስ። መመሊስካ ወስኮም። ካብ ሓይሊ ናብ ሓይሊ ይኺዱ፣ ካብ ጸጋ ናብ ጸጋ ይደይቡ፣ ብመንፈስ ይሓይሉ። ሃሌሉያ። ይውፅኡ፣ ይፍረዩ። ሃሌሉያ። ነታ መሬት ድማ ይምልእዋ። ሃሌሉያ። እግዚኣብሔር ኣቦ ተመስገን። ንውሉድና ድማ ንጸሊ ኣለና። ሕጂ ነዞም ህፃውንትና ድማ ናባኻ ነቕማዕቁሞም ኣለና። እግዚኣብሔር ኣቦዬ፣ ነመስግነካ ኣለና መጀመርያ ስለኦም፣ ስለ ውሉድ ዝሃብካና። ሃሌሉያ። ውሉድ ውህበት ኣምላኽ እዩ ከም ተጻሕፈ። ውህበትካ እዮም እሞ ነመስግነካ ኣለና። ህያባትና እዮም እሞ ነመስግነካ ኣለና። እግዚኣብሔር ኣቦዬ፣ በቃ ዓቕሊ ክትበና፣ ንምዕባይ ዝኸውን ጸጋ ክትበና። እግዚኣብሔር ኣቦ፣ ሓንሳብ ሓንሳብ ንርእሰይ ይሓምያ እየ። በቃ እዞም ደቀይሲ ይብል፣ በቃ ተሓርቕ ብኹነታት ስለ ትዋጣጠር። እግዚኣብሔር ኣቦ፣ ኣብዚ ጸጋ ከተብዝሓልና ጸሊ ኣለኹ። እግዚኣብሔር ኣቦይ፣ ኸይነሰንብዶም፣ ከይደሃሉና ደቅና ብጸጋ፣ ብዓቕሊ፣ ብልዙብ መልሓስ ክነንዕብዮም፣ መልሓስና ቀፊር ክትገብረሉ፣ መርገም ከይወፅእ፣ ምስ ሓረቕና ከይንረግሞም ጎይታ ጸሊ ኣለኹ። እጸሊ ኣለኹ ስለ ደቀይ። ሃሌሉያ። እቲ ኣብ ውሽጠይ ዘሎ ናይ ኣደነት መንፈስ ከሽርፎ ጸሊ ኣለኹ። ሂብካኒ ኢኻ፣ ኣይኖ ጸጋ ኣለኒ። ኣደ ክኸውን ከለኹ፣ ደሞሞት ቆልዓ ክቕበል ከለኹ፣ ምስኡ ድማ እቲ ኣደነት ተቐቢለ እዩ። እግዚኣብሔር ይመስገን። ሃሌሉያ። ሎሚ ይጸሊ ኣለኹ ንደቀይ ኣደ ክኾኖም። ሃሌሉያ። ኣንከር ኮይነ ነቲ ማዕበላት ከሳግሮም። ሃሌሉያ። እግዚኣብሔር ኣቦ፣ እጸሊ ኣለኹ ንዓኻ ዝኾነ ውሉድ ክዕቢ። እጸሊ ኣለኹ ኣብ ቤትካ ዝትከሉ ውሉድ ክዕቢ። እግዚኣብሔር ኣቦየ፣ እቲ ኣይትግበሩ ዝብሎም ደይኮንኩስ እቲ ዝገብሩ እዮም ዝርእዩ እሞ ጎይታ ርድኣኒ፣ ኣካይዳይ ከጸብቕ ኣብ ቅድሚኦም ርድኣኒ። እግዚኣብሔር ኣቦ፣ ኣካይዳይ ከጸብቕ ኣብ ቅድሚኦም፣ በቃ ምሳሌ ክኾኖም፣ እሳውዶም ድማ በቃ ክባርኹኒ፣ ብርኽቲ ክብሉኒ። ሃሌሉያ። ሎሚ ይጸሊ ኣለኹ፣ ደቀይ ርእሲ እምበር ጭራ ኣይኹን እብል ኣለኹ። ጥዕና ይውረሶም፣ ዝረገጽዎ ይለምልም፣ ዝተዛረብዎ ይሰማዕ። ሃሌሉያ። ምስ ሓጢኣት ርክብ ኣይሃለዎም። ምስ ምህሮ ጸልማት ፍጹም ጽልእ ተክል ኣለኹ መንጎኦም። ሃሌሉያ። ርእሱ ክጭፍልቑ ጸሊ ኣለኹ። ሃሌሉያ። ኣቦ፣ ስለ ውሉድና ካብ ዘለኣለም ንዘለኣለም ተመስገን። ንስኻ ውረሶም፣ ተቆጻጸሮም፣ ንስኻ ተጠቐመሎም። ሃሌሉያ። ሃሌሉያ። ተባረኽ። ክቡር መንፈስ፣ ዓብዪ ጎይታ። ሃሌሉያ። ሃሌሉያ። እቲ ኣብ ሰማያት ተኣርኒብልኩም ዘሎ ተስፋ ቀደም ብዛዕባኡ ብናይ ሓቂ ቃል ወንጌል ሰማዕኩምዎ እሞ፣ ናባኻትኩም ዝመጸ፣ ኣብ ኩላ ዓለም እውን እናፈረየን እናዓበየን ዝኸይድ ዘሎ፣ ካብታ ንጸጋ ኣምላኽ ብሓቂ ዝሰማዕኩምላን ዝፈለጥኩምላን መዓልቲ ጀሚሩ ድማ ኣባኻትኩም ዘሎ። እግዚኣብሔር ተኣምራት ገይሩ። ኣሜን ዶ? የማነይቱን እቲ ቅዱስ ቅልጽሙን ስዒሮም እዮም እሞ ሓድሽ መዝሙር ዘምሩ። እግዚኣብሔር ኣብ ማእኸልና ተኣምራት ገይሩ እዩ። ሃሌሉያ። ወዱ ብምልኣኽ ተበጅና እዩ። ሃሌሉያ። እግዚኣብሔር ኣምላኽ ስዒሩ እዩ። ሃሌሉያ። ዓወት ሂብና እዩ። ውግእና ተዋጊእልና እዩ። ሎሚ ኣብዚ ጉባኤ ዘሎ ዝተገብረሉ ህዝቢ እዩ። ሎሚ ይረዳእካ ይረዳእካ፣ እግዚኣብሔር ብፍሉይ ፍቕሪ ዘፍቀረካ ጉባኤ እዚ ጉባኤ እዚ። ሎማዓንቲ ትሓልፎ ዘለኻ ኩነታት ኣይትረአ፣ እግዚኣብሔር ዓቢ ነገር ኣለዎ ኣባኻ። ንዘላለም ካባኻ ዘይውሰድ ክቡር ነገር ሒዝልካ መጺኡ ኣሎ። ንዘላለም እግዚኣብሔር ብሓጎስ ክትነብር ወዱ ልኢኹ ተኣምራት ገይሩ ኣሎ። እግዚኣብሔር ምድሓኑ ኣፍለጠ፣ ጽድቂ ኣብ ቅድሚ ኣህዛብ ገለጸ። ሳህሉን እምነቱን ንቤት እስራኤል ዘከረ፣ ኩሉ ወሰናት ምድሪ ንምድሓን ኣምላኽና ረኣየ። ሃሌሉያ! ኣብቲ ምድሪ ኩልኺ ንእግዚኣብሔር እልል በሊ፣ ብሓጎስ ጨድሩን ኣመስግኑን። ኣሜን ዶ? እልል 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 እስኪ ነመስግን፣ እስኪ ጨድሩሉ፣ እስኪ ጨድሩሉ፣ ኣመስግንዎ እስኪ ነዚ ዓቢ ኣምላኽ፣ ነዚ ዓቢ ኣምላኽ። ሃሌሉያ! ኣብ ማእኸልና ተኣምራት ዝገበረ፣ ምድሓኑ ዝገበረ ንሱ በይኑ። ሃሌሉያ! ኣሜን፣ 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 ኣሜን። ሃሌሉያ። ነመስግነካ ኣለና። ኣብዚ ዘብጻሕኻና ንስኻ ኢኻ። እዛ ሎሚ ዘላ ህይወት፣ እዛ ሎሚ ዘላ ተስፋ፣ እዛ ሎሚ ዘላ ምድሓን ካባኻ እያ። ብጎይታ ብኢየሱስ ክርስቶስ ስም ድማ ክብሪ ምስጋና ንዓኻ ይኹን ጎይታ። ሃሌሉያ። ኩነታትና ብዘየገድስ ንስኻ ዓቢ ስለ ዝኾንካ ነመስግነካ ኣለና። ንሓልፎ ብዘየገድስ ንስኻ ዓቢ ስለ ዝኾንካ ነመስግነካ ኣለና። ልዕሊ ኩሉ ድማ ምሳኻ ኮይና ንሰግሮ ኩነታት ኩሉ ሰላም እዩ። ሃሌሉያ። ምሳኻ ኮይና ንጓዓዞ ጉዕዞ ብዘየገድስ ማዕበላት ይሃልዎ፣ ንፋሳት ይሃልዎ፣ ንስኻ ግን ኩሉ ግዜ ምሳና ስለ ዝኾንካ ኣይንናወጽን ኢና። ሃሌሉያ። ንዓኻ ሒዙ ዝናወጽ የለን። ሃሌሉያ። ስለዚ ኣይንግደስን ኢና ብዘየገድስ ብየማን ብጸጋም ዝሓልፎ ኩነታት። ንስኻ ኣብ ቅድሜና ክሳብ ዝገበርና ሰላምና ብዙሕ እዩ፣ ዓወትና ብዙሕ እዩ፣ ሓጎስና ብዙሕ እዩ፣ ምሕረትካ ኣብዚ ቤት ብዙሕ እዩ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ፣ ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ። ኣብዚ፣ ሃሌሉያ። ኣብዚ ዝበጽሐ እስኪ ብጎይታ ኣብዚ ብጺሕካኒ በልዎ እስኪ። ኣብዚ ብጺሕካኒ ኣለኻ፣ ብኣኻ ኣብዚ በጺሐ ዘለኹ፣ ኣይ ብኽእለተይ፣ ኣይ ብሓይለይ፣ ግናኸ ብኣኻ ኣብዚ በጺሐ ኣለኹ ጎይታ በልዎ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ። ኣሜን፣ ኣሜን። ነየናይ ጀሚረ፣ ነየናይ ገድፎ፣ ዝገበርካለይ ብዙሕ እዩ፣ ጸብጺበ ኣይበጽሖ። ነየናይ ጀሚረ፣ ነየናይ ገድፎ፣ ዝገበርካለይ ብዙሕ እዩ። ምስጋና እዩ ዘሎኒ ንዓኻይ፣ ስለቲ ሰናይካ ምስጋና እዩ ዘሎኒ ንዓኻ። ሃሌሉያ፣ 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 ሃሌሉያ። ኣመስጊና ዘይንጸግበካ ክቡር ጎይታ ኣብ ማእኸልና ኣለኻ። ኣባና ምሳና ስለ ዘለኻ ባህ ይብለና ኣሎ። ኦሮማይ ብዝተባህለ ነገር፣ ኣብ ዝተወደአ ነገር ደበኽ ትብል መጺኻ ህይወት ትዘርእ ጎይታ። ሃሌሉያ። ክንደይ እሞ ዘይተሓልፈ ብኣኻ። ንስኻ ምሳና ካብ ምህላውካ ዝተላዕለ ክንደይ ጎቦታት፣ ክንደይ ስንጭሮታት ሰጊርና ጎይታ። ኦሮማይ ዝተባህሉ ሓወልቲ ዝተገብሩ ክንደይ ዘይተሓልፈ በረኽቲ ሽንጭሮ። ኦሮማይ ዝተባህሉ ሓወልቲ ዝተገብሩ ክንደይ ዘይተሓልፈ በረኽቲ ስንጭሮ። ኣብ ዙፋንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ነፍሰይ ምስክር እያ። ኣብ ዙፋንካ ጼርካ ሓንጊርካ ኣስጊርካያ ምህላውካ ምስኣ ነፍሰይ ምስክር እያ። ከመይ ፍሉይ ኣምላኽ፣ ከመይ ድንቂ ዝኾንካ ኣምላኽ፣ ከመይ ብኣእምሮ ዘይትብጻሕ ፍሉይ ኣምላኽ። ንሰብ ዝተወደአ ነገር ንዓኻ ግን መጀመርያ ትገብር ኣምላኽ። ንሰብ ጸልማት ዝበሎ ንስኻ ግን ብርሃን ትብሎ ኣምላኽ። ንሰብ መይቱ ዝበሎ ንስኻ ግን ህይወት ትዘርእ ኣምላኽ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ክንዝምረሉ ኢና። ኣሜን ዶ? ንዘምረሉ ዶ ነዚ ዓብዪ ኣምላኽ እዚ? ነዚ ግሩም ኣምላኽ፣ ውሽጥና ዘረስርስ ኣምላኽ፣ ውሽጥና ብተስፋ ዝመልእ ኣምላኽ። ሃሌሉያ። ብጎይታ ተሓጎሱ። ኣሜን ዶ? ደስ ኢልኩም ተሓጎሱ። ምኽንያቱ ጾርኩም ዝወስድ ንሱ በይኑ ስለ ዝኾነ፣ ሰላምና ዘብዝሕ ንሱ በይኑ ስለ ዝኾነ፣ ውግእና ዝዋጋኣልና ንሱ በይኑ ስለ ዝኾነ። ስለዚ ከምዚ ዝበለ ኣምላኽ ዘለዎ ጉባኤ ስቕ ኢሉ ጥራይ ዘመስግን፣ ስቕ ኢሉ ዝሕጎስ፣ ስቕ ኢሉ ድማ ዘመስግን። ሃሌሉያ። ሃሌሉያ። ኣብዚ ኣለኻ፣ ኣብዚ ኣለኻ፣ ህያው ኢኻ ንስኻ። ሃሌሉያ። ኢድካ ዝርግሕቲ ትገብር ኣላ ኣብዚ ጉባኤ። ሃሌሉያ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ደጊምና እስኪ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ። ሃሌሉያ። ኔናይ፣ ኔናይ ጀሚረ፣ ኔናይ ክገድፎ፣ ዝገበርካለይ ብዙሕ እዩ፣ ጸብጺበ ይበዝሖ። ኔናይ ጀሚረ፣ ኔናይ ክገድፎ፣ ዝገበርካለይ ብዙሕ እዩ፣ ጸብጺበ። እስኪ ነጌናይ ዝበለ፣ ኔናይ ጀሚረ፣ ኔናይ ክገድፎ፣ ሰይ፣ ሰይ፣ ዝገበርካለይ ብዙሕ እዩ። ኣታ ዝተገበረሉ ኣብዚ ጉባኤ መን ኣሎ? ይበዝሖ። ነየናይ ነየናይ ጀሚረ በዚሑ እንድዩ። ውዕለቱ ብዙሕ፣ ሰላሙ ብዙሕ። ሰይ ሰይ። ጸብጺበ ነየናይ ነየናይ ጀሚረ ነየናይ ክገድፎ ዝገበርካለይ ብዙሕ እዩ ጸብጺበ። ነየናይ ነየናይ ጀሚረ ነየናይ ክገድፎ ዝገበርካለይ ብዙሕ እዩ ጸብጺበ። ነየናይ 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 ጀሚረ ነየናይ ሃሌሉያ። ዝገበርካለይ ብዙሕ እዩ ጸብጺበ። ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ጽቡቕካ፣ ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ምስጋና ምስጋና ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ። ሃሌሉያ። ምስጋና ምስጋናይ ዘለኒ ንዓኻ ስለቲ ሰናይካ፣ ምስጋናይ ዘለኒ ንዓኻ ስለቲ ስለቲ ሰናይካ፣ ስለቲ ስለቲ ሰናይካ፣ ስለቲ ጽቡቕ፣ ስለቲ ሰናይካ፣ ስለቲ ጽቡቕ፣ ስለቲ ሰናይካ፣ ስለቲ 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 ሰናይካ፣ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ምስጋና ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ምስጋና ምስጋናይ ዘሎኒ ንዓኻ ስለቲ ሰናይካ፣ ምስጋናይ ዘሎኒ ንዓኻ ስለቲ ጽቡቕካ፣ ስለቲ ሰናይካ፣ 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 ሃሌሉያ፣ ስለቲ ሰናይካ፣ ጽቡቕካ። ኣሜን። ሰይ ሃሌሉያ ኢየሱስ። ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ፣ ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ታሪኹ ዝተለወጠ ዘብዘበለ ነዚ መዝሙር ይዘምሮ። ተዘይተውርሰኒ፣ ኣበይ ኣበይ ምሃለኹ ተዘይትሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ፣ ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ፣ ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ እስኪ ዝተባህገ ዘበለ ብሂካኒ ኻሞ ኣናጊፍካኒ፣ ቁም ነገር ኮይነ ሰብ ጌርካኒ፣ ሚሂካኒ፣ ሚሂካኒ ካሞ ኣናጊፍካኒ ንቁም ነገር ኮይነ ሰብ ጌርካ። ኣበይ መሃለኹ፣ ኣበይ መሃለኹ እዘይተሓስበኒ ኣብ ጎድፍ ኣልዒልካ ዙፋን ክብሪ ተዘይተውርሰኒ። ኣበይ መሃለኹ ተዘይተሓስበኒ። ሃሌሉያ። ኣብ ጎድፍ ኣልዒልካ ዙፋን ክብሪ ተዘይተውርሰኒ። ሚሂካኒ ዝብል። ሚሂካኒ ካሞ ኣናጊፍካኒ ቁም ነገር ኮይነ ሰብ ጌርካኒ። ሚሂካኒ ካሞ ኣናጊፍካኒ ቁም ነገር ኮይነ ሰብ ጌርካኒ። ሚሂካኒ ካሞ ኣናጊፍካኒ ቁም ነገር ኮይነ ሰብ ጌርካኒ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ጌና ጀሚረ ጌና ይግደፎ ዝገበርካለይ ብዙሕ እዩ ጸብጺበ ብዝሑ። ጌና ጀሚረ ጌና ይግደፎ ዝገበርካለይ ብዙሕ እዩ ጸብጺበ። ነየናይ ጌና ጀሚረ ጌና ይግደፎ ዝገበርካለይ ብዙሕ እዩ ጸብጺበ። ነየናይ ጌና ኣብ በረኻ ከለኻ፣ ኣብ ጽምዋ ከለኻ፣ ልብኻ ተሰይሩ ከሎ፣ ከፊእካ ከሎ፣ ነየናይ ናይ ጀሚረ ነየናይ ክገድፎ ዝገበርካለይ ብዙሕ እዩ ጸብጺበ። ነየናይ ናይ ጀሚረ ነየናይ ክገድፎ ዝገበርካለይ ብዙሕ እዩ ጸብጺበ። ሃሌሉያ! ሽሙ ይባረኽ። ሽምካ ይባረኽ። ነየናይ ገዲፍና ነየናይ ክንዝምሮ ጎይታ? ውዕለትካ ብዙሕ፣ ምድሓንካ ብዙሕ፣ ታሪኽና ለዊጥካ ሰብ ጌርካና። ኦሮማይ ዝተባህሉ ሓወልቲ ዝተገብሮ ክንደይ ዘይተሓልፈ በረኽቲ ሽንሽሩ። ኦሮማይ ዝተባህሉ ሓወልቲ ዝተገብሮ ክንደይ ዘይተሓልፈ በረኽቲ ኦሮማይ፣ ኦሮማይ ዝተባህሉ ሓወልቲ ዝተተኽሎ ክንደይ ዘይተሓልፈ በረኽቲ ሽንሽሩ። ኦሮማይ፣ ኦሮማይ ዝተባህሉ ሓወልቲ ዝተተኽሎ ክንደይ ዘይተሓልፈ በረኽቲ ኦሮማይ፣ ኦሮማይ ዝተባህሉ ሓወልቲ ዝተተኽሎ ክንደይ ዘይተሓልፈ በረኽቲ ኣብ ዙፋንካ ጼርካ፣ ኣብ ዝባንካ፣ ዝባንካ ጼርካ ኣንኪርካ ኣስጊርካያ ህላውካ ምስላ ነብሰይ ኣብ ዝባንካ፣ ዝባንካ ጼርካ ዝተጸረ ዘበለ፣ ኣንኪርካ ኣስጊርካያ ዝተጸረ ዘበለ ህላውካ ምስላ ነብሰይ ምስ ኣብ ዝባንካ፣ ኣብ ዝባንካ ጼርካ ኣንኪርካ ኣስጊርካያ ህላውካ ምስላ ነብሰይ ምስ ኣብ ዝባንካ፣ ኣብ ዝባንካ ጼርካ ኣንኪርካ ኣስጊርካያ ህላውካ ምስላ ነብሰይ ምስክር እያ። ኣብ ዝባንካ ጼርካ ኣንኪርካ ኣስጊርካያ ህላውካ ኣንበሳ ነፍሰይ ምስክር እያ። ሃሌሉያ። ምስክር ኢና የሱስ፣ ምስክር ኢና። ሃሌሉያ። ኣይንርስዖን ኢና ዝገበርካልና ኩሉ። ጸላኢ ክንርስዕ ተደለየ፣ ኣእምሮና ክንርስዕ ተደለየ፣ ሎማዓንቲ እኳ ብሰላም፣ ብዘይ ሓደጋ፣ ብዘይ ሕማም ኣብዚ ደው ዘበልካና ንስኻ ምዃንካ ንእውጅ ኣለና። ኣይንርስዖን ኢና ውዕለትካ፣ ኣይንርስዖን ኢና ሰናይካ። ሃሌሉያ። ኣብዚ ዘብጻሕኻና ንስኻ ምዃንካ ንእውጅ ኣለና። ብሓይልና ኣይኮነን፣ ብዘመድ ኣይኮነን፣ ብመንግስቲ ኣይኮነ፣ ብቤተሰብ ኣይኮነ፣ ብዕድል እውን ኣይኮነን። ንስኻ ኢኻ ዕድልና። ሃሌሉያ። ንስኻ ኢኻ ዕድልና። ኣብዚ ዘብጻሕኻና ንስኻ ኢኻ። ሃሌሉያ። ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ፣ ምቺ ረግረግፀኒ። ዋጋዩ ተኸፊሉኒ፣ ሒዙ የስጠመኒ። ኣለኹ ዝብል እስኪ። ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ። ኣለኹ ዝብል ጥራይ። ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ። ኣታ ኣለኹ፣ ኣለኹ፣ ኣለኹ። ሃሌሉያ። ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሸካ ፓፖስ። ሒዙ የስጠመኒ። ክቡር ጎይታ ንስኻ። ሃሌሉያ። እቲ ረግረግ ኣለኹ፣ ኣለኹ፣ ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ። እቲ ረግረግ ኣለኹ፣ ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ። እቲ ረግረግ ኣለኹ፣ ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ። እቲ ረግረግ ሞተይ እንተውረየ፣ ሞተይ እንተውረየ፣ ድምድም ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይ እንተውረየ፣ ትምኒቱ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። እስኪ ሞተየ፣ ሞተይ እንተውረየ፣ ትምኒቱ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተየ፣ ሞተይ እንተውረየ፣ ትምኒቱ ጸላኢ፣ ንሱ ተተመነየ ኣይኾነሉን እዩ። ክምነ ይኽእል እዩ ንሱ። ሃሌሉያ። ካብ ዘይጠፍእ ሞተይ እንተውረየ፣ ሞተይ እንተውረየ፣ ንሱ ክምነ ይኽእል እዩ። ንሕና ግን መድሓኒ ኣሎና። ሃሌሉያ። ግን ኣለኹ ካብ ዘይጠፍእ ሞተይ፣ ሞተይ እንተውረየ፣ ትምኒቱ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ኣለኹ ይጠፋእኩን፣ ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ። ኣታ ኣይስጥመካን እዩ ኢለካ ኣለኹ። ናብራ ኣይስጥመካን እዩ። ኩነታት ኣይስጥመካን እዩ። ሕማም ኣይስጥመካን እዩ። ተስፋ ምቑራጽ ኣይስጥመካን እዩ። ሃሌሉያ። ኣለኹ፣ ኣለኹ። ደረትካ ነፊሕኻ ዘምሮ እዚ መዝሙር። ሃሌሉያ። ሒዙ የስጠመኒ። ኣለኹ፣ ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስጠመኒ። ሞተይ እንተውረየ፣ ሞተይ እንተውረየ፣ ትምኒቱ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይ እንተውረየ፣ ትምኒቱ ጸላኢ፣ ኣነ ግን ኣለኹ እየ ካብ ዘይጠፍእ ዘርኢ። ሞተይ፣ ሞተይ እንተውረየ፣ ትምኒቱ ጸላኢ፣ ኣነ ግን ኣለኹ ሸካላባራ። እስኪ ብጣቕዒት ኩላትኩም ብጣቕዒት። ሞተይ እንተውረየ፣ ትምኒቱ ጸላኢ፣ እቶም ትኽእሉ ኸዓ ተሲእኹም። መዓልቲ ምስጋና እዩ። ሎም መዓልቲ ሓጎስ እዩ። ሎም መዓልቲ፣ መዓልቲ ብስራት እዩ። ሎም መዓልቲ ተውረ ደስ እንዳበለኩም፣ ደስ እንዳበለኩም። እዚ ቤት ኣምላኽ፣ you are safe here። ሃሌሉያ። ሞተይ ተውረየ ትምኒቱ ጸላኢ፣ ኣነ ግን ኣለኹ እየ። ኣውጅ ከምኡ እንዳበልካ ሞተይ። ሞተይ ተውረየ ትምኒቱ ጸላኢ፣ ኣነ ግን ኣለኹ እየ። ሞተይ፣ ሞተይ ተውረየ ትምኒቱ ጸላኢ፣ ኣነ ግን ኣለኹ እየ። ኣለኹ ይጠፋእኹን ዝብል። ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስተረኒ እቲ ረግረግ። ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ኣውጆ፣ ኣውጆ። ሒዙ የስተረኒ እቲ ረግረግ። ዝእውጅ። ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስተረኒ እቲ ረግረግ። ኣለኹ፣ ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስተረኒ እቲ ረግረግ። ኣለኹ፣ ኣለኹ ይጠፋእኩን፣ ዋጋዩ ተኸፊሉኒ፣ ሒዙ የስተረኒ እቲ ረግረግ። ሃሌሉያ። ከመይ ድንቂ ኣምላኽ፣ ከመይ ግሩም ኣምላኽ፣ ፈጣን ዝኾንካ ኣምላኽ። ኣበይ ምሃለኹ ተዘይትሓስበኒ፣ ካብ ጎድኒ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ምሃለኹ ተዘይትሓስበኒ፣ ካብ ጎድኒ ኣልዒልካ ዝፋን ክብሪ ተዘይተውርሰኒ። ኣበይ ዝብል። ኣበይ ምሃለኹ ተዘይትሓስበኒ፣ ካብ ጎድኒ ኣልዒልካ ዝፋን ክብሪ ተዘይተውርሰኒ። ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ብሂካኒ ኣታ ዝተባህገ ዘበለ፣ ኣታ ዝተባህገ፣ ሃሌሉያ። ኣታ እዚ ጉባኤ የለ ድዩ? ሃሌሉያ። ነገር ኮይነ ሰብ ጌርካኒ። ብሂካኒ። ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ብሂካኒ። ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ብሂካኒ። ብሂካኒ ኻሞ ኣናጊፍካኒ፣ ንቁም ነገር ኮይነ ሰብ ጌርካኒ። ብሂካኒ። ብሂካኒ ኻሞ ኣናጊፍካኒ፣ ቁም ነገር ኮይነ ሰብ ጌርካኒ። ብሂካኒ። ብሂካኒ ኻሞ ኣናጊፍካኒ፣ ቁም ነገር ኮይነ ሰብ ጌርካኒ። ኣብዚ ዘብጻሕካኒ፣ ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ኣብዚ ዘብጻሕካኒ፣ ኣብዚ ዘብጻሕካኒ ንስኻ ኢኻ። ኣብዚ ዝበጻሕኩ ብኣኻ እዩ። ኣብዚ ገና ጀሚረ ነየናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ነየናይ ጀሚረ ነየናይ ክገድፎ ዝገበርካለይ ብዙሕ እዩ ጸብጺበ። ስለቲ ሰናይካ ስለቲ ሰናይካ ስለቲ ሰናይካ ስለቲ ሰናይካ ስለቲ ጽቡቕ ስለቲ ሰናይካ ስለቲ ጽቡቕ ስለቲ ሰናይካ ስለቲ ሰናይካ ስለቲ ሰናይካ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ስለቲ ሰናይካ ስለቲ ጽቡቕካ ስለቲ ሰናይካ ስለቲ ጽቡቕካ ስለቲ ሰናይካ ስለቲ ጽቡቕካ ስለቲ ሰናይካ ምስጋናይ ዘሎኒ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ ምስጋናይ ዘሎኒ ንዓኻ ስለቲ ሰናይካ ምስጋናይ ዘሎኒ ንዓኻ ስለቲ እስከ ሓቢርና ኩላትና ስለቲ ስለቲ ሰናይካ ስለቲ ጽቡቕካ ስለቲ ሰናይካ ስለቲ ጽቡቕካ ስለቲ ኣታ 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 ኣመስግንዎ ዘምሩሉ ኣመስግንዎ ነዚ ሰናይ ዝበዝሓለ ስለቲ ንሰናዩ ንሰናዩ ንምሕረቱ ንለውሃቱ ስለቲ ነቲ ኣብ ህይወትካ ዝገበሮ ምድሓን ነቲ ኣባኻ ዝገበሮ ሰናይ ነገር ነቲ ኣብ ደቅኻ ዝገብሮ ሰናይ ነገር ነቲ ለይትን መዓልትን ስሌኻ ዝሓስቦ ሓሳብ ነቲ ንመርገምካ ዝሰበረ ነቲ ንሓጢኣት ካባኻ ዘርሓቐ ነቲ ንጸልማት ካባኻ ዝገፈፈ ስለቲ ስለቲ ሰናይካ ስለቲ ሰይ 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 ሃሌሉያ ስለቲ ስለቲ ሰናይካ ስለቲ ይግብኦ እዩ። ኣጆኹም ሃብዎ። ይግብኦ ይግብኦ። ስለቲ ሰናይ፣ ስለቲ ምሕረቱ፣ ስለቲ ለውሃቱ፣ ስለቲ ፍቕሩ፣ ስለቲ ሓለውኡ፣ ስለቲ ጉስነቱ። እንታይ እሞ ቆጺርኩም ክትውድእዎ ኢኹም? ሃሌሉያ። ስለቲ ሰናይካ፣ ስለቲ ጽቡቕካ፣ ስለቲ ሰናይካ፣ ስለቲ ሃሌሉያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ። ብኣኻ ነፍሰይ፣ ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ባባ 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 ደስ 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 ደስ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ቀሲና እያ። ባባ ባባ። ባህ ይበልኩም ኣቱም ጉባኤ፣ ሃሌሉያ። ዕረፍትኹም ኣብዚ ጉባኤ ስለ ዘሎ፣ ሃሌሉያ። መዕረፊኹም ኣብዚ ጉባኤ ስለ ዘሎ፣ ሃሌሉያ። ባባ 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 ባባ። ባህታ መንፈስ ኣባኹም ይቀመጥ። ሃሌሉያ። ናይ ሓጎስ መንፈስ ኣባኹም ይቀመጥ። ሃሌሉያ። ናይ ባህታ መንፈስ ኣባኹም ይቀመጥ። ሃሌሉያ። ደስ፣ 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 ደስ። ደስ፣ ደስ፣ ደስ። ብኣኻ ነፍሰይ፣ ብኣኻ ነፍሰይ ዓሪፋ ኣላ ተደላዲላ። ቀሲና እያ። ብኣኻ ነፍሰይ ዓሪፋ ኣላ ተደላዲላ ቀሲና እያ። ባህ፣ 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 ባህ ኢልዋ። ደስ፣ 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 ደስ ኢልዋ። ባ፣ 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 ባ። ባህ ኢልዋ። ባ፣ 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 ባ። ደስ፣ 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 ደስ። ደስ ኢልዋ። ደስ፣ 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 ደስ። ደስ ኢልዋ። ባ፣ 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 ባ። ባህ ኢልዋ። ባ፣ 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 ባ። ደስ፣ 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 ደስ። ደስ ኢልዋ። ደስ፣ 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 ደስ። እናደኸሙ ተጻረርተይ፣ እናበርትዐት እዛ ቤተይ። እናደኸሙ ተጻረርተይ፣ እናበርትዐት እዛ ቤተይ። እናወደቑ ተጻረርተይ፣ እናበርትዐት እዛ ቤተይ። እናወደቑ ተጻረርተይ፣ እናበርትዐት እዛ ቤተይ። ምኽንያት እዩ ዝዩ እላለኹ ሳላ ምሕረትካ ጸጋኻን። ምኽንያት እዩ እላለኹ ሳላ ምሕረትካ ጸጋኻን። እናደኸሙ ተጻረርተይ፣ እናበርትዐት እዛ ቤተይ። እናደኸሙ ተጻረርተይ፣ እናበርትዐት እዛ ቤተይ። እንዳወደቑ ተጻረርተይ፣ እናበርትዐት እዛ ቤተይ። እንዳወደቑ ተጻረርተይ፣ እናበርትዐት። እስከ ሓቢርና ኩላትና ምኽንያቱ፣ ምኽንያቱ እዩ። ሰይ፣ ሰይ። ሃሌሉያ። ምኽንያቱ እዩ ሳላ ምሕረትካ። ምኽንያቱ፣ ምኽንያቱ እዩ እላለኹ ሳላ ምሕረትካ። ምኽንያቱ እዩ እላለኹ ሳላ ምሕረትካን ጸጋኻን። ሳላ ምሕረትካን ጸጋኻን እዩ። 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 ዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እናወጻኻ ቀቅድመይ፣ እናጠንቀቅካዮም ንጸላእተይ። ኣይ ንስኻ እንዲኻ፣ ዋዕ ከይረኽበኒ። ኣይ ንስኻ እንዲኻ፣ ኩሉ ዝኾንካኒ። ኣይ ንስኻ እንዲኻ፣ ብርቱዕ ተበጃዊ። ኣይ ንስኻ እንዲኻ፣ ጽላል መሰወሪ። ኣይ ንስኻ እንዲኻ፣ ዋዕ ከይረኽበኒ። ኣይ ንስኻ እንዲኻ፣ ኩሉ ዝኾንካኒ። ኣይ ንስኻ እንዲኻ፣ ብርቱዕ ተበጃዊ። ኣይ ንስኻ እንዲኻ፣ ጽላል መሰወሪ። ዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እንዳወጻኻ ቀቅድመይ፣ እንዳጠንቀቅካዮም ንጸላእተይ። ክንደግማ ኢና ነዚኣ። ዘይሕለፍ ኣሕሊፍካ። እንዳተረዳእኩም እስኪ በልዎ ነዚ ግሩም ኣምላኽ። ምድረ በዳ ኣስጊርካኒ፣ እንዳወጻኻ እንዳጠንቀቅካዮም፣ እንዳጠንቀቅካዮም ንጸላእተይ። እንደገና ብዘይሕለፍ፣ ብዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ፣ እናወጻኻ ኣታ ቅድሜኻ እዩ ዝወፅእ every day፣ every day። እናጠንቀቅካዮም ንጸላእተይ። ሃሌሉያ። ኣይ ንስኻ እንዲኻ፣ ዋዕ ከይረኽበኒ። ኣይ ንስኻ እንዲኻ፣ ኩሉ ዝኾንካኒ። ኣይ ንስኻ እንዲኻ፣ ብርቱዕ ተበጃዊ። ኣይ ንስኻ እንዲኻ፣ ኣይ ንስኻ፣ ኣይ ንስኻ እንዲኻ፣ ዋዕ ከይረኽበኒ። ኣይ ንስኻ እንዲኻ፣ ኩሉ ዝኾንካኒ። ኣይ ንስኻ እንዲኻ፣ ብርቱዕ ተበጃዊ። ኣይ ንስኻ እንዲኻ፣ ጽላል ብዘይሕለፍ፣ ዘይሕለፍ ኣሕሊፍካኒ፣ ምድረ በዳ ኣስጊርካኒ። በልዎ፣ በልዎ። ኣቤት እወ፣ ቀቅድሜና እንዳወፀ፣ እንዳጠንቀቅካዮም። ኣሰይ፣ ኣሰይ፣ ኣሰይ። ኣይ ንስኻ እንዲኻ። ዋዕ ኸይረኽበኒ። ኣይ ንስኻ እንዲኻ። ኩሉ ዝኾንካኒ። ኣይ ንስኻ እንዲኻ። ብርቱዕ ተበጃዊ። ኣይ ንስኻ እንዲኻ። ጽላል መሰወሪ። ኣይ ንስኻ እንዲኻ። ዋዕ ኸይረኽበኒ። ኣይ ንስኻ እንዲኻ። ኩሉ ዝኾንካኒ። ኣይ ንስኻ እንዲኻ። ብርቱዕ ተበጃዊ። ኣይ ንስኻ። እንደገና እስኪ ብዘይሕለል ኣሕሊፍካኒ። ብዘይሕለል ኣሕሊፍካኒ። ምድረ በዳ፣ ምድረ በዳ ኣስጊርካኒ። እናወጻኻ፣ እናወጻኻ። ኣቤት፣ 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 ኣቤት። ኣታ የጠንቅቐልካ ኮይኑ ሱ፣ ሃሌሉያ። እንዲኻ። ኣይ ንስኻ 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 እንዲኻ። ዘይሕለል ኣሕሊፍካኒ። ምድረ በዳ ዘይዝምር ኣይሃሉ እዚ ጉባኤ። እናወጻኻ እንዳጠንቀቕካዮም ንጸላእተይ። ክንደግማ ኢና ብዘይሕለል፣ ብዘይሕለል ኣሕሊፍካኒ። ምድረ በዳ፣ ምድረ በዳ ኣስጊርካኒ። እናወጻኻ፣ እናወጻኻ። ኣቤት ክንደይ ደስ ይብል። ሃሌሉያ። እንዳጠንቀቕካዮም ጸላእተይ። ኣይ ንስኻ፣ ኣይ ንስኻ እንዲኻ። ኣይ ንስኻ እንዲኻ። ሄይ፣ ሄይ፣ ንስኻ እንዲኻ። ሃሌሉያ። ንስኻ እንዲኻ። ኣይ ንስኻ። ኣሜን፣ ኣሜን፣ ኣሜን። ኣይ ንስኻ እንዲኻ። ኣይ ንስኻ እንዲኻ። ኣይ ንስኻ። ሰይ፣ ሰይ፣ ሰይ። ኣይ ንስኻ እንዲኻ። ኣይ ንስኻ እንዲኻ። ኣይ ንስኻ እንዲኻ። ዋዓ ኸይረኽበካ ወይ። እወ ኩሉ ዝኾነካ። እወ ብርቱዕ ተዋጋኢ። ጽላል መሰወሪ። ኣቤት፣ ኣቤት። ሃሌሉያ። ኣይ ንስኻ እንዲኻ። ኣይ ንስኻ እንዲኻ። ብዘይሕለል ምድረ በዳ ኣውጅ ይብለካ ኣለኹ። ተዛረቦ እዚ ቃል ዝብለካ ኣለኹ። ቀቅድሜኻ ዝወፁ ንሱ በይኑ ስለ ዝኾነ። ሃሌሉያ። እናጠንቀቕካዮም ጸላእተይ። እንደገና ብዘይሕለል እንዳበልካ፣ ብዘይሕለል ኣሕሊፍካ ይብለካ ኣለኹ። ሃሌሉያ። ምድረ በዳ ኣስጊርካኒ። ወ፣ ወ፣ ወ። በይኑ ወታን ቅድሜኻ እንዳወፀ እንዳጠንቀቕ። ኣቤት፣ ኣቤት፣ ኣቤት። ኣይ ንስኻ እንዲኻ። ንስኻ እንዲኻ። ኣይ ንስኻ። ሃሌሉያ። ኣይ ንስኻ እንዲኻ። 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 እወ ዋዓ ኸይረኽበካ። ኩሉ ዝኾነካ። ብርቱዕ ተበጃዊ ኢኻ። ሄይ፣ ሄይ። ሰይ፣ ሰይ። ኣሜን፣ ኣሜን። ኣይ ንስኻ እንዲኻ። ኣይ ንስኻ እንዲኻ። ብኣኻ ነፍሰይ ዓሪፋ ኣላ፣ ተደላዲላ ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ። ብኣኻ ነፍሰይ፣ ብኣኻ ነፍሰይ ዓሪፋ ኣላ። በልዎ ነቲ ልዑል፣ ነቲ ልዑል በልዎ። ባህ ዝበሎ ጥራይ። ባ፣ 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 ባ። ባ፣ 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 ባ። ብምድሓኑ ዝተሓጎሰ ጥራይ። ብምድሓኑ ዝተሓጎሰ ጥራይ። ብምድሓኑ ዝተሓጎሰ ጥራይ። ባ፣ ባ። ደስ፣ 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 ደስ። ደስ፣ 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 ደስ። ብኣኻ፣ ብኣኻ ነፍሰይ ዓሪፋ። ዓሪፋ ኣላ ተደላዲላ። ብኣኻ ነፍሰይ ዘደላድል ንሱ በይኑ። ዘደላድል ንሱ። ባባ፣ ባባ፣ ባባ። ሰይ። ባባ፣ ባባ፣ ባባ። ደስ፣ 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 ደስ። ደስ፣ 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 ደስ። ባባ፣ ባባ። ባባ፣ ባባ። ደስ፣ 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 ደስ። ደስ፣ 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 ደስ። ሃሌሉያ! ዕረፍቲ፣ ሃሌሉያ። ዕረፍቲ፣ ሃሌሉያ። ሽምካ ይባረኽ። ሽምካ ይባረኽ። ሽምካ ይባረኽ። ቀቅድሜና ወፂኻ መገዲ ትጸርግ ጎይታ። ምድረ በዳ ኣብኡ ምሳና ዝነበርካ፣ ሃሌሉያ። ኣብ ኩሉ መድረኽ ናይ ህይወት እግዚኣብሔር ኣምላኽ ምሳና ኮይንካ፣ እግዚኣብሔር ብርሃን ዝገበርካልና፣ ጸልማትና ዝገፈፍካ፣ ሃሌሉያ። ስምካ ንዓይ ክዳመይ እዩ፣ ውሑስ ስፍራ ዘይሰግኣሉ፣ ዘየርክቦ በሪኽ ቦታይ፣ ዘተኣማምን እዩ ትትውክልተይ። እንደገና ክንደግሞ ኢና። ስምካ ንዓይ ክዳመይ እዩ፣ ውሑስ ስፍራ ዘይሰግኣሉ፣ ዘየርክቦ በሪኽ ቦታይ። ኣታ ዘተኣማምን እዩ። ዘተኣማምን እዩ ትትውክልተይ። ስምካ፣ ስምካ ኮይኑኒ ኣሎ ዋሕስ ናይ ህይወተይ። ስምካ ኮይኑ ኣብ ድኻም ብርትዐይ። ስምካ ኮይኑኒ ኣሎ ኣብ ወግዓ ዓወተይ። ስምካ ኮይኑኒ ኣሎ። ሻካካካካካ ኮሳ። ስምካ ኮይኑኒ ኣሎ። ዋሕስ ናይ ህይወተይ። ስምካ ኮይኑኒ ኣሎ። ኣብ ድኻም ብርትዐይ። ስምካ ኮይኑኒ ኣሎ። ኣብ ወግዓ ዓወተይ። ስምካ ኮይኑኒ ኣሎ። ዝላኸ። ስምካ ኮይኑኒ ኣሎ። ዋሕስ ናይ ህይወተይ። ስምካ ኮይኑኒ ኣሎ። ኣብ ድኻም ብርትዐይ። ስምካ ኮይኑኒ ኣሎ። ኣብ ወግዓ ዓወተይ። ስምካ ኮይኑኒ ኣሎ። ስላዕ ንጸላኢ። ስምካ ኮይኑኒ ኣሎ። ዋሕስ ናይ ህይወተይ። ስምካ ኮይኑኒ ኣሎ። ኣብ ድኻም ብርትዐይ። ስምካ ኮይኑኒ ኣሎ። ኣብ ወግዓ ዓወተይ። ስምካ ኮይኑኒ ኣሎ። ስላዕ ንጸላኢ። ስምካ ኮይኑኒ ኣሎ። ዋሕስ ናይ ህይወተይ። ስምካ ኮይኑኒ ኣሎ። ኣብ ድኻም ብርትዐይ። ስምካ ኮይኑኒ ኣሎ። ኣብ ወግዓ ዓወተይ። ስምካ ኮይኑኒ ኣሎ። ስላዕ ንጸላኢ። ስምካ ኮይኑኒ ኣሎ። ዋሕስ ናይ ህይወተይ። ስምካ ኮይኑኒ ኣሎ። ኣብ ድኻም ብርትዐይ። ስምካ ኮይኑኒ ኣሎ። ኣብ ወግዓ ዓወተይ። ስምካ ኮይኑኒ ኣሎ። ስላዕ ንጸላኢ። ስምካ ኮይኑኒ ኣሎ ዋሕስ ናይ ህይወተይ። ስምካ ኮይኑኒ ኣሎ። ስምካ ኮይኑኒ ኣሎ። ኣብ ውግእ ዓወተይ። ስምካ ኮይኑኒ ኣሎ። ስላዕ ንጸላእተይ። ስምካ ኮይኑኒ ኣሎ። ኣታ እዚ ስም እዚ፣ ኣታ በዚ ስም እዚ ዕበዱ። ኣታ በዚ ስም እዚ ስኸሩ። ስኸሩ በዚ ስም እዚ። ሃሌሉያ። ስምካ ኮይኑኒ ዋሕስ ናይ ህይወተይ። ስምካ ኮይኑኒ ኣሎ። ኣብ ድኻም ብርትዐይ። ስምካ ኮይኑኒ ኣሎ። ኣብ ውግእ ዓወተይ። ስምካ ኮይኑኒ ኣሎ። ስላዕ ንጸላኢ። ስምካ ኮይኑኒ ኣሎ። ዋሕስ ናይ ህይወተይ። ስምካ ኮይኑኒ ኣሎ። ኣብ ድኻም ብርትዐይ። ስምካ ኮይኑኒ ኣሎ። ኣብ ውግእ ዓወተይ። ስምካ ኮይኑኒ ኣሎ። ስላዕ ንጸላኢ። ስምካ ኮይኑኒ ኣሎ። ኣሜን፣ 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 ኣሜን። ስምካ ኮይኑኒ ኣሎ። ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እናደኸሙ ተጻረርተይ፣ እናበርትዐ እዛ ቤተይ። እናደኸሙ ተጻረርተይ፣ እናበርትዐ እዛ ቤተይ። እናደኸሙ ተጻረርተይ፣ ተጻረርተይ እናበርትዐት እዛ ቤተይ። እንዳወደቑ ተጻረርተይ እናበርትዐት እዛ ቤተይ። እንዳወደቑ ተጻረርተይ እናበርትዐት እዛ ቤተይ። እንዳወደቑ እወድቕ ኣሎ። ክትዝምር ከለኻ እወድቕ ኣሎ። እንዳወደቑ ተጻረርተይ። ምኽንያቱ እዚ ይብል ኣለኹ ሳላ ምሕረት። ምኽንያቱ እዚ ይብል ኣለኹ ሳላ ምሕረት። ምኽንያቱ እዚ ይብል ኣለኹ ሳላ ምሕረትካ። ምኽንያቱ እዚ ይብል ኣለኹ ሳላ ምሕረትካ። ሳላ ምሕረትካ ጸጋኻን እዩ። ሳላ ምሕረትካ፣ ሳላ ምሕረትካ፣ ሳላ ምሕረትካ ጸጋኻን እዩ። ሳላ ምሕረትካ፣ ሳላ ምሕረትካ። ሕልፍ ኣሕሊፍካኒ ምድረ በዳ ኣስጊርካኒ። እንዳወጻኻ ኣብዚኣ ዘይዝምር ከይህሉ እንዳጠቀካዮ ጸላእተይ። ብዘይሕለፍ፣ ብዘይሕለፍ፣ ብዘይሕለፍ ከሕልፈካ እዩ። ከቢድኒ ዝበልካዮ ነገር እግዚኣብሔር ከሕልፈካ እዩ። ጎቦ ኮይኑኒ ዝበልካዮ እግዚኣብሔር ከሕልፈካ እዩ። ቀቅድሜኻ እንዳወፀ፣ ሃሌሉያ፣ እንዳጠቀካዮ ጸላእተይ። ኦይ፣ ኣይ ንስኻ እንዲኻ፣ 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 ዋዓ ከይረኽበኒ ኩሉ ዝኾንካኒ ብርቱዕ ተበጃዊ ጽላል መኸወሊ ዋዓ ከይረኽበኒ ኩሉ ዝኾንካኒ ብርቱዕ ተበጃዊ ጽላል መሰወሪ ዋዓ ከይረኽበኒ ኩሉ ዝኾንካኒ ብርቱዕ ተበጃዊ ጽላል መሰወሪ፣ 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 ጽላል መሰወሪ። ስላዕ ንጸላኢ፣ ስላዕ ንጸላኢ፣ ስላዕ ንጸላኢ፣ ስላዕ ንጸላኢ። ጽላል መሰወሪ፣ ጽላል መሰወሪ፣ ጽላል መሰወሪ፣ ጽላል መሰወሪ። ኣብ ድኻም ብርትዐ፣ ኣብ ድኻም ብርትዐ፣ ኣብ ውግእ ዓወተይ፣ ኣብ ውግእ ዓወተይ። ስላዕ ንጸላኢ፣ ስላዕ ንጸላኢ፣ ስላዕ ንጸላኢ፣ ስላዕ ንጸላኢ። ስምካ ኮይኑኒ ኣሎ፣ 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 ስምካ ንዓይ ግዳመይ ውሑስ ስፍራ። ማንም ዘየርክቦ ዘተኣማምን እዩ። እንደገና ስምካ፣ ኣቤት፣ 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 ኣቤት። ውሑስ ስፍራ ዘይሰጥኣሉ፣ ዘየርክቦ በሪኽ ቦታ። ኣቤት እወ። ዘተኣማምን እዩ ትውክልተይ። ኣይነሶ ስምካ ንዓይ ዋሕስ ናይ ህይወት። ስምካ ኮይኑንሎ። ኣብ ድኻም ብርትዐ። ስምካ ኮይኑንሎ። ኣብ ውግእ ዓወተይ። ስምካ ኮይኑንሎ። ስላዕ ንጸላእተይ። ስምካ ኮይኑንሎ። ዋሕስ ናይ ህይወተይ። ስምካ ኮይኑንሎ። ኣብ ድኻም ብርትዐ። ስምካ ኮይኑንሎ። ኣብ ውግእ ዓወተይ። ስምካ ኮይኑንሎ። ስላዕ ንጸላእተይ። ስምካ ኮይኑንሎ። ዋሕስ ናይ ህይወተይ። ስምካ ኮይኑንሎ። ኣብ ድኻም ብርትዐ። ስምካ ኮይኑንሎ። ኣብ ውግእ ዓወተይ። ስምካ ኮይኑንሎ። ስላዕ ንጸላእተይ። ስምካ ኮይኑንሎ። ዋሕስ ናይ ህይወተይ። ስምካ ኮይኑንሎ። ኣብ ድኻም ብርትዐ። ስምካ ኮይኑንሎ። ኣብ ውግእ ዓወተይ። ስምካ ኮይኑንሎ። ስላዕ ንጸላእተይ። ስምካ ኮይኑንሎ። ዋሕስ ናይ ህይወተይ። ስምካ ኮይኑንሎ። ኣብ ድኻም ብርትዐ። ስምካ ኮይኑንሎ። ኣብ ውግእ ዓወተይ። ስምካ ኮይኑንሎ። ስላዕ ንጸላኢ። ስላዕ ንጸላኢ። ኣቤት ወ። ስላዕ ንጸላኢ። ናባኻ ክመጽእ ከሎ ስልዕ ኣብሎ ንጸላኢ። ድኻም ሒዙ ክመጽእ ከሎ ስልዕ ኣብሎ ንጸላኢ። ጭንቀት ሒዙ ክመጽእ ከሎ ስልዕ ኣብሎ ንጸላኢ። ኣሜን። ኣይክእልን እየ ዝብል ነገር ሒዙ ክመጽእ ከሎ ስልዕ ኣብሎ ንጸላኢ። እዚ ጎቦ ደኣ ከመይ ገይረ ክሰግሮ እየ ክትብል ከለኻ ስልዕ ኣብሎ ንጸላኢ። ስምካ ኮይኑንሎ ስላዕ ንጸላኢ። ስምካ ኮይኑንሎ። ኣቤት፣ ኣቤት፣ ኣቤት። ብኣኻ ነፍሰይ ዓሪፋ ኣላ፣ ተደላሊላ ተሲና ኣላ። ብኣኻ ነፍሰይ ዓሪፋ ኣላ፣ ተደላዲላ። ባ፣ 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 ባ። ባ፣ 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 ባ። ደስ፣ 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 ደስ። ደስ፣ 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 ደስ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ። ፍሉይ ኣፍቃሪ፣ ፍሉይ፣ ፍሉይ ኣፍቃሪ። በይንኻ ፍሉይ ኣፍቃሪ ጎይታ። ሓሳብካ ፍሉይ፣ ባህሪኻ ፍሉይ ጎይታ። ቋንቋኻ ፍቕሪ ጎይታ። ኩለንትናኻ ፍቕሪ ዝኾንካ ጌታ። ቋንቋኻ ፍቕሪ፣ ኩለንትናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ከማኻ ገይሩ ዘፍቅር ኣይርኢኹን ፍጹም፣ ኣይርኢኹን ፍጹም። ከማኻ ገይሩ ዝሓሊ ኣይርኢኹን ፍጹም፣ ኣይርኢኹን ፍጹም። ከማኻ ገይሩ ኣይርኢኹን ፍጹም፣ ኣይርኢኹን ፍጹም። ከማኻ ገይሩ ዘፍቅር ኣይርኢኹን ፍጹም፣ ኣይርኢኹን ፍጹም። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ። ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። እግዚኣብሔር ኣምላኽ ይባርኽኩም። ማርያም ሓብትና ይባርኽኪ። ሰሙን ኣብ ሰሙን ደው ኢላ ኣብዚ ከላ ልብናን ሓሳብናን ኩሉ ኣብ ቅድሚ ኣምላኽ ሒዝና ጸጋ መዓልቲ መዓልቲ ይወስኸልኪ። ኣብዚሑ ይባርኽኪ። መዘምራን ንፈትወኩም ኢና። እግዚኣብሔር ኣምላኽ ይባርኽኩም። ከምዚ ዝመሰለ ጥዑም ግዜ ስለ ዝመራሕኩም፣ ኣብቲ ህላውነት ኣምላኽ ስለ ዘቕረብኩምና እግዚኣብሔር ኣምላኽ ይባርኽኩም። ጎይታ ሰናይ እዩ። እግዚኣብሔር ኣምላኽ ይባርኽኩም ኩልኹም ድማ። እንኳዕ ብደሓን መጻእኩም። እግዚኣብሔር ሰናይ እዩ። ምሕረቱ ድማ ንዘለኣለም እዩ። ምሕረቱ በዚሕልና እዛ መዓልቲ እዚኣ ድማ ሽሙ ብሓባር ኮይንና ጸዊዕና ናይ ኣምልኾ፣ ናይ ጸሎት፣ ንርእስና ኣብ ቅድሚ ኣምላኽ ንቐርበሉ ጥዑም ግዜ ስለ ዝሃበና እግዚኣብሔር ኣምላኽ ስሙ ይባረኽ። ህፃውንቲ ኣብዚ ቅድሜና መጺኦም ክሳዕ ንሳቶም ዝዳለዉ እተን ባህታ ክነግረኩም እየ። ጎይታ ጥዑም ግዜ ሂበና ኣሎ። ሰንበት ከምዚ ዝኣመሰለ ግዜ፣ ረቡዕ ድማ ናይ ጸሎት ግዜ ኣለና። ትምህርቲ ግዜ እውን ኣለና። ኣጋጣሚ ትማሊ ረቡዕ ኣይመጻእኩን፣ ኣነ በኺርና ነርና። ትምህርቲ ሓሊፍና ኣለና። ሓንቲ ረቡዕ ኣተርፈና በዛ ዓመት እዚ ስለ ግን ናብ ካልእ ኣርእስቲ ወይ ሓለፋ ሽዱሽተ ሰሙን ሪቫይዝ ክገብር ኣተሓሳሲብኒ ኣሎ እሞ፣ ኣብ መንጎ ተሪፍኩም ዝነበርኩም እዛ ዕድል እዚኣ ከይተምልጣ። ጽባሕ ረቡዕ ሪቪዥን ኣለና። ብሓደ ሰዓት ኢልናስ ቅልጥፍ። እግዚኣብሔር ኣምላኽ ድማ ይረድኣና ኣሎ። ጎይታ ሰናይ፣ ኣብቲ ናቱ ሓሳብ ክንኣቱ ኢና። እግዚኣብሔር ክሪስማስ ቀሪባ ኣላ። ና ግን ኣጋጣሚ ባህል ዝሓዝናያ ናህና ክሪስማስ ዓሲና ነብዕላ ኒው የር ኢቭ ኩላህና ህያባትና ጠቕሊልና ክንመጽእ ጠቅም ወዶ ከምኡ ኢና ተሰማሚዕና። ናይ ዋጋ ኣይኮንኩን ዘለኹ ግን ክንግልገለሉ ህያባት ጠቕሊልና መጽና ብነፍሲ ወከፍ ናህና ብውልቅና ሓደ ህያብ ሒዝና ንምጻእ። ሶሉስ ምሸት ኣብዚ ታሕቲ ዘሎ ኢና ክንረአ፣ ኒው የር ኢቭ ማለት እዩ። ሶሉስ ምሸት ኩሉ ግዜ ነገብረላ ኣዳራሽ ትዳለው እያ። ተኺኢልና ሶኑይ ቀትሪ ወይ ድማ ሶኑይ ኣጋ ምሸት ሕገዞም ኢና። እግዚኣብሔር ኣምላኽ ይባርኽክን። ቤተክርስትያን ኣብዚሑ ይባርኽክን። ሄሎ? ኣትውረድ? ኣነ እውን ክወርድ? ሕራይ። Save me, Lord, and I will be saved. Heal me, Lord, and I will be healed, for you are the one that I praise. ሉቃስ 2:9። መልኣኽ እግዚኣብሔር ከኣ ኣብ ጥቕኦም ደው በለ፣ ክብሪ እግዚኣብሔር ኣብ ዙርያኦም ኣብርሀ፣ ብዙሕ ፍርሃት ከኣ ፈርሁ። እቲ መልኣኽ ድማ፣ እንሆ፣ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓቢ ሓጎስን ተበስረኩም ኣለኹ በሎም። ኣይትፍርሁ። ኩሎም እውን ሰገዱሉ። ማቴዎስ 2:10-11። ነቲ ኮኾብ ምስ ረኣይዎ ኣዝዮም ብዙሕ ሓጎስ ተሓጎሱ። ናብ ቤት ኣትዮም ነቲ ህፃን ረኣይዎ፣ ፍግም ኢሎም ድማ ሰገዱሉ። ሳጹኖም ከፊቶም ከኣ ወርቅን ዕጣንን ከርብን ገጸ በረኸትን ሃብዎ። Jesus born at Bethlehem. Be joyous to the world again and again. With God, all things are possible. Save me, Lord, and I'll be saved. Heal me, Lord, and I'll be healed, for you are the one that I praise. Jeremiah 17, verse 14. Rejoice in the Lord alway, and again I said, rejoice. Philippians 4. They will Maliam, which God with us. Matthew 1:23. Those who trust in your name, you, because you have not abandoned those who seek you, Yahweh. Psalm 9:10. Is born in Bethlehem. Last lamb. Jesus protect us. When Jesus protect us from stars, from tigers and lions. Sorry. God sent his son. He's the savior of the world. And now we can call him friend. God sent his son. He's the savior of the world. And now we can call him friend. Jesus, Savior, Jesus, Savior, we will tell everyone. Jesus, Savior, Jesus, Savior, he's the Savior of the world, Savior of the world. God sent his son, he's the Savior of the world, and now we can call him friend. God sent his son, he's the Savior of the world, and now we can call him friend. Jesus, Savior, Jesus, Savior, we will tell everyone. Jesus, Savior, Jesus, Savior, he's the Savior of the world, Savior of the world, Savior of the world. ኩላህና የእዳውና ዘርጊሕና ንባርኮም። ህያባት እዮም። ሃሌሉያ። እግዚኣብሔር ኣምላኽና ሰናይ ኣምላኽ እዩ። ከምዚኣቶም ደመሰሉ ህፃውንቲ ኣብ ቅድሜና እንዳተወለዱ እንዳዓበዩ ንሪኦም ኣለና። ትሪኦም ዘለኹም በዓል ናሆም ሕጂ ኣንበይ ዘገልግሉና ከም ዘለዉ፣ በዓል ቤቲ። እግዚኣብሔር ኣምላኽ ይባረኩም ዶ ክንብሎም? እግዚኣብሔር ኣምላኽ ይባረኩም፣ ጸጉ የብዝሓልኩም፣ ኣብ መዓልቲ መዓልቲ ንዑ ተኽብሩ ይግበርኩም። ብፍርሃት እግዚኣብሔር ዕበዩ፣ ብምስትውዓል ዕበዩ፣ ብጥበብ እግዚኣብሔር ዕበዩ። ዘድልየኩም ዘበለ ኩሉ እግዚኣብሔር ኣምላኽ ይምልኣልኩም። ብኩሉ ነገር እግዚኣብሔር ኣባ ኣምላኽ ይሸፍንኩም። ብደም ክርስቶስ ተሸፈኑ። ጸለውቲ እምበር ተጸለውቲ ኣይትኹኑ። እግዚኣብሔር ኣምላኽ ኣብ ቤቱ ዘመንኩም ኩሉ ዝተተኸለ ይግበርኩም። እግዚኣብሔር ኣምላኽ ንጥዕና ንኩሉ ነገር ድማ እግዚኣብሔር ኣምላኽ ይሕለፍኩም። ኩሉ ነገር ድማ እግዚኣብሔር ኣቦ ቀቅድሜኹም ይውፃእ። ብጌታ ብኢየሱስ ክርስቶስ ስም ኣሜን። ብሩኻት ኢኹም። እግዚኣብሔር ኣምላኽ ይባረኩም። We love you guys. God bless you. ቀስ ኢልኩም። ጽናሕ፣ ጽናሕ። ይምጻእ እዚ። እግዚኣብሔር ኣምላኽ ዝተመስገነ ይኹን። እንዳተዳለው ሓደ ስርዓት ክንፍጽም ኢና። ሄኖክን ሰላምን ጆሲን ቅሳነትን ደቆም ናብ ኣምላኽ ክውፍዩ ስጋዕ ሳቶም ዝዳለው ሓደ ቃል ከነብብ እሞኒ ብዛዕባኡ ክንዛረብ። እግዚኣብሔር ኣምላኽ እሙን እዩ። ኣብ ቀዳማይ ጴጥሮስ ምዕራፍ 2 ፍቕዲ 5 ዘሎ ቃል ከም ዝብል ስም ጎይታ ከንብቦ እየ። እግዚኣብሔር ኣምላኽ ዝተመስገነ ይኹን። ኣይቀዳሕ። ንስኻትኩምን ከም ህያዋን ኣእማን ጽኑዓት ኮንኩም ነቲ ብኢየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ብለና። እግዚኣብሔር ኣምላኽ ዝተመስገነ ይኹን። ደድሕሪ እቶም ህፃውንቲ ከንብባ ብኣ ከለና ድማ ናብ ባርኾት ክንከይድ ሓሲበ ነረ። ስጋዕ ሳቶም ዝዳለወ ግን ስቕ ክብል ኣይደለኹን። እግዚኣብሔር ኣምላኽ ይባረኽኩም። ቀዳማይ ነገር ልብና ኩሉ ሳዕ ንጎይታ ዝደሊ ክኸውን፣ ንሰባት ከይንጥምት፣ ንሰባት ክንድግፍ ተደይ ኮይኑ ሰባት ንዓና ሒዞምና ክወድቁ ንርእስና ከይነፍቅደላ። ኣብ ልበይ እንዳተመላለሰ ዝነበረ ቃል እዩ። ንስኻትኩምን ከም ህያዋን ኣእማን፣ ህያዋን ኣእማን። እቲ እምኒ ኣበይ ድስረት? ኣብቲ መሰረት መኣዘን ዝኾነ ኢየሱስ ክርስቶስ፣ ኣብ ካልእ ኣይኮነን። ንሰብ እንድሕር ንጥምት ኮይና ሰብ ክብርትዕ ከሎ ክንብርትዕ፣ ሰብ ክደክም ከሎ ድማ ክንደክም ከም ዝኾንና ከነስተውዕሎ ከም ዘለና። እቲ መሰረት ዝኾነና ኢየሱስ ክርስቶስ ግን ኣብኡ ንስረት፣ ኣብኡ ንጥምት እንድሕር ኮይና፣ ምስኡ እንድሕር ክንዓቢ ልብና ኩሉ ሳዕ ነዳልዎ እንድሕር ኮይና ነገራት ኣይስሕበናን እዮም። ሰባት ኣየውድቑናን እዮም። ምኽንያት ንርእስና ዕድል ኣይንህባን ኢናን። በዚ በዚ እንዴ ዝብል ነገር ሲ ኣብ ርእስናስ ኣይነቋጽሮን ኢናን። ኢየሱስ ክርስቶስ ከምቲ እሱ እሙን ኮይኑ ምሳኻኹም ክጸንሕ፣ ከጸናንዓኩም፣ እቲ ዝመሃርኩኹም ዘበለ ኩሉ ከዘክረኩም መንፈስ ቅዱስ ክሰደልኩም እየ ኢልዎም ሃዋርያት ክጸባበይዎ ጸኒሖም። እቲ መንፈስ ቅዱስ ምስ መጸ ብሓይሊ ስለ ተዓጥቁ፣ ነጆ እንዳመጻእኩም ንዓኹም እዩ ዝጽበ ዘለኹ። መንፈስ ቅዱስ ምስ መጸ ሓይሊ ከም ዝተዓጠቑ ንሕና ድማ ጽምኣትና መንፈስ ቅዱስ ጥራሕ ክኸውን፣ እቲ ዘበርትዓና መንፈስ ቅዱስ ኩሉ ግዜ ምሳና ከም ዘሎ ንሕና ክንእመኖ ከለና፣ ኣብኡ ክንጽጋዕ ከለና እዩ ኣባና ክሰርሕ ዝኽእል። እሞኒ ሓደራ ክብለኩም ዝደሊ ናይ ሰባት ብርታዕን ድኻምን ከይንርኢ። ናይ ሰባት ብርታዕን ድኻምን ንዓና ክብርትዓና ተኾይኑ ክንብርትዕ፣ ኣብቲ ድኻሞም ንሕና ክነብርትዕ ዓቕሚ ተረኺብና ድማ ንዓቶም ከነብርትዕ ተደይ ኮይኑ፣ ንሰባት ጠሚትና ንድሕሪት ከይንምለስ፣ ከይንወድቕ፣ ከይንጸድፍ ኩሉ ግዜ ድልዋት ክንከውን እግዚኣብሔር ኣምላኽ ይደልየና ኣሎ። እግዚኣብሔር ኣምላኽ ዝተመስገነ ይኹን። ትሪኦም ዘለኹም እዞም ክልተ ቤተሰብ ባህ ኣይብሉን? እግዚኣብሔር ኣምላኽ ይባረኩም። ዋው፣ ኣገልገልትን ደቂ ኣገልገልትን፣ እግዚኣብሔር ኣምላኽ ሰናይ እዩ። ብወዶም ብውሉዶም እግዚኣብሔር ኣምላኽ ባሪኽዎም። ስም ኣምላኽና ዝተባረኸ ይኹን። ምክንያቱም ውላድ እግዚኣብሔር ክህበና ከሎ ሕድሪ ይህበና፣ ሕድሪ ይህበና። ነዚ ሕድሪ ከምቲ ንሕና ንኽእሎ መጠን ሓላፍነት ወሲድና ክነዕብዮም ክንከናኸኖም። ካብ ኩሉ ንላዕሊ ግን እቲ ድከላኸል እግዚኣብሔር ባዕሉ እዩ። ብመንፈሱ ክኽውሎም፣ ብመንፈሱ ክዝክሮም። ከምቲ ሃና ኣብ ቤት ኣምላኽ ብንብዓት እንዳበኸየት ውላድ ክወሃባ ንእግዚኣብሔር ድጸለየት እሞ እግዚኣብሔር ብህፃን ምስ ባረኻ፣ ጡብ ምስ ሓደገ ናበይ ኣምፂኣቶ? ናብ ቤት ኣምላኽ ኣምፂኣቶ። ተደውፅኦ እሞ ተንብቦ ባህ ብለኒ። ኣብ ቀዳማይ ሳሙኤል ምዕራፍ 1 ከምዚ ዝብል ቃል ኣሎ። ስለዚ ኣነ ድማ ንእግዚኣብሔር እህቦ ኣለኹ፣ ሙሉእ ዕድሚኡ ንእግዚኣብሔር ተዋሂቡ እዩ በለት። ኣብኡ ኸዓ ንእግዚኣብሔር ሰገዱ ብለና። ንመዓስ እያ ሂባቶ? ሙሉእ ዕድሚኡ ኣብ ሓለዋ ኣምላኽ ክኸውን፣ ኣብቲ ህላውነት ኣምላኽ ክኸውን ንእግዚኣብሔር መሊሳ ኣወፍያቶ። እግዚኣብሔር ኣምላኽ ዝተመስገነ ይኹን። እዞም ህፃውንቲ ድማ እግዚኣብሔር ኣምላኽ ባሪኽዎም ኣሎ። ሓውና ሄኖክ፣ ሓብትና ሰላም፣ ሓውና ጆሲ፣ ሓብትና ቅሳነት፣ እዞም ኩሎም ህፃውንቲ እግዚኣብሔር ዝሃቦም በረኸት እዮም። ነዚ በረኸት ሕድሪ እዮም ተቐቢሎም። መሊሶም ድማ ኣብ ሕቑፍ ኣምላኽ ከቐብልዎም። ከምቲ ኢየሱስ ክርስቶስ ህፃናት ህደግዎም ናባይ ይምፁ፣ ከምዞም ህፃናት ዝኣመስሉ መንግስተ ሰማያት ዝኣትዉ ዝበለ ብቑዓት ዝኾኑ ንሳቶም እዮም። ገና ገለ ሕዋስ ዘይብሎም፣ ብሕጂ ገና ብህፃንነቶም እግዚኣብሔር ኣምላኽ ክባርኾም፣ ኣብቲ እሱ ዝደልዮ ስፍራ ከእትዎም፣ ኣብቲ ናቱ ህላውነት ከእትዎም ብእምነት ዝኸውን ስርዓት እዩ። ከም ካልእ ዓይነት እምነት 40 መዓልቲ ወይ ድማ 80 መዓልቲ ገሮም እዮም እሞ ብማይ ጥምቀት ኣይኮንና ንቐብሎም ዘለና። ግን እግዚኣብሔር መሊስና ንጎይታ ኢዱ ኸንብረሎም፣ ኣብቲ መንፈሱ ከእትዎም፣ ብመንፈሱ ክባርኾም ምእንታን ኣብ ቅድሚ ኣምላኽ ክንውፎም ኢና። እግዚኣብሔር ኣምላኽ ዝተመስገነ ይኹን። ስም ኣምላኽ እሙን እዩ። ኩላህና ብመንፈስ ኮይንና የእዳውና ዘርጊሕና ክንባርኾም ኢና። እግዚኣብሔር ዝተባረኸ ይኹን። እግዚኣብሔር ኣምላኽ ይባርኽኩም። ብሩኻት ኢኹም። ነዚ እግዚኣብሔር ዝሃበኩም ህያብ ድማ ሓደራ ከም ዝኾነ ፈሊጥኩም ኣብ ቤቱ ከተንብርዎም፣ ብቓል ኣምላኽ ከተዕብይዎም፣ ዘድልዮም ዘበለ ኩሉ እግዚኣብሔር ኣምላኸ ንስጋን ንነፍስን ጥራሕ ከይኮነስ ንመንፈሶም ዝኣክል ድማ ከምቲ እግዚኣብሔር ዝሃበኩም ጸጋ እስኻትኩምን ንዓቶም ከተቐብልዎም፣ ክትህብዎም፣ ቃል ኣምላኽ እንዳምሃርኩም ከተዕብዮም ኣብ ቤቱ ጸጋ ይብዝሓልኩም። እግዚኣብሔር ኣምላኽ ነዞም ህፃናት ድማ የዕብዮም። እግዚኣብሔር ኣምላኽ ይባርኽኩም። ብቁመት ዕበዩ። ዘድልየኩም ዘበለ ኩሉ እግዚኣብሔር ኣምላኽ ይመልኣልኩም። ብስጋን ብነብስን ኩሉ ዕበዩ፣ ብመንፈስ ድማ ኣብ ቤቱ ዕበዩ። እግዚኣብሔር ኣምላኽ ብመንፈሱ ይዕበኹም። ብፍርሃት ኣምላኽ ዕበዩ፣ ብጥበብ ኣምላኽ ዕበዩ። ጸጋ የብዝሓልኩም። ኣብ ቤቱ ተተኸሉ። ዘመንኩም ኩሉ ከምቲ ሃና ንእግዚኣብሔር ዝወፈየቱ ዘመንኩም ኩሉ ኣብ ቤት ኣምላኽ ዝተተኸለ ይኹን። እግዚኣብሔር ኣምላኽ ጸጉ የብዝሓልኩም። ብሩኻት ኩኑ። እግዚኣብሔር ኣምላኽ ዝተባረኸ ይኹን። ነመስግነካ ኣለና እግዚኣብሔር ኣምላኽ። ስምካ ጸዊዕና እግዚኣብሔር ኣምላኸይ፣ ከምቲ እስኻ ኣብ ቃልካ ዝተጻሕፈ ግደፍዎም ሕፃናት ናባይ ይምፁ ዝበልካዎ ጎይታ ኢየሱስ ክርስቶስ ናባኻ ናብ መንፈስካ ናብ ኣዕቂብናዮም። ብደምካ ሸፍኖም ኢየሱስ ክርስቶስ። ብመንፈስካ እግዚኣብሔር ኣምላኸይ ምስኣቶም ክዓብዩ ብመንፈስካ እስኻ ምስኣቶም ቅድሚኦም ውፃእ። ዘድልዮም ዘበለ ኩሉ እግዚኣብሔር ኣምላኸይ ኣብ ቤትካ ብፍርሃት ኣምላኽ ክዓብዩ፣ ብምእዛዝ ክዓብዩ እግዚኣብሔር ኣምላኸይ ንዓኻ ድማ ዘገልግሉ ባሮት ክኾኑ እግዚኣብሔር ኣምላኸይ ጸለውቲ እምበር ተጸለውቲ ከይኮኑ እግዚኣብሔር ኣምላኸይ ንዓኻ ኣማዕቂብናዮም ኢና እመኑ ኣሚንና ጸሊና ኣለና። ኩሉ ድማ ክብሪ ንዓኻ ይኹን ብወድኻ ብኢየሱስ ክርስቶስ ስም ኣሜን። እግዚኣብሔር ኣምላኽ ይባረኩም። ኩሎም ብሓባር ዳ ይኹን እምበር ሽሞም ኣይጸዋዕና። ናይዞም ሎሚ ንጎይታ ደቐበልናዮም ሳራን ሊያን እዮም። ሊያ ዓይነት እያ። ክልቲአን ሓደ ኮይኑና ሊለ። ሳራ ጓል ጆሲን ቅሳነትን፣ ሊያ ድማ ጓል ዮነካን ሰላማን እዮም። እግዚኣብሔር ኣምላኽ ዝተባረኸ ይኹን። ብመንፈስ ብእምነት ኣሚንና ኢና ንጎይታ ነቐብሎ ዘለና። ኢድ ጎይታ ድማ ኣብኣቶም ነቢራ ኣላ እሞኒ ቤቱ ተተኺሎም ክዓብዮም። እግዚኣብሔር ኣምላኽ ዝተመስገነ ይኹን። ሳራን ሊያን እግዚኣብሔር ኣምላኽ ይባረኽኩም። ዕበያ፣ ብመንፈስ ዕበያ፣ ብስጋ ዕበያ፣ ብቁመት ዕበያ፣ ዘድልየክን ዘበለ ኩሉ ኣብ ቤቱ እግዚኣብሔር ኣምላኽ ይትከልክን ይምልኣልክን። ተባረኻ። ኢየሱስ ክርስቶስ ጎይታ እዩ። ወዶ ባህልና ዶ ኣብ ቤት ኣምላኽ ምህላው ክንደይ ሰናይ ነገር እዩ፣ ክንደይ ጥዑም እዩ። ምክንያቱም እግዚኣብሔር ኣምላኽ ሰናይን መሓርን እዩ። ምሕረቱ እዩ በዚሕልና እምበረ ብሓይልና ወይ ዝግብኣና ኮይኑ ይኮንና ናብዚ ደው ኢልና ዘለና። ኣብ መዓልቲ መዓልቲ ግን እግዚኣብሔር ኣምላኽ ፍቕሩ ብብዙሕ መገዲ ይገልጸልና። ኣብ ቤቱ ክንትከል እዩ እቲ ናቱ ሓሳብ። እቲ ምርጫ ግን እቲ ውሳኔ ኣባይና ባኻትኩም እዩ ዝኸውን። ወዶ ገና ንኣዳምን ንሄዋን ክፈጥር ከሎ እቲ ጽቡቕን እቲ ክፉእን ነገር ተፍልጥ ሓንቲ ኦም ጥራሕ እዩ ኣቐሚጡ። ንሕና ድማ ንኣምላኽ ንደሊ፣ ንኣምላኽ ንኣምን እንድሕር ኮይንና ኣብቲ ናቱ ሓሳብ ጥራሕ ከእትወና፣ እቲ ናህና ሓሳብ ከይነቐድሞ ምእንታን። እግዚኣብሔር ኣምላኽ ተመስገነ ይኹን። ብህፃናት ባሪኽና እዩ። ሕጂ ድማ ናብ መባኣን ዕሽርን ቅድሚ ምኻድና ሓደ ቃል ከንብብ እየ። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ ብኡ ንምድሓን ምእንቲ ክትዓብዩ ከምቶም ሕጂ እተወለዱ ህፃናት ብለና። ከምቶም ሕጂ እተወለዱ ህፃናት ንእግዚኣብሔርን ንመንፈሱን ክንደሊ። ናይ ሎሚ ቃል እዚኣ እያ። ንጎይታ ኣሚንና ጥዒምናዮ ኢና ንብል። ብእምነት ንጎይታ ክንስዕብ ኢና ኢልና ንኣምን እንድሕር ኮይንናስ ሓሳባትና ኩሉ ንድሕሪት ገዲፍና ንሓሳብ ኣምላኽ ጥራሕ ክንሰምዕ። ከምቶም ህፃናት ገለ ደይፈልጡ ጎይታ የሱስ ክርስቶስ ሕደግዎም ናባይ የምጽኡ፣ መንግስተ ሰማያት ከምኣቶም ዝኣመሰለት እያ ትኣትዉ ዝበለና፣ ከም ህፃን ኮይንና ኣብ ቤት ኣምላኽ ክንኣቱ፣ ጉርሒ ዘይብሉ ብመንፈስ ንጎይታ ጥራሕ ክንደሊ። እዛ ሰዓት እዚኣ እግዚኣብሔር ኣምላኽ ንዓይ ክድግፍ፣ ንዓኹም ክድግፍ። እዚኣ ናይ ሎሚ መዓልቲ መልእኽተይ። ጉርሒ ዘይብሉ ብመንፈስ ህፃናት ኮይንና ንጎይታ ጥራሕ ክንደሊ። ገለ ደሊና ኮይኮንና ንመጻና፣ ግን ንጎይታ ጥራሕ ደሊና ክንመጽእ እግዚኣብሔር ኣምላኽ ንዓይ ይደግፍ። ዲያቆናት ክመጽኦም እግዚኣብሔር ኣምላኽ ይባረኩም ክንብል ኣለና። ኣብዚ ቅድሜና መጺኦም ድማ ክጽልዩ ኢሎም ንእግዚኣብሔር ነምልኸሉ ብዙሕ መገዲ ኣሎ። ካብቲ እሱ ዝባረኸና ድማ መሊስና ክንባረኽ ኢና። ናጹ ክትመጽያ ክትጽልየልና እግዚኣብሔር ኣምላኽ ዝተመስገነ ይኹን። ጸሊ። ጎይታ ነመስግነካ ኣለና። ኣባይ ንሕና ምፍጣርና ንዓኻ ክነመስግን ኢና እሞ ክብርኻ ከነውሪ ኢና እሞ እግዚኣብሔር ሎሚ እውን ነመስግነካ ኣለና። እግዚኣብሔር ኣምላኸ ካብቲ ዝሃብካና ህያብ እውን ሕጂ እውን ከነመስግነካ ኢና ደጊምና። ብኩሉ ነገር ተባረኽ ተመስገን። ነቲ ከምፅኦም ዘይከኣሉ ድማ ንስኻ ክትባርኾም ብኩሉ ብሽም የሱስ ክርስቶስ ስም ሓደ ኣምላኽ ኣሜን። ሓንቲ መተንባህታ ኣላ ነገርኩኹም። ብውላድ እንዳባረኸና እዩ ወይኖ። እቶም ክልተ ህፃናት ገና ሕጂ ዝተወልዱ እዮም። ዓመት ኣይመልኦምን፣ ምናልባት ዓመት ዓመት እንዳወሰኸ ድማ ዓመትና ክንዝክር ዝገብረና እግዚኣብሔር ኣምላኽ ዝተመስገነ ይኹን። ድሕሪ መደብ ድማ በርዝደይ ኣለና። ብዙሓት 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 ቆልዑት እግዚኣብሔር ኣምላኽ ይባርኸና ኣሎ። ኣብ ቅድሜና እንዳዓበዩ ድሕሪ ቁሩብ ዓመታት ንሕና ነዚ መድረክ እዚ ገዲፍናሎም ክንከይድ ኢና። ኮፍ ኢልና ተምሃሮ ክንከውን ኢና ወዶ። ነዚ ይባህግና በቃ ካልእ ኣይኮነን። ኣብ ቤት ኣምላኽ ተተኺሎም ንእግዚኣብሔር ዘገልግሉ ካልኦት ኣገልገልቲ ካብ ማእከልና ክወፁ ስም እግዚኣብሔር ዝተመስገነ ኮይኑ እሞኒ መወዳእታ በርዝደይ ኣለና። ንቁሩብ ደቃይቕ ኣብ ታሕቲ ክንራኸብ ኢና ድሕሪ መደብ። ሕጂ ተኺልና ናብ ቃል ኣምላኽ ክንከይድ ኢና። ሎሚ ቃል ኣምላኽ ሒዝልና ድመፅእ ሓውና ጆሲ እዩ። ነዚ መድረክ ሓውና ጆሲን ንመንፈስ ቅዱስን የሕሊፈ ክህብ እየ። ልብና ድሉው ኮይኑ ብደይ ገለ ጉርሒ ከም ህፃናት ኮይና ኣብ እግዚኣብሔር ዝመፀና ካብ መንፈስ ቅዱስ ዝመፀና ቃል ኣብ ልብና ክንዓቁር እግዚኣብሔር ኣምላኽ ናይ ውሽጢ ልብና ይኽፈት። ጌታ በኢየሱስ ክርስቶስ ስም ንዓ ይደግፍ፣ ንዓኹም ይደግፍ። ጆሲ። ከመይ ጸኒሕኩም? ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። ኣክቲቪቲ ብዚሕና ከመይ ጌርና ከም ንሰብኽ እንዲ ሕጂ ነጥር ጸኒሕና ኣለና። በዚ ኣሎ ጎይታ እዩ ስብኽ ግን ደሓን ኣይኮነ እንዲ። እግዚኣብሔር ይባረኽ። ሎሚ ኸዓ ንኣና ድኸውን ቃል ጎይታ ከካፍለና እዩ። ኣሜን ዶ? እስከ ድንን ኢልና ክምህረና ክንሓቶ ኢና። ከምቲ ኣብ ይሁዳ፣ ኣብ ኢየሩሳሌም፣ ኣብ ገሊላ እንዳዞረ ሕጁም ድምህር ድፍውስ እግዚኣብሔር የሱስ ክርስቶስ ወዲ ኣምላኽ፣ ወዲ ዳዊት፣ ወዲ ልዑል ኣምላኽ ሕጂ እውን ኣብ ቦትኡ ኣሎ። ኣሜን ዶ ኣሕዋተይ? እስከ ሎሚ መፅየ ኣለኹ በልዎ። በቃ መፅየ ኣለኹ፣ ኣነ መፅየ ኣለኹ፣ ክመሃር መፅየ ኣለኹ። ሃሌሉያ። ኩሉ ከም ተምሃርኩ ሰብ ደይኮንኩ ከም ተምሃራይ ቀሪበካ ኣለኹ። እስኪ በዚ ባርያ ጌርካ መሃረኒ በልዎ። ሃሌሉያ። ማዳባሻ ካላላባዱ ኢየሱስ ጎይታ ነመስግነካ ኣለና፣ ንባርኸካ ኣለና። ሃሌሉያ። ካባኻ ኮይኑልና እምበር ካባና ዝኾነ ነገር የለን። ኩሉ ካባኻ እዩ። ኩሉ ካባኻ፣ ብኣኻ፣ ንኣኻ። ጎይታ መሃረና እስከ። ከምቶም ደቀ መዛሙርትኻ፣ ሃሌሉያ፣ ተምሃሮ ኮፍ ኢልና ኣብ እግርኻ ሎሚ ክንመሃር መፂና ኣለና። ከም ተምሃረ፣ ከም ንወድአ፣ ኩሉ ከም ድፈልጥ ሰብ ደይኮነስ፣ ዋላ ሓንቲ ከም ደይጀመረ ሰብ፣ ከምቲ ጳውሎስ 13 መፅሓፍ ፅሒፉ፣ ገለ እኳ ኣይፈልጥን፣ ሕጂ እየ ጅምር ድብል ዘለኹ፣ ከምኡ ንጅምር ኣለና። ጎይታ መመሊስካ መሃረና። ሃሌሉያ። ጎይታ መሃረና በለስኩ። ጎይታ መሃረና፣ ጎይታ መሃረና። ናይ ጎይታ መንፈስ ተንቀሳቐስ። The spirit of my father move. ሃሌሉያ፣ ሃሌሉያ፣ ሃሌሉያ። ዳባላላ ባራዳ ባላላ ባላላ ያማናና ባላላ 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 ቦሺ። ሃሌሉያ፣ ሃሌሉያ። ይሓልየለዩ፣ ይሓልየልና ኣሕዋተይ። ኣጆኹም፣ ከምቲ ክጽለይ ዝነበረ ከዝምር ጸንሐ። ተባቢዕኩም ዶ ኣሕዋተይ? ተዳኺምና ኢና ንመጽእ፣ ተዘሪና ንመጽእ፣ ግን ሽም የሱስ ምስ ጸዋዕካ በራታዕ ኣይኮነ ዲ ኣሕዋተይ? ኣብዚ ዘመን እዚ ብፍላይ ማኖ ማኖ ኢድ ብኢድ እዩ ደሎ። በቃ ሽም የሱስ ጸዊዕካ ጥራይ ኢኻ ትብርትዕ እምበር ብቀሊሉ ኣይትብርትዕን ኢኻ። እስከ ኣበርትዓኒ በልዎ። ቃሉ ልኡኹ ፈወሶም፣ ካብ ጎዳጉዶም ከዓ ኣናገፎም። ቃልካ ንእግረይ መብራህቲ ንመንገደይ ከዓ ብርሃን ይበልዎ። ኣነ መንገድን ሓቅን ህይወት እየ ንድበል ኣምላኽ ምሳና ኣሎ። ሃሌሉያ። ጎደናታትና እሱ እዩ ድፈልጦ። በቃ በየን ንኸይድ በየን ንወፅእ። እስከ ሎሚ መሃረኒ በሎ። ሎሚ ካብ ጥፍኣት ምለሰኒ፣ ካብ ጠፋእኮ መለሰኒ በልዎ እስከ። ኣይደኸምካን ግና ክትሽከመኒ ኣታ ትደሊ። ኣይደኸምካን ግና ክትሽከመኒ ኣታ ሰናየይ ትደሊ። ኣይደኸምካን ግና ክትሽከመኒ፣ ኣታ ሰናየይ ትደሊ። ኣይደኸምካን ግና ክትሽከመኒ፣ ኣታ ሰላመይ ትደሊ። ኣይደኸምካን ግና ክትሽከመኒ፣ ኣታ ሓጎሰይ ትደሊ። ኣይደኸምካን ግና ሽከመኒ፣ ኣታ ሰናየይ ትደሊ። ኣይኮነን ድዩ? ንሕና ክነረብርቦ ከለና ደይርብርብ ኣምላኽ ክሽከመና፣ ይቕረ ክብለልና። ሃሌሉያ፣ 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 ሃሌሉያ። ክምዕደኒ ዘይደክም፣ ክምዕደኒ ዘይደክም፣ ኩሉ ግዜ ይዛረበኒ፣ ኩሉ ግዜ ይዛንሳኒ፣ ኩሉ ግዜ የበንሳኒ። ምዕደኒ ዘይደክም፣ ዝምዕደኒ ዘይደክም፣ ኩሉ ግዜ የዛርበኒ፣ ኩሉ ግዜ የዝርስዓኒ፣ እዚ ግዜ የበንስኣኒ። ነቲ ዝምዕደኒ ኣምላኸይ እባርኾ፣ ልዕል የብሎ። ነቲ ዝምዕደኒ ኣምላኸይ እባርኾ፣ ሙልእ ዘብሎ። ክምዕደኒ ዘይደክም፣ ክምዕደኒ ዘይደክም፣ ክምዕደኒ ደክም፣ ክምዕደኒ ዘይደክም፣ ኩሉ ግዜ፣ ኩሉ ግዜ። ጎይታ ነመስግነካ ኣለና፣ ንባርኸካ ኣለና፣ ልዕል ነብለካ። እስከ ልዕል ኣብሎ። እልልታ፣ እልል። ክብር፣ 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 ክብር። ኢየሱስ፣ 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 ኢየሱስ። ሃሌሉያ። ኢየሱስ ክበሃል ከሎ፣ ሃሌሉያ፣ ጸራኢ ይርዕድ፣ ይርዕድ። በቃ፣ ከምተን ናይ ኣንተ ሕጂ ይርዕድ። ኣይኮነን ዲ ኣሕዋተይ? ማንታ ሻካላላ ፓቶ። ጎይታ ተዛረበና፣ ጎይታ ተዛረበና። ሎሚ ናይ ብርሃንካ፣ ሃሌሉያ፣ ጮራ ናባና ይእተው። ሃሌሉያ። ብብርሃንካ ብርሃን ኣብርሃልና። ሃሌሉያ። ደገ ቃልካ ክፈተልና ጎይታ። እቲ ድምከር ምኸሮ፣ እቲ ኣብ ውሽጡ ደሎ ንኣና ክንገር ደይክእል ንኣኻ ድነገረካ ጎይታ ኣብዚ ፍትሓሉ። ሕንቅል ሕንቅሊታ ይፈታሕ። ጎይታ ባርኸና። ክብሪ ኣምላኽ ኣብዚ ይጽናሕ። ጎይታ መንፈስ ቅዱስ፣ we love you so much። ነዚ ልብና ኣጸናንዕ፣ መሃር። ነዚ ትምህርቲ ክዕንቅጹ ድመጹ እኩያት መናፍስቲ ኸኣ ንኣስሮም ኣለና። ጎይታ ንኣኻ ንረከበኩም ኣለና። መላእኽቲ ኣምላኽካ ነዚ ቦታ ውርስዎ። ብስም የሱስ ኣሜን። ሃሌሉያ። ጎይታ ይባረኽ። ሓይሊ ድህብ እሱ እዩ። ሃሌሉያ። እግዚኣብሔር ይባረኽ። ሎሚ ንምሃሮ ብዛዕባ ኢምፖርታንት ዝኾነ ነገር ብዙሕ ግዜ ሸለል ኢና ንኸይድ። ጎይታ ብዙሕ ግዜ ኣብ ልበይ ደቕመጦ፣ እሙን ኣካል ክርስቶስ ኩን። ኣሜን ዶ ኣሕዋተይ? ከም ኣካል ክርስቶስ ክንዛረብ ኢና ንውዕል፣ ምሽ? ኣካል ክርስቶስ ገለ ግን ኣካል ክርስቶስ ኣብ ዲቴይል ኣቲና ተዛረበ የለን። ልክዕ ዲ ኣሕዋተይ? ሸፈፍ ኢልና ኢና ንኸይድ። That's why እዚ ዲሳይፕልሺፕ፣ እዚ ጎስፐል፣ እዚ ወንጌል፣ እዚ ኣካል ክርስቶስ ብጣዕሚ ክንመሃሮ ዘለና ነገር እዩ ኣሕዋተይ። ግን ብዙሕ ግዜ I don't know what happened። ጎይታ ግን ሕጂ ደምፅኦ ደሎ እሱ እዩ። ብፌስቡክን ብዩቱብን ትከታተሉና። እሙን ኣካል ክርስቶስ ኩን ይብለና ኣሎ። ሃሌሉያ። እስኪ ነንሕድሕድኩም እስኪ ተዛረቡ ብሓንሳብ። ሃሌሉያ። ምስ ጎይታ ኮይና ክንመሃር ኢና። እሙን ኣካል ክርስቶስ ዲኻ በሎ ኣብቲ ጥቓኻ ደሎ። ኣካል ክርስቶስ ርድኣካ ድዩ በሎ። ኣካል ክርስቶስ ምዃን። ኣካለይ፣ ኣካልካ ናይ ክርስቶስ ባዲ ምዃኑ ትፈልጦ ዲኻ እስኪ በሎ። ንስኻ ንሓደ ንኣነ ንስኻ እንተደሚርና ናይ ክርስቶስ ስጋ ምዃንና፣ ፓርት ምዃንና ንፈልጥ ኢና በሎ እስከ። ንፈልጥ ዶ ኣሕዋተይ? ንሕና ተጋጣጢምና እኮ ኢና ኣካል ክርስቶስ ንበሃል። ኣይኮነን ድዩ? ግን ብዙሕ ግዜ በቃ ውንጭፍ እዩ፣ በቃ ደዓወፈ በይኑ እዩ ትበርትሕ። በቃ ፕሮፌት እየ፣ መምህር እየ፣ ቅቡእ እየ ኢልካ በይንኻ ኢኻ ትጎይ። ኣይኮነን ድዩ? ሰይጣን ከዓ እወ፣ እወ፣ እወ ኢሉ ንፋስ ኣትዩ በዚ ገይሩ ከዓ የፅድፈካ። ኣሕዋተይ፣ ብጣዕሚ ተሰሚዑኒ እየ ዝድመሮ ዘለኹ። ብጣዕሚ፣ ብጣዕሚ፣ ብጣዕሚ። ከም ኣካል ክርስቶስ ሓቂ ንረኣይ ድና? Are we the body of Christ? ናይታ ሓንቲ ኣጽናፍ ማሕበር፣ ናይታ ማሕበር ህያው ኣምላኽ ትበሃል ማሕበር ሓደ ምዃናስ ንፈልጥ ዲና? ብልቢ፣ በቃ፣ ልብኹም መርምሩ ኣሕዋተይ። This is very, very painful. ግርም ድብለኩም ኣሕዋተይ፣ ብዙሕ ግዜ ኣካል ክርስቶስ፣ the body of Christ ንበሃል። ኣይኮነን ድዩ? ንሕናስ parts of Christ ንበሃል። ግን ኣብ ህይወትና ኣይረኣናዮን። ሓቂ ድዩ ኣሕዋተይ? በቃ ነነብስና በቃ ኣብዚ መጺኻ ኣተንክፈኒ፣ ኣተንክፈኝ፣ ኣተንካኝ ኣልነካም። Don't touch me ዝበሃል ቋንቋ ኢና ኣምጺና ዘለና። ልክዕ ድዩ ኣሕዋተይ? ሎሚ ልብኹም መርምሩ። ኣነስ ንሓወይሲ ሓሚሙ ሕማመይ ድዩ? ተሓጒሱ ኸ ሓጎሱ ድዩ? ወይ ሰራዊ ያውጣው ናይ ባዕሉ ይፈልጥ ኢልና ኢና ንኸይድ። ሰብ ተጨዊጉ መጺኡ ኣብዚ ጭምድድድ ኢሉ በቃ ገለ ከም ድኾን እንዳበልካስ ሓወይ ደሓን ዲኻ? ዋላ ተደይ ነገረኻ ኩሉ ሰላም ኢልካ ዶ ምኻድ ኣይመሓሸን ኣሕዋተይ? እምበኣር ጎይታ ከምኡ ይብለና ዘሎ ኣካል ክርስቶስ። ኣካል ክርስቶስ is very big ኣሕዋተይ። እታ ብደሙ ደጥረያ ኣካል ክርስቶስ ቢግ እያ። ሃሌሉያ። እምበኣር ኣሕዋተይ፣ ከምቲ መንፈስ ቅዱስ ድሓሞ ንሕናም ክንሓምም ይግባእ እዩ። መንፈስ ቅዱስ is sick of this። ድሓመመት body of Christ ከመይ ገይሩ ክርስቶስ መጺኡ ክወስዳ ክእል ኣሕዋተይ? Do you think ናይዛ ሕጂ ደላ body of Christ ወይ ከዓ ኣካል ክርስቶስ do you think ጥዒት እያ ትብሎ? Is it healthy? Do you think it's healthy ኣሕዋተይ? ዲቪዥን የለን ወይ ድሓመመት? እዚኣ ድሓመመት ኣካል ክርስቶስ፣ ክርስቶስ መጺኡ ክወስዳ ኣይክእልን እዩ። እግዚኣብሔር ኣብዚ ዘመን እዚ፣ ኣብዚ ናይ መወዳእታ ዘመን እግዚኣብሔር ተዓሪና ቤቱ ክወስዳ፣ ናቱ ኮሚኒቲ ክወስድ፣ ብወዱ ድዓደጋ ቸርች ክወስድ ክመጽእ ይደሊ ኣሎ ኣሕዋተይ። This is very serious. I know ኣብ ካልእና ኢና ደለና፣ ኣብ ስራሕና፣ ኣብ ሓዳርና ኢና ደለና፣ ግን እግዚኣብሔር ፈቲና እዚ ከካፍል ይውዕል ኣሎ። This is the end time message ኣሕዋተይ። ከም ኣካል ክርስቶስ ንሓደ ሓውካ ደይትርእዮ ተኾንካስ እንታይ እሞ በይንኻ ዝምር እየ፣ ከሊትኻ ሰብኽ እየ፣ በይንኻ ኻ ፕሮፌሳይ ክገብር እየ። ንእግዚኣብሔር ሲ የሐጉሶ ዶ ኢልኩም ትግምቱ ኣሕዋተይ? I can see Holy Spirit is grieved. እታ ንሕና ንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ ንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ? ኣሕዋተይ እስኪ ብልብና ንመርምር። Holy Spirit is not so happy about this. ኣይኮነን ዲ ኣሕዋተይ? ኣካል ክርስቶስ፣ ኣካል ክርስቶስ ኣይኮነን ዲ? ንሕና ኪድኒ ዶ፣ ሊቨር ዶ፣ ዓይኒ ዶ፣ ኣፍንጫ ክፈላለያ ይኽእላ ድየን ኣሕዋተይ? ይኽእላ? ኣይክእላን እየን። ንሕና ግን ተፈላሊና ንኸይድ ኣለና። ሰይጣን ከማን ተኸፋፊሉ ክገዝእ ኣይክእልን እዩ። They are very organized than us። ናብ ሓቂ ክንዛረብ ተኾይና፣ ጎይታ ግን እቲኣ ብደሙ ድዓደጋ ቸርች፣ ኣካል ክርስቶስ ንብላ ክትፍወስ ይደሊ ኣሎ ኣሕዋተይ። Think about it. ኣነ ናብ ሓቂ ጉየ ዝሰርሕ ኣለኹ። ከምቲ ስጋ ሓደ ክንሱ ብዙሓት ኣካላት ዘለዎ፣ ብዘሎ እቲ ኣካል ስጋ ኸዓ ብዙሕ ክንሱስ ሓደ ስጋ ዝኾነ ክርስቶስ ከዓ ከምኡ እዩ ይብለካ። ኣሕዋተይ ብጣዕሚ ሲሪየስ ኮይንኩም ስምዕዎ። በዚ ተረፈና ግዜ ጽቡቅ ጌርና ኣስታይ ንገብር። ጴንጤ፣ ኣነ follower of Christ እየ ብዙሕ ንብል ኢና ኣሕዋተይ። ጎይታ ግን ኣብዚ መወዳእታ ዘመን ጽርይቲ ድኾነት ብሌምለስ ምንቃብ ዋላ ሓንቲ ደይብላ ሓንቲ ቤተ ክርስቲያን ክጸንሕ ይደልዩ ደሎ ኣሕዋተይ። ኣይፍርሃኩምን እየ። እዚ ድመጽእ ደሎ ሓዊ ንኡ ደጽሪ እዩ። ብጣዕሚ ከምዚ ዓንቶይ ኣምላኽ ባርኩም በዓል ደሱ ዝዝምርዎ ነበሩ። እዚ ስቕ ኢልካ ትኸዶ ግዜ ኣይኮነን። ሽም የሱስ ጸዊዕካ ትድሕነሉ ግዜ እዩ። በቃ ፊት ንፊት ከምዚ ኢልካ በኢየሱስ ስም ገለ ኢልና ክንዛረብ ባልጃ ጠፊኡና ገለ በኢየሱስ ስም ክንብሎ ዘይኮነሲ ሪል ናይ ክርስቶስ ሽም ጸዊዕና ንድሕነሉ ግዜ እዩ። ምክንያቱ እቲ ሓዊ ድመጽእ ካብዚ ካብ ዓለምን ካብ ሰይጣንን ብጣዕሚ ከቢድ ሓዊ እዩ። ሃሌሉያ። So are you in the right track? እስከ ነብስኹም ሕተትዋ። ኣነስ ከም ኣካል ክርስቶስ፣ ክርስቶስ ሕጂ ተትመጽእ እንተቐበልን ዶ? ኣንተ ወይ ኣሩ ተጸልዮ ነበረት ኣብ ልበይ ነበረ እዩ። ናይ ብሓቂ ክረድኣና ደልዩ ኣሎ። ንምጽኣት ተቐራረበት ነብሲ ዶ ኣሎ? ሕጂ ምተነጠቕና ዶ? Think about it. ሕጂ ጎይታ ተትመጽእስ ምተነጠቕና ዶ? ኣብዚ ቦታ እዚ ዝሓለሙ ሰባት ኣለዉ። ናይዚ ቤት እዚ ኣባላት ኣብ ብዙሕ ዩቲዩብም ትሪኦም ኣለኹም። ምጽኣት ኮይኑ እዩ። ዓለም ተሓንኩኻ እያ። ነቲ ተሓንኩኸ ሕጽብጻብ እያ ትሰቲ ደላ። ብሕጂ ብዓለም ክንሕጎስ ኢና ወይ ክንበልዕ ኢና ሰቲና የለን። ሓጎስ ብክርስቶስ ጥራይ እዩ። ሶ እስከ ሕተትዋ ኣሕዋተይ፣ ርግእ ኢልናሲ ካብቲ ናይ ሓዳር ጉያ፣ ካብቲ ናይ ዓለም ጉያ፣ ካብ ኩሉ ገይናስ ኣነስ ከም ኣካል ክርስቶስ ይዓይድ ኣለኹ። ኣነ ኸ ኣካል ክርስቶስ ድየ? ክርስቶስ መጺኡስ ኣካል ክርስቶስ ዲኻ ተትብለኒስ እዎ ዶ ምበልኮ? ኣሕዋተይ ድሕፍር እዩ። ኣነ ኮንፈረንስ ኸይደ እየ፣ ናይ ጸዓዱም ናይ ሓበሻም ኸይደ እሞ ብጣዕሚ እየ ድሓዝን። ኣካል ክርስቶስ ተባሂልካስ በቃ ኣይተንክፈኒ። ከለ ዲኺ ኣነ ብለኩም ኣብዚ ሰሜን ኣሜሪካ ይሓብኣኩም እኔ ከለ ዲኺ ተበልኳስ ከለ ሓፍቲ ዲኺ ኣነ ኸዓ ናይ ግርህነት ዘመድ መሲሉኒ። ሃሌሉያ። ሶ እሞ ቀደም ብዙሕ ደገልገለት ሰብ እያ እሞ ገሪሙኒ። ኣሽሙር ገይራ ኸይዳ ከምዚ ገለ ገይራ። I was like, it's my first time ኣነ ኸዓ ከምኡ ከይደ ይፈልጥኒ። ሓደ ክሪኦ ኣለኹስ ከምዚ ከምዚ ከለ ሕጂ ክሪኦ ኣለኹስ this is the body of Christ። ንሕና ኢና ንሰብ ነምጽእ፣ ንሕና ኢና ብባህሪና ሰብ ንስሕብ፣ ንሕና ኢና ንሰብ ንማርኽ፣ ናይ ሰብ ልቢ ነማርኽ ወይስ ነህድም? ኣነ ሰንቢደ ኣሕዋተይ ከይደ ይፈልጥኒ። ኣብ ገለ ኸዓ ከምኡ በቃ ኖርማል። ምክንያቱ ኣሕዋተይ ስለ ዘይተሃነጽና እዩ። ኣይተሃነጽናን። ሎሚ እምበኣር ጎይታ ክምህረና ኣሕዋተይ። It's not too late። ነዛ ድቆሰለት፣ ነዛ ሄልዚ ደይኮነት ኣካል ክርስቶስ፣ ክርስቶስ ኣይመጽን እዩ። ሂዝ በደጁ በት ነዚኣ ዲቫይድድ ድኾነት ድቆሰለት ኣካል ክርስቶስ፣ ክርስቶስ ኣይመጽን እዩ። ከምዚ ዓይነት ቸርች ክርስቶስ ከተንስእ ክወስድ ኣይመጽን እዩ። ንሕና ተዓሪና ተወቂምና ኣብ ቦታና ምስ ኣተና ጥራይ ድመጽእ ኣሕዋተይ። እዝኒ ደለዎ ነዚ እዚ መንፈስ ድብሎ ደሎ ይስማዕ ኣሕዋተይ። ኣሕዋተይ ካብቲ ኢንዲቪጁዋል እስከ ንጀምር። መንፈስ ቅዱስ ናይ ብሓቂ ከም ድጓሃየ I sense it፣ ግን ክንሰብኽ ኢና። ሃሌሉያ። ሰኣን ህዝቢ፣ ሰኣን ፍልጠት ህዝበይ ጠፍአ በለ። Do we know about the body of Christ? ኣሕዋተይ እምበኣር ጎይታ ክምህረና እዩ። በርባዕተ ነጥቢ ጌርና ክንርእየና እሞ ጎይታ ክፈተለይ እሞ ተዛረብ ንብሎ ከይንኸስር። ኣታ እሙን ባርያ፣ ናብዚ እተው ዲና ክንበሃል ወይስ ኣይፈልጠካን እየ? ኣበይ ቤተኤል ኣበይ ክስታይ ኣይፈልጠካን እየ። I don't know you። ኣሽንኳ ድማ መን ዋላ እዚ ኩሉ ቸርችታት ዝሰርሐ ሰብ ክንደይ ሰብ ኣሎ? በቃ ንባዕሉ ድጎይ ንጎይታ ዲ ከርኢ መፅዩ ወይስ ንባዕሉ ዶ ይፍለጥ? በቃ መሬት ክገዝእ፣ ቸርች ክገፍሕ፣ መሬት ክገፍሕ ንክርስቶስ ዶ ይፈልጦ? ኣሕዋተይ ይሰውረና ደብር ግዜ ደሎ እቲ ዘመን ተወዲዩ። ሲሪየስሊ የሱስ ከም ደናበረና ከናበረና እዩ። እቲ ዘመን ግን ተወዲኡ እዩ፣ ተሓንኪኹ እዩ። ደድሕሪ ማኪና፣ ደድሕሪ ገዛ፣ ደድሕሪ ገለ ንጎየሉ ግዜ ኣይኮነን። እሱ ተረፊ ኣምላኽ ከም ድሃበና ክንነብር ኢና። እስከ ቀዳመይቲ ክንርኢ ኢና። ኢንዲቪጁዋሊ እስከ ብውልቂ ኣካል ክርስቶስ ዲኻ ክትብል፣ are you alive? ርእስስ ምስዚ ኣካላት እዚ ተደይ ተጣቢቑ፣ ምስዚ ኣካላት እዚ ተደይ ተራኺቡስ ከመይ ገይሩ ፋንክሽን ይኸውን ኣሕዋተይ? እስከ ሕተትዋ። ምስ ክርስቶስ፣ ምስቲ ርእሲ መኣዝንሲ፣ ምስቲ ርእስናስ ክርስቶስ ኮኔክሽን ዶ ኣለና? Are we alive ኣሕዋተይ? ሕሰብዎ። Are we alive? Are we alive? ምስኡ ሓደ ተደይ ኮይና ከመይ ጌርና ኢና ኣካል ክርስቶስ ንከውን? ኣይኮነን። እዚኣ ዓይነይ ኣካለይ ክብላስ ኣካል እዚ ኩሉ ክትኮን ኣለዋ። ኣይኮነን። ምስዚ ርእሲ ክትጋጠም ኣለዋ። ኩሊተይ ከምኡ፣ ኪድኒ ከምኡ፣ እዝነይ ከሉ ኩሉ ምስ ምንታይ? ምስ ተራኸበ እዩ። ንሕና ከ ምስቲ ርእሲ ዶ ሪሌሽንሽፕ ኣለና? ምስ ክርስቶስ ሓደ ዶ ኮይና ኣለና? ምስቲ ናይ ወንዲ ጉንዲ ሓደ ኮይና ደለና? ለጊብና ደለና? ወይስ ጨንፈር ኮይና ኢና ባዕልና በቃ ኣነ በይነይ ሰባኺ እየ፣ ኣነ በይነይ ዘማሪ እየ፣ ኣነ በይነይ ምእመን እየ፣ ኣነ በይነይ ኣብ ዩቱብ ደ ፌስቡክ በቃ ይኣኽለኒ፣ ዘመርቲ ኣለዉ ብዩቱብ ድከታተሎም ብፌስቡክ ድከታተሎም። ከምኡ ድዩ ኣሕዋት? ብጣዕሚ ድሕዝን እዩ። ብፍላይ እዚ ናይ ኦንላይን ናይ ዩቱብ ተኸታተልቲ፣ please come back to your senses። ኢን ፐርሰን መፂና ከማን ኣይከኣልናዮን። ልክዕ ዲ ኣሕዋተይ? ሸጒጡ ኣማ ኣብ ኩርናዕ ገይሩ በሎ እዩ ድብሎም ደሎ። ኣነ ሓደ ሓወይ ክነግረኩም ኣብ ገለ ረኺበ ሲ ኣነ ናይ ጎይታ ዛረቦ፣ ጎይታ ከምዚ እዩ፣ ብዛዕባ ደቅኻ ኣይትሸገር ብሎ። እሱ ከዓ ካልእ ካልእ ብለኒ። በቃ ኤርትራ ዶ ክሰዶም ልክዕ በቃ ክስታይ ተቐይሩ። መመን ደይኮነስ በቃ ደንበኛ ስጋው ተቐይሩ። ኤርትራዊ ዶ ኸይድ፣ ኤርትራ ክስታይ ገብር፣ ኬንያ ዶ ኸይድ፣ ከምዛ ዶ ሓሸካ። ኣቲ ሓውና ክርስቶስ he's alive ኢለዮ። ክርስቶስ ብህይወት ኣሎ ተኣሚንካ ክርስቶስ ከሎ እንታይ ደኣ እሞ ኣብቲ ኸይድካ ኣብዚ ኸይድካ ሸይጣን ኣይገድፈካን እዩ ኣይኮነን? ሕዝን ኣሕዋተይ፣ ፌስቡክ ናይ ፌስቡክ እየ ናይ ዩቱብ እየ እከለ ፓስተር እከለ ፓስተር ከመይ ገይሩ እዩ? ንሕና እኮ ኣሕዋተይ ኣካል ክንበሃል ከለና እኮ ነንሕድሕድና ስለ ንደጋግፍ፣ ነንሕድና በይኑ ተኮይነ ድኹም እየ ኣይኮነን? ሰይጣን በይነይ ተኮይነ ከፃፅየኒ እዩ። በይነኺ ወይ በይንኻ ትኾንካ ከንፃፅየካ እዩ። ምስ ሓቋ ትደጋገፍ ደልየካ እኮ ጎይታ ስለ ዝፈልጠና እዩ። ድኹም ኢኻ። ትነጥር ትነጥር ትነጥር፣ በቲ ግን ከንጥረካ ክእል እዩ ካብዚኣ ምስ ወፃኻ ኣይኮነን? በዓል ጳውሎስ እኮ ክላገፁ ወይ ከዓ ይበሃል ኢሎም ኣይኮነን ጸልዩልና ድብሉ ነይሮም። ናይ ብሓቆም ከ ምክንያቱ ተግዳሮት ብዙሕ እዩ ደሎ። ኣሕዋተይ፣ do you have relationship with Jesus? እቲ ኣካል ክርስቶስ ድጅመር ምስቲ ርእስስ ርክብ ኣለካ? Are you alive? ምስ ቃሉ ሓደ ኢና። ንስኻትኩም ሓሳብ ክርስቶስ ኣለኩም። ምስ ሓሳቡ ሓደ ኣለና። ካብ ሓደ መንፈስ ተቐዲሕኩም ተባሂልና ሓደ ደልና፣ ብመንፈስ ቅዱስ ሓደ ድና። ምስቲ ናይ ወይኒ ጉንዲ ከዓ ተጣቢቕና ደለና ኣሕዋተይ? ምስ ክርስቶስ ከ ሓደ ኣለና ዶ? ናይ ኣምላኽ ልቢ ዶ ኣለና? You have the heart of Christ, you have the mind of Christ። ኣሕዋተይ ንመርምር። Sorry to say that, I know ኣብ ሓዳርና ተሸሚምና ኣለና፣ ኣብ ስራሕና ተሸሚምና ኣለና፣ ኣብቲ ፅባሕ እንታይ ክኸውን እዩ፣ ደቀይ እንታይ ክኾኑ ኣብኡ ተሸሚምና ኣለና። እዚ ኩሉ ግን ሊትል ነገር እዩ ንኣምላኽ። So ኣሕዋተይ ንስኻትኩም እስኪ ልብኹም መርምሩ እስኪ። ልብናስ መን ዘውሮ ኣሎ? ምስቲ ርእሲ ዘይተራኸበት እንታይ ክትከውን? ምስቲ ርእሲ ዘይተራኸበት እዛ ዓይንስ በይና ኣብዚ እንታይ ክትከውን ትኽእል? ሰብ ክተሰንብድ እያ እምበር ዋላ ሓንቲ ትገብር ኣይኮነን። እዛ ልቢ በዚ በዚ ትብል ኣዲምኩም ዶም ኸድኩም? Seriously, do you have connection? ኣሕዋተይ ኣይዝሕስወኩም እኔ፣ ዓለም ብትኪ እያ መሊኣ ደላ። የሱስ ስደድ የለ፣ መንፈስ ቅዱስ ስደድ የለ። ስሞኪንግ ማሽን ኣሎ ድፍኖ ከምዚ እንዳ ሺሻ ቀደም ንኸዱ ነበርና። ዓቢ ማሽን ዓቢ ኖይዝ፣ ናይ መንፈስ ቅዱስ ድምፂ ደይኮነስ ናይ ስፒከር ድምፂ፣ ናይ መንፈስ ቅዱስ ትኪ ደመና ደይኮነስ ትኪ ደበና ጨና ደለዎ ጌርካ ዓለም ሃነን እያ ትብል ኣላ። እቲ ሓደ እንታይ ኮንካ እንዲ እቶም ካልኦት ይገብሩ ኣለዉ። You think ከምዚ ዓይነት ቸርች እግዚኣብሔር ይፈቱ? ሰብ ኣሕዋተይ እስከ ነብስኹም መርምሩ። ብውልቅኻስ ንእግዚኣብሔር ርክብ ኣለካ ዶ? ሓደ ዶ ኮይና ኣሕዋተይ? Seriously ንሕናስ ምስቲ ናይ ወይኒ ጉንዲ ሓደ ምስ ኮና ንሕና እንታይ ኢና ኩልና? ጨንፈር ኢና ኣይኮነ እንዲ? ጨንፈር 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 በይና ተኾና እንታይ ትመውት እያ ኣይኮነ እንዲ? ካብዚኣ እንዶ ቅንጥስ ኣብላ ኣብዚኣ ኹን ክልተ መዓልቲ ክፀኒሓ ጥልል ጥልል ድሓረ ነቒፃ ክትመውት እያ። That's what's happening። ሰይጣን ከዓ ከምኡ ኣይትገብር ዘሎ። ኣሕዋተይ ትኪ ዕግ ድብል ኣሎ። በቃ መሰዊኢ ዶ ኣለና ኣሕዋተይ? ኣሕዋተይ don't worry, 5 minutes, 10 minutes, I don't know። ንማንም ኣብዚ ብሌም ዝገብሮ የብለን። እቲ ናብራ ንፈልጦ ኣለና። ያፈጠጠ ናብራ እዩ ኣይኮነ እንዲ? ግን ምስ ክርስቶስ ናብራ ደልና ዶ? ምስቲ ርእሲስ ሓደ ኮይና ደልና? ምስቲ ርእሲስ ሓደ ትፋለጦ ዶ? ይፈልጠካ ዶ? ካልኣይ ከዓ with others፣ ምስ ክርስቶስ ሓደ ምስ ኮንካ do you love one another ድበለ እንታይ እዩ? Because different parts ኣብ ሓንቲ ምስ ገጠሙ ጥራይ make sense ድህቡ ኣይኮነ እንዲ? ሆንዳ ካምፓኒ ካብዝን ካብትን ገለመለ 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 ኩሉ እዚ መገጣጠሚ ምስ ተራኽበ እንታይ ይገብር? ግጥምጥምጥም። ኣይሮፕላን ካብ ቦይንግ ግጥምጥምጥምጥም፣ ሓንቲ ተተሪፋ ኸ ትፀድፍ። ክንዲዚኣ ትኣክል እንደይኮነትን ቦይንግ ንእሽተይ ጎዲላ ድያ ገለ ኢንስፔክሽን ጎዲልዋ ኢሎም ሕሰብ ድሞት ደሎ። ኣሕዋተይ ኣካል ክርስቶስ ከዓ ከምኡ እዩ። ንሕና ኣካል ክርስቶስ ኮልና we are the body of Christ፣ ግን ምስቲ ርእሲ ኣይተጣበቐናን። ኣሕዋተይ ኣነ ኣብዚኣ ክርስቶስ ኣነ እንድሕር ኮይኑ ንምሳሌ ኩልና ኣብዚኣ ኢና ንለግብ። ኒውትሪሽን እቲ ኩሉ ቫይታሚን ካብኡ ኢና ንረክብ ኣይኮነን? ንፅባሕ ድሕሪ ፅባሕ ትፀጋ ናይ ሎሚ ንፅባሕ ደንበብካ ኣንብብን። ገለገለ ሰብ በቃ 20 ዓመት ደንበብክዎ ግደፎ፣ እሱ ናይ ቀደም እዩ። ሎሚ ኒውትሪሽን ረኺብካ ዶ? ሎሚ ብሬድ ኦፍ ላይፍ ረኺብካ ዶ ኣሕዋተይ? ሎሚ ሓድሽ ጸጋ ዶ ተቐቢልካ? ሓድሽ ክብሪ ዶ ተንኪፉካ ኣሕዋተይ? I know it's hard. I know hard. But ክርስቶስ ግን ካብኡ ንላዕሊ ይሕሊፉ። So ኢንዲቪጁዋሊ ሪሌሽንሽፕ ኣለካ ዶ? ኢንዲቪጁዋል ሪሌሽንሽፕ ምስ ሃለወካ፣ እቲ ሓደ ምስ ክርስቶስ፣ ኣና ምስ ክርስቶስ ምስ ኮና፣ ክንራኸብ ኮልና እንታይ ኢና? ክርስቶስ ይደራኸበና። ናይ ስጋ ሳልስቲ ይጸንሕኒ ኣሕዋተይ። I like her, I like her, like her። ኣይኮነን ድዩ? ርኢ ምስ ኣበልካ ዶ ዲ? I like her። ድሕሪ ሰለስተ መዓልቲ ቻነል ተቐይራ፣ I don't like her ይድብል። ልክዕ ድዩ? ስጋ ሳልስቲ ይጸንሕን እዩ። ቻነል ምቕያር ከዓ ግደፎ። ብዌዘር ይቕየር፣ ምስ ሰበይቱ፣ ምስ ሰብኣዩ፣ ምስ ገለ። ቻነል ቀይሩ መጸካ፣ ከፍቅር ኢልካ ኣብዚ ካልእ ቻነል ይጸንሓካ። ኣይኮነን ድዩ? ምኽንያቱ ብስምዒት ንጓዓዝ ሰባት ክንከውን የብልናን ኣሕዋተይ። So ምስ ክርስቶስ ትረዳድ እና ብሓንሳብ ደለና፣ ተቐዳመይቲ ምስ ክርስቶስ እስኻ ለጊብካ ደለኻ። ብሓንሳብ ኮይና ኸዓ ናብ ክርስቶስ ለጊብና ኣለና። ርኢኹም ኣለኹም? እታ ናይ ወይኒ ጉንዲ ከመይ ትለግብ ኣላ? እዚኣ እታ ኣካል ክርስቶስ። Nobody is explaining this. ኣካል ክርስቶስ ተባሂልና ኢና ንኸይድ ዘለና። ሽዑ እንታይ ትኸውን? ሕማሙ ሕማምካ፣ ሓጎሱ ሓጎስካ። ኣይኮነን ደይቡ ክስታይ ገይሩ ገለ መለ። By the way፣ ኣነ ሓንሳብ ሓንሳብ ድሕሪ ናብቲ ክስታይ ክመጽእ እየ፣ ግን ሰብ ጸጋ ክቅበል ከሎ ትሕጎስ ሰባት ኣለኹም እኮ። እስከ ጣቕዑ። ናተይ ጸጋ እኮ ናትኩም እዩ። ናትካ ጸጋ እኮ ንኣይ እኮ። ሲሪየስሊ፣ ኣነ እዚ ዝጽልዮ ዘለኹ ድሓድሮ ገለ መለ ኣምላኽ ክሳይ ዝገብር ንኣይ ኣይኮነን። ኣነ ቁራስ እንጀራ እየ ድበልዕ። ኩሉ ኣይኮነን። ዮርዲ ተምጽኦ ክስታይ ንኣይ፣ ንኣኻ፣ ንኣና ድዩ ጸጋ? ኣብዚኣ ተሽርፎ ደላ ምሽ? ደሱ ደምጾ ከምኡ ዶ? ሶ ኣሕዋተይ ተቐባበሉ። ሰይጣን ከምዚ ይጠውይዎ ደሎ። እቲ በዓል ጸጋ ክንደይ ፈተነ ኣለዎ፣ ክንደይ ድኸዶ መንገዲ ኣለዎ፣ ክንደይ ነገር ጽዒሩ እዩ ዝደምጾ ደሎ። ነቲ ሰብሲ እንደገና ንኡ ክነከላኸሎ ከለናስ እንታይ ይመስለኩም ኣሕዋተይ? ፕሊዝ፣ ኣብ ቅቡእ ኣይተንክፉ። ናብ ዳሕራይ ክመጽእ እየ። ቅቡእ ኣይተንክፉ። መን እዩ ቅቡእ? ኩልና ቅቡኣት ኢና። ናብኡ ክመጽእ እየ። 95% ደይረኣዩ እቲ ናይ ቤተክርስትያን ኣገልግሎት። ሪሰርች ኣብ ኣሜሪካ ተገበረ። 95%። እዚ ብዙ ደው ድብል ኣይኮነን፣ እቲ ክስታይ ድገበር ኣይኮነን። ደይረኣይን ኣገልግሎት 95% እዩ። እቲ 5% እዩ ድረኣይ ደሎ። ሶ ኩልና እንታይ ኢና? ቅቡኣት ኢና። እቲ ማዕጾ ድኸፍት፣ ሻሂ ደፍልሕ፣ ክስታይ ድገብር፣ ድውልውል፣ ድጸጋ ኣይኮነን። እዚ ኩሉ እንታይ እዩ? ቅቡእ ሰብ እዩ። ንቅቡእ ተተንኪፍካ ኣምላኽ ኣይገድፈካን እዩ። ሲሪየስሊ፣ ንቅቡእ ኣይተንክፍ። ይቕረ በለሉ። ኣይኮነን። Do the right thing while you are feeling bad። ኣይኮነን። ፊል ባድ ትገብር ዘላ ስጋኻ እያ። ግን እንታይ? ንሓቂ ትገብር። ይቕረ ኣለኹ፣ thank you God ክትብሎ ኣለካ። ተሒዝካሉ ናብኡ ክንመጽእ ኢና። ከቢድ እዩ ኣሕዋተይ። ሊቭ ቅቡኣት ኣሎን። ሓውካ ኣሎን። ምስ ድኻሙ ግደፎ። ነቲ ቅቡእ ምስ ድኻሙ ግደፎ። ኣሕዋተይ፣ ፕሊዝ። ይከኣልና ዶ? ግደፎ። Leave him alone. Live your life. ኣብዚኣ መጺኡ ተጸዊግላ ኣይትበል። ኣብዚኣ መጺኡ ከምዚ ይኾን ኣበይ ትፈልጥ? ኣበይ ሓዲሩ ኣበይ ትፈልጥ? እንታይ ኣጋጢሞ? ተማሃራይ ድዩ? ኤግዛም እንታይ ኮይኑ? በዓል ሓዳር እንታይ ኮይኑ? ወዱ እንታይ ኮይኑ? ደቆም እንታይ ኮይኖም? ኩነታት እንታይ ኣሎ? ስራሕ እንታይ ኣሎ? እንታይ ትፈልጥ? ርእሱ ሓሚሙ? You don't know። ኣሕዋተይ፣ ኣምላኽ ነቶም ድረግምኹም መርቑ፣ ነቶም ድጸልኹም ኣፍቅሩ ክብለና ከሎ ስለ ድርእዮ እዩ። ሓንቲ ነገር ናብኡ ክመጽእ እየ ከካፍለኩም። ሰይጣን the opposite of devil እዩ፣ ኣምላኽ እዩ። እንታይ ይገብር? ካብ ኣምላኽ ድወፀ ነገር open door is access ኣለዎ። He's a open gate። ጽልእ ተይልካ ክኣቱ ጽቡቅ ገይሩ ክሓድር፣ ዋላ ሻካራ ባንዳ በል ገለ በል ኣይግድሶን እዩ። ኣብኡ ክሓድር ይክውዕል እዩ። ሶ መን ይጥቀም? እቲ ኣክሰስ ናይ ሸይጣን መን እዩ? ኣፍና እያ። ትንክፍ የብለካ እሞ ንከለ ጽልኣዮ፣ ንከለ ክስታይ ግበሮ፣ ንከለ ግበሮ። ሽዑ ኸ ኣክሰስ ረኺቡ ኣሎ። ብኡ ገይሩ ኸዓ ነቲ ሓውካ ነድፎ። ኣይኮነ ነቲ ሓውካ፣ ነቲ ድቃስ ከይደቀሰ መጺኡ ብዚ ደገልግል፣ ነቲ ምስ ሓዳሩ፣ ምስ ገለ፣ ምስ ክንደይ፣ ምስ ቦሱ ተባኢሱ ኣብዚ ደገልግል ክስታይ ገብር ኣሕዋተይ። Think about it. Let's be mature ኣሕዋተይ። ኣብዚ ጥራይ እዚ ክስታይ ደገብረ ኣለኹ፣ ወርልድ ዋይድ ዝዛረብ ኣለኹ። 99% እቲ ደበኣሶ በቃ ፓስተር ኣይደወለለይን፣ ክስታይ ኣይገበረኒ፣ በቃ ኦፈንድድ ኮይኑ ድወፀ በቃ። እከለ ክስታይ ገይሩኒ፣ እዋ፣ ንስኻ እኮ ኣካል ክርስቶስ ኢኻ። ዋላ ከምዚ ገይሩ ጨፍለቐካ፣ ናበይ ክትከይድ? ኣይኮነን። ኣብ ኮምሽታቶ እንዳኸድካ ጨፍሊቑኒ ኢልካ ዶ ትዛረብ ኢኻ? ኮምሽታቶ ዝነበርኩም ትዝክሩ ዲኹም? ጨፍለቕ ከብለካ ከሎ፣ እቲ ዝጨፍለቐ ከማን ኮምሽታቶ፣ እንታይ ደኣ ጭፍለቐ ንብለካ? እሱ እኮ እዩ ጨፍሊቑካ። ይቕረ ኢልካሉ ትኸይድ። እዚ ግዳ ኣብ ሄቨን ኣይኮናን ዘለና። ኣብዚ ክትረጋገጽ ትኽእል ዶ? እወ። ክትበዳደል ትኽእል ዶ? እወ። ይቕረ ኢልካሉ ትኸይድ ኣሕዋተይ። ብሓንሳብ ዘለና። እዚ ኸኣ እንታይ እዩ? እቲ መንፈስ ክርስቶስ፣ እቲ ሓሳብ ክርስቶስ ስለ ዝወረሰና ኢና ከምኡ ንጋባ ኣለና። ሶ ኢንዲቪጁዋሊ ምስ መን ኣለና? ምስ ክርስቶስ። ንሕና ነፍሲ ወከፍ ምስ ክርስቶስ ምስ ተሰዃኸዐ እንታይ ይብል? ባዕልና ኸኣ we love one another። ንተሓላለይ ኣሕዋተይ። It's not a joke ኣሕዋተይ። I'm so serious. It's not a joke. ናይ ቤት እዚ ገልጣም ዓለም ከማንሲ ክንደይ ነገር ክስታይ ንገብር፣ በቃ ብስራሕ ፓንች ኢን ፓንች ኣውት ንገብር ገለ መለ። ናይ ኣምላኽ መንግስቲ ብጣዕሚ ክቡር፣ ብጣዕሚ ዓብዪ እዩ። ምስ ማንም ኣብዚ ዘሎ ናይ ኣብዚ ረሳሕ ዓለም ድመወዳደር ኣይኮነን። ብሓንሳብ ዘለና ኣሕዋተይ? ሶ ከምታ ማኪና ትገጣጠም ተገጣጢምና ዶ ኣለና? ከምታ ልቢ ምስ ዓይኒ ምስ ኩለን ፋንክሽን ዝገበርና እሱ ይኮነ እንድዩ ኣሕዋተይ? ኣናቶሚ ዝተማሃረ ሰብ ኣሎ ኣብዚ? ኣናቶሚ ምግጥጣም እያ። ኣዕፅምቲ ክሳይ ትገብር መገጣጠሚ ብጣዕሚ ኣሰልቻዊ እዩ። በስመ ኣብ ወልድ መንፈስ ቅዱስ ይደብል ኣይኮነ እንድዩ? እንታይ እንታይ ኣለጋጊቡ ኣምላኽ ሲ ቁፅሪ ደይብሉ ጭዋዳ፣ ቁፅሪ ደይብሉ ዓፅሚ፣ ቁፅሪ ደይብሉ ስጋ። ኣብዚኣ ክሓተኩም፣ ዶክተር ህፃን ክገጣጠም ከሎ ሪእዎ ፈልጥ ኣዕፅምቱ? እዚ ደይፆረ እዩ። ንሱ ተፈሊጡ ክመውት እዩ። ኣብዚ ሙሴ ተሪእኻኒ ኣይትነብርን ሃብ ህይወት ተባሎ የለን። ኣምላኽ ካብቲ ንብሎ ንላዕሊ ከምዚ ሓደ ጫማ ጫሓም ሰብኣይ ናዝራዊ ኢየሱስ ጥራይ ድመስለና። ኢየሱስ እቲ ሰብነት እዩ። ኢንፊኒት ድኾነ ኢየሱስ ከዓ ኣሎ ኣብ ቃል ኣምላኽ ንረኽቦ። እቲ ኢንፊኒት ኖ ጂሰስ ትሩ ስክሪፕቸር ኣሕዋተይ የብሉን። እቲ ቃል እሱ እዩ። ቃል ኣብ ሬቨሌሽን እንታይ ኢልዎ? ቃል እንታይ? ቃል እንታይ? ኢየሱስ ክርስቶስ በዓል እዩ። Son of God, the word of God, the Son of God። ቅረፅዎ ብሓሳብ። እዚኣ ተገሊፃትለይ ኣሕዋተይ ብጣዕሚ እየ ተሓጒሰ። በቃ እቲ ሓሳብ እቲ ቃል ክርስቶስ እዩ። ኣይትሕጣእ ድብለካ ክርስቶስ እዩ። ከምዚ ትግበር ድብለካ እሱ እዩ። ብሓንሳብ ድልና ኣሕዋተይ? ሶ እዘን ኣካላት ከም ተገጣጠምና ሓደ ባዲ ድኾንና ኣካል ክርስቶስ ከዓ ከመይ ትገጣጠም ኣሕዋተይ? ፋሕ ፋሕ እንዳበልካ፣ እንዳሓሜኻ፣ ክስታይ እንዳገበርካ፣ ከመይ ዓይነት መዝሙር ነይሩ፣ ከመይ ዓይነት ስብከት ነይሩ፣ ከመይ ዓይነት ጸሎት ነይሩ፣ ከመይ ገይራ እያ ትኸይድ በሃል የለን። ሓውካ እዩ፣ ሓፍትኻ እዩ። ንሓውካ ንሓፍትኻ ከምኡ ዶ ትብሎ? ኣይኮነን። ሓውካ ሓፍትኻ ደሰልችወካ ክንደይ ኣሎ? ተፍቅሮ ምሽ መሊስካ፣ ኣይ ክስቶ ሓወይ ኢኻ ትብሎ። ጸሊእካዮ ትፈልጥ? ንሕና ኸ ከምኡ ክንከውን ኣለና ኣሕዋተይ። ብሓንሳብ ኣለና ዶ ኣሕዋተይ? ኣካል ክርስቶስ። ሶ ኣካል ክርስቶስ ምዃን ቀሊል ኣይኮነን ኣሕዋተይ። ብጣዕሚ ሲሪየስ ጉዳይ እዩ። ብጣዕሚ ሲሪየስ። ሳልሳይ ኢንዲቪጁዋል ኢልና ኣለና፣ ምስ ክርስቶስ ተጣበቐ። ብሓንሳብ ኮንና ኸ ነንሕድሕድና ኸ ክንጠባበቕ ብመን? ብክርስቶስ፣ ብመንፈሱ። ዳትስ ዋይ መንፈስ ቅዱስ እኮ እንታይ እዩ? ንኣብ ወልድ መንፈስ ቅዱስ ጥራይ ኣይኮነ፣ ንበዓሉ ዘይኮነስ ንኣናም ደጣበቓና እሱ እዩ። ሕብረት ዝገብር እሱ እዩ ኣሕዋተይ። ሳልሳይ ከዓ እቲ ጊፍት፣ እቲ ንብሎ ዘለና እቲ ፃውዒትና ማለት እዩ። ኣብ ቦታኻ ዶ ኣለኻ ኣሕዋተይ? ኣብዚኣ ኣጥቢቐ ክዛረበኩም ኣሕዋተይ። ቤተ ክርስቲያን ፍርስርስ ትብል ደላ፣ ዘይተፀውዐ ባዕሉ ዝፀውዐ ስለ ዝበዝሕ እዩ። ዘይተፀውዐ ንባዕሉ ፀዊዑ፣ ኣምላኽ ከዓ ተደመዲቡካ፣ ተደይፀዊዑካ ዘይቲ ድበሃል የለን። ዒግ ዒግ በቃ ትክ ትክ ከምዚ ኣዴታትና ቀደም ቆፅሊ ክሳይ ዝገብሮ ዒግ የለን። ሽዑ ስሞኪንግ ማሽን፣ ስፒከር ማሽን ገለ ኣምፂኻ ጥራይ ኢኻ ተራስኖ ነቲ ሰብ። ተራሲንካ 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 ፓርኪንግ ክሎት ከይበፃሕካ ገለ የለን፣ ባዶ። ከምዚ ናይ እዚ ሕጂ ደሎ ክብሪ ተወሪዱ ግን ተሸኪምካ ኢኻ ትኸይድ። ከይትወስደለይ፣ ሕማቕ ከይተዛርበኒ። ከምዚ ኣዴታትና ትዝክርዎ እንዲኹም ፀይመን ሕማቕ ከይተዛርበኒ ይብላ። ኣምላኽ ባርከን፣ እታ ድፈልጣ ገይረን ኣለዋ። ኣትንእስ ነታ መዓልቲ እዚኣ ከይተዛርበኒ፣ ፅቡቅ ፀይመ እየ ደለኹ፣ ቆሪበ እየ ደለኹ ብላ። ኣሕዋተይ ብጣዕሚ ሲሪየስ ኩኑ። ንሓውካ ተገደሰሉ። ሲሪየስሊ። ደም ክርስቶስ ድሰርሐ ስራሕ ድገበረ ይግበር። ደም ክርስቶስ ከምቲ ኣንተ ድብሎ ነው፣ ደም ክርስቶስ ተኸፍለሉ እዩ። ዋግኡ ደም ክርስቶስ እዩ። እቲ ሓደ ኢንጂነር፣ እቲ ሓደ ጀርጅነር፣ እቲ ሓደ ፋርማሲስት፣ እቲ ሓደ ዘዋራይ፣ እቲ ሓደ ማዕጾ ዓጻዊ፣ እቲ ሓደ ጋርድ፣ ኩሉ እንታይ እዩ? ናይዚ ዓለም እዩ። ጽቡቅ እዩ ክህልወካ ገለ ገለ ገለ፣ ግን ኩሉ እንታይ እዩ? ዋጋ ናይ ክርስቶስ። ዋጋ ክርስቶስ ተተፈሊጥካ እንታይ? ብዓይኒ ክርስቶስ ክትርኢ። ብዓይኒ ክርስቶስ ምስ መንፈስ ቅዱስ ሓደ ክትኮን ኣለካ። ምስ ሓሳቡ ሓደ ክትኮን ኣለካ። ዘን እንታይ ይኸውን? እቲ ራእይኻስ ከምቲ ኣምላኽ ድሪኦ፣ እቲ ልብኻስ ከም ልቢ ኣምላኽ፣ እቲ ዘራርባኻስ ከም ኣምላኽ። ቀዲ ኣሕዋተይ፣ the place in the kingdom of God፣ ኣብ መንግስቲ ኣምላኽ ሲ እንታይ እዩ ቦታኻ ኣሕዋተይ? እስከ እዚኣ ሕሰቡላ ኣሕዋተይ። ኣብ ቦታ ኣብ መንግስቲ ኣምላኽ ሲ ከም ኣቦ ዲኻ ከም ኣደ ኢኻ? ኣብዚ ኸ እንታይ እዩ ኣብ ቦታኻ? ቦታኻ እንታይ እዩ? ቦታና ንፈልጥ ዲና ኣሕዋተይ? ኣይ ኖው ክንሽፍን ናብዚ ናብዚ ንብልና፣ ግን ቦታናስ ንፈልጥ ዲና? ቦታና ንፈልጥ ኢና ወይስ እግርና ክንረጋገጽ ኢና ንውዕል? ኣሕዋተይ ብጣዕሚ ሓንቲ ከም ጆክ ክነግረኩም፣ ቦታና ስለ ደይ ንፈልጥ እንታይ ንኸውን መስለኩም? ነበላሹ። ሕጂ ንምሳሌ ኤግዛምፕል ምስሓቅ ክትኾነና ልቢ፣ መችስ እዞም ባዮሎጂ ተማሃርኩም ትፈልጥዋ ኢኹም። እሳ እያ ትጅንቁዕ፣ እሳ እያ ምስ ሳምቡእ ኮይና ተፅሪ፣ እሳ እያ ቡምቡም ትብል፣ ዱም ሩም ወላ ክትብል እያ ትውዕል። ኢናፍ ኢዝ ኢናፍ ክትብል ትኽእል እያ ሓንቲ መዓልቲ ተትብል። ኣነ ኣብዚ ቡም ክብል ውዕል ዝረኣዩ ግን በዓል ስኒ እዮም፣ በዓል ዓይኒ፣ በዓል ጨጉሪ ዓይኒ፣ በዓል ግንባር፣ በዓል እዝኒ። ኢናፍ ኢዝ ኢና ኢላ ኣብዚ ቦቅ ኢላ ኣብዚ ተትመፅኸ ዱም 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 ብኣጌራ ማለት እዩ። ሰላማት ቡም ኢላ ኣብቲኣ ምስ ወደቐት ኢናፍ ኢዝ ኢናፍ። ኩላ ክትረኣይ ትውዕል። ኣነ መን ደኣ እዩ እዚ እዝንን ገለመለን ገለመለን ክሸዃኺሮም ኣብኡ ደው ክረኣየ ብውሽጢ ናይ ምንታይ መሰርዓ ክንረኣይ ዶና ኢላ ክተቶ ኢላ ቀዳይ ነገር ሰንቢድካ ተሰንብድ። ልበይ ኣብ ዝተትኾን ከመይ ምግበርኩም? ቦም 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 ተተኩሳ ትኸይድ። ሽዑ እንታይ ትኸውን? ኩላ ካላስ ትውዳእ ማለት እዩ። ትማውት ከመይ እያ ትኸውን ደላ? ኣነ ተደይ ደየብኩም ሲ ማይክሮፎን ተይሓዝኩ ድብል ሰብ ሲ ሽዑ ነታ ቸርች ሕምስ ኣቢልዋ ኸይድ፣ ቀቲልዋ ኸይድ። ኣይኮነን ዓይነኸ መሪሩኒ ኣብዝን ኣብዝን ክብል ከለውስ ሓንሳብ ሓንሳብ ኣብዚ ኸ ተትኸውን ኣብዚ ዶ ይኸውን እንታይ ይኸውን ፀገም ኣሎ? ምክንያት ሕጂ ዓይና ከምዚኣ ተትኸውን እንታይ ምገበረት? ንያት ናይ መለታ ኣብ ቦታ ከተመለሲ እዛ ሽኮሪና ገፀይ እንታይ ምገበረኪ? ክተበላሽወ ድኺ። ኣፍንጫ ኸ ኢናፍ ኢዝ ኢናፍ በቃ ከም ዕንጨይቲ እዚ ተገቲረ ይውዕልኒ በዚ ከም እዚ ንኸውን ሓንሳብ ሓንሳብ ኣብ ድመቻ ኣና ከምዚ ኸ ካላስ ሰብ ክተፍሪ ኢኻ ክተሰንብድ ኢኻ እምበሎ ሓንቲ የለን። እዝኒ ኸ ምስማዕ በዚሑ ተተኪሱ በቃ መዘመራን ስምሩ ሰምዕ፣ ሰባኻ ይሰምዕ፣ ኣብ ገዛና ሰምዕ፣ ኣደይ ሰምዕ፣ ገለ ሰምዕ ኢናፍ። ሎሚ ዓይነ ክኸውን ኣለኒ ኢላ ብዛዕባ ናይ ዓይና ይኮን ተትኾንከ ይረኣየኩም ዓይኒ እዝኒ ኣብዚ ኮይኑ ዲሽ መሲሉ። That's what's happening in church. ዓይኒ ተኾንካ ዓይኒ ኢኻ፣ እዝኒ ተኾንካ እዝኒ ኢኻ፣ እግሪ ተኾንካ እግሪ ኢኻ። እግሪ ኢናፍ ኢዝ ኢናፍ። ክንደይ ሳብ ኣይዕርፍ እንዲ ኣነ ጠጠው ኢለ ሰብኽ፣ ጠጠው ኢለ ሰርሕ፣ ጠጠው ኢለ ጠጠው ኢለ ጠጠው ኢለ ሎምስ ናይ ኢድ ቦታ ክሕዝ እየ ተትብል እንታይ ምገበረት? ኢድ ኣብዚ ኮይና ሕራይ በል ካብ በልካ ሲላስ ከይትቀያየም ምስ እግሪ ክጠጠው ክትብል እያ። 3 ሚኒት ፀኒሓ ግን እንታይ? This is exactly what's happening in the body of Christ. ተረዳእና ኣሕዋተይ? ቦታና ክንፈልጥ ኣለና። ኣብ ገዛና ቦታና ክንፈልጥ ኣለና። ትማሊ ጀጀ ነግረኩም ዓብዩ ኣጋጣሚ ተዛሪበ ሰርሕ ነይረ ኦፊስ በቃ it was too much. ኦኬ የስ ገለ የስ መንፈስ ቅዱስ ምዃኑ ተረዲእኒ። ጀጀ ከምኡ ክዛረብ ኣይክእልኒ። ዳዲ slow down, speak slowly, okay? Who's the boss? ተመሊሱ ከዓ heard me, talk slowly, okay? እዚ መንፈስ ቅዱስ ክኸውን ኣሎ። መንፈስ ቅዱስ ከብለካ ተኾይኑ ወዲ 4 ዓመት ንእሽተይ ቆልዓ ይልእኸልካ። ወዲ 40 ዓመት ወዲ 30 ዓመት ኣይልእኸልካን። ኣብዚ ገይሩ ጣዕ የደብለካ። እዚኣ መንፈስ ቅዱስ ክኾን ኣሎ ኢለ ድሕሪ 5 ደቂቕ ጀጀ what happened ተበልክዎስ what እንታይ yes slowly ገለ ጥራይ ክሄዱ ማለት እዩ። That was Holy Spirit. ኣስተብህሉ። ደቅና ክንደይ ግዜ እዮም ድእርሙና? ኣንተ ኣሩዳ ዛረብ ነይራ። ደቅና ከምቲ ደኽበርናዮም ከኽብሩና እዮም። መስለካ ኣሎ ወዲ 3 4 ዓመት ከምቲ ደኽበርካያ ድንን ኢልካ ኣኽብር፣ ከም ሰምዓካ ክሰምዓካ እዩ። That's why ኣብዚ ኣርእስቱ ስለ ዘይኮነ እምበር ኣካል ክርስቶስ ክትኮን ከለኻ ናይ ክርስቶስ ምስሊ ምስ ደቅኻ፣ ምስ ነብስኻ፣ ምስ መሳርሕትኻ፣ ምስ ኩሉ ሰብ። ንሕና ሞር ኣብዚ ናይ ኣካል ክርስቶስ ነጥቅ ንፀቅጥ ኣለና እምበር ሲሪየስሊ ብፍላይ ንሕና ኤርትራውያን ንውጭጭ ኢና። ውጭጭ ተኾንካ ክውጭጨካ እዩ። It's about matter few years ፀኒሑ ክውጭጭ እዩ። ዘይተኽብሮ ተኾንካ ድሕሪ few years ኣይኽብረካን እዩ። ጎይታ ድመሃረና ክነግረኩም ፅምም ንበል። ንሕና እንታይ ንመስል ካብ ሓበሻ ክነግረኩም ዶ ግልፂ ገይረ? ዋጋ ክንከፍል ኣይንደሊና ኢልካ ኪድ ትብሎ ኣይኮነን። ነታ ግዜ ጥራይ ሽዑ ግን ሒዝዋ ኣሎ። ደቅና ኸ ንዛረቦ ደይኮነ ንገብሮ እዮም ንሪኦ። What we do ክትምህር ብዘረባ ሴልፎን ኣይትሓዝ ኢልካ ሴልፎን ኣይትሓዝ፣ ሴልፎን እባሃል ኣይትሓዝ ኢልካ ባዕልኻ ሒዝካ ኣለኻ። You are confusing him. ከምዚ ኣይበሃል እዩ። ኣይትሓስብ ኣይሕሶን ኢልካስ የለን በሎ ኣይትበል። ኣይትስረቕ ኢልካ ናይ ስም ፓርኪንግ ሎት ኣይትስረቕ፣ ናይ ሰብ ክስ ኣይትስረቕ። We are confusing them. Seriously. We are connected with Christ. ሓሳብ ክርስቶስ፣ ኣዘራርባ ናይ ክርስቶስ፣ መኣዛ ናይ ክርስቶስ፣ ተግባር ናይ ክርስቶስ እዩ። ኣሕዋተይ፣ ብሓንሳብ ደለና? ተዓንቶ ኢንዲቪጁዋል ምስ ፋሚሊ ድነጠርኳ፣ ምስ ፋሚልና ከምኡ ኢና። ምስ ሰበይትኻ ተጸምም። ሰብኣይ ሰበይቲ ንሰበይቲ ተኽብሮ ኢልካ ጥራይ ትኸይድ። ትሕቲኣ ደላ ወይ ልዕሊኣ ደላ ኣንብብ። ሰብኣይካ እንታይ ድብል? የፍቅራ። የፍቅራ እንታይ ማለት እዩ? ዝብኢ መጺእካ፣ ኣንበሳ መጺእካ፣ ሃድማ ኣይኮነን። ክሳዕ ሞት። ኣለና ዶ ሰብኡት? ክሳዕ ሞት። ክሳዕ መወዳእታ። ብሓንሳብ ደለና ኣሕዋተይ? So, individually ምስ ክርስቶስ ተላጊብና ደለና። ነንሕድሕድና ብክርስቶስ ተላጊብና ደለና። ሓንሳብ ደለና ኣሕዋተይ? ብክርስቶስ እዩ። ኣነ ንስኻን ክንላገብ ኣይንኽእልና። ኣነ ንስኻን ብፍጹም ደራኸብ ነገር የብልናን። ባክግራውንድና ተፈላለየ፣ ትምህርትና ተባራኸ፣ ስራሕና ተፈላለየ። እስኻ ገዛ ባንዳ፣ ኣነ እቲ ሓደ ክስታይ፣ እቲ ሓደ ገለ ኣይንራኸብ ኢና። ደራኸብ የብልናን። ደራኸበና ክርስቶስ እዩ። ፈጣሪ ኩሉ እዩ ድራኸብና። So ምስኡ ምስ ተላገብና ነንሕድሕድና ክንላገብ ብመን? ብክርስቶስ። እቲ ጊፍት ድመጽኸ ኮምፒቲሽን ኣይኮነ ኣሕዋተይ ክነግረኩም። ኣብዚ ሕጂ እዋን ኮይኑ ደሎ ኮምፒቲሽን፣ ነንሕድሕድካ ኮምፒቲሽን፣ ዘማራይ ኮምፒቲሽን፣ ሰባኻይ ኮምፒቲሽን፣ ገለ ኮምፒቲሽን። What your competition? ንሓንቲ ኣብዚኣ ጎይታ ቀዳማይ ነግረን ነይሩ። ኣብዚኣ ካብ ንገብራ ኣብ ቅድሚ ኣምላኽ ነግረኩም ኣለኹ። ኩላ ክርስቶስ እዩ ድገብራ። Do we know this? ኩላ ኣብዚኣ ትግበር 100% እሱ እዩ ድገብራ ደሎ መንፈስ ቅዱስ። እስከ ጣቕዕሉ። ክብር፣ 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 ክብር። Seriously, I was like, "Whoa." እንታይ ርእኒ ዝሕዋት ንምካሕ። ዝቀዲ ኣሕዋት። ምሕረት ኣምላኽ ድበዝሓልካ እስከ ጣቕዕሉ። ምሕረት ኣምላኽ ድበዝሓልካ። ምሕረት ኣምላኽ ድበዝሓልካ። ሓደ ብሓደ ትደረኣየኒ ተትነግረኩም ክነግረኩም ኣይክእልኒ። ምሕረት ድበዝሓልና ኢና። ንሕና ንምካሕ ከም ጳውሎስ ብድኻምና ኢና። ሲሪየስሊ፣ ነዚ ምስ ረኣየኒ፣ በስመ ኣብ፣ በስመ ኣብ ኢለ በቃ። ንሞር ናብ ኣምላኽ ምስ ተጸጋዕኩ፣ ናብቲ ሓዊ፣ ናብቲ ብርሃን፣ ማራዳ ባሻ ባታ፣ ማራናታ ኢለ ብሓቂ ዘረባ። ማራናታ፣ የሱስ ናና ገላግለን። Am I ready? It's a good question. Are you ready? It's a good question. ኣሕዋተይ፣ ቤተ ክርስቲያን ሄልዚ ዘይኮነትሉ ምኽንያት ናይ ክርስቶስ ኣካል ስለ ዘይኮነት እያ። ናይ ኣፍ። ናይ ክርስቶስ ኣካል ተኾንካ ንሓውካ ይቕረ ክትብል ኣይጽግመካን። ምኽንያቱም ናይ መን ኢኻ? ናይ ክርስቶስ ተማሃራይ ኢኻ። እቲ ሓደ ኻ ናይ ክርስቶስ ተማሃራይ ተኾይኑ ንኣኻ ይቕረ ክብለልካ ኣይጽግሞን እዩ። ንቀዲ ብሓንሳብ ኣሕዋተይ። ኣብዛ ናይ ጊፍት ሳልሰይቲ ደረ ገበርክዋ፣ እቲ ጊፍት ምስ መጸ ኸዓ ሃይና ክንቅበለና ኣሕዋተይ። ኣብዚኣ መንፈስ ቅዱስ ሕጂ ደዘክረን ደሎ። ኣብዚ ጊፍት ድመጽእ ኣሎ። ፈልጡ ኢኹም እሺ? ናይ ምንጋፍ ጊፍት፣ ናይ ፕሮፌሲ፣ ናይ ገለ ጊፍት ኣምላኽ ንኣና ይጽበየ ደሎ። I know ኣሜሪካ ከቢድ እዩ። ግን ክንቅበሎ ኣለና ኣሕዋተይ። You have to receive your brother. You have to. ኣነ እብለኩም ኣለኹ። ኣነ ኣምላኽ ሂቡኒ እዛ ናይ ፍቕሪ ብተፈጥሮ እያ ተዋሂባትኒ። ናይ ክርስቶስ ሕጂ ገና ድውሰኽ ደሎ። ሳውዝ ኣፍሪቃ ተኸይደ በቃ፣ "Hey brother, brother," በቃ፣ "Hey brother," በቃ፣ ኩሉ ብራዘር። ደስ ኣይብልን ኣሕዋተይ? It's gift። ግን ናይ ስጋ ደይኮነ ኣምላኽ ድደልዮ ዘሎ ናይ ክርስቶስ ተረዲኡካ። እዛ ብራዘር ካልእ ገለ ተሪኡካ ሽጉጥ ክትስሕበሉ ትኽእል ኢኻ ሓደ መዓልቲ። እንታይ ደኣ? ብክርስቶስ ኣይኮነ እንዲ? እንዳሕመመካ የፍቅረካ እዩ። ዋይ? እቲ ስምዒት እዩ ደሕመመካ ደሎ እምበር ራይቲንግ ኢኻ ትገብር ኣለኻ። So ኣሕዋተይ፣ ሓንሳብ ሓንሳብ እዛ ናይ ቲሞቢል ሓንቲ መዓልቲ ጆከር ኣለኩም። ቲሞቢል ሰርሕ ነይረስ እንታይ ይብሉና ነይሮም ኣብቲ ትሬኒንግ ሲ ኢሎም፣ ናይ ኩልና ሽግር ኣለና ምሽ ኣብ ገገዛና? እሱ ግን ድሓልፍ እዩ። እንታይ ይብል ነይሮም ሲ፣ "If you have a problem, when you come," ኢልካ፣ "leave it by the door." ክትመጽእ ከለኻ ሽግር ተይልካ፣ ጥቓታ ማዕጾ ኮፍ ኣብላ። And you can take it when you leave. ሽግርካ ተለካ ኣብቲ ኣቐሚጥካ ትመጽእ ኣብቲ። ሽዑ ኣብኡ ገዲፍካ ተደለኻ ኢንጆይ ትገብሮ ትኽእል፣ ምስ ወጻኻ ሆፕፉሊ ኣይትገብሮ ትኸውን። መጺኻ ሸብሺብካ ገለ ተባሪካ፣ ሽዑ ኣንጠልጢልካ መጺኻ ተኽኢልካ ኣብቲ እንዳ ጓሓፍ። ንእሽተይ ኢኻ እታ ሽጉርቲ፣ ኣታ ገለ፣ ኣታ ግዝድስቲ፣ እታ ኮስኩስቲ ክንብል ኣለና። ቀዲ ኣሕዋት፣ if you have any problem, don't bring it here. ንሓውካ ቻነል ኣይተቐይሮ። ከም ፍቅር ተበጊሱ ድመፀ፣ ከምዚ ድዩ እቲ ቤተክርስትያን ናይ ከይድኒ ብቲ ቤትኤል ከይብል። ሪኢኻዮም ደለኻ? ጅጎረር ሰሓት ኮይም ድመስሉ። ናይ መን ተፃወቲ እዮም? ኣርሰናል፣ ማንቸስተር ወይስ ሽኮራት? ብፍቅሮም ዝፃወት ኣይኮነ እንዲ? እስኪ ቤትኤል ብፍቅሪ እያ ትፍለጥ ድብል እስኪ የጣቃ። ብፍቅሪ። We love you. I love you so much. ናይ ብሓቂ። ቤትኤል መሳኪና። We are good people, ኣሕዋተይ። ካብዚ ክንበዝሕ ኢና። ግን እንታይ ንኮን ኣለና? በእምሮ ሰብኡት ንኹን። ስኢሉ ይኮነን ጳውሎስ ዝገበረ። ኣይኮነን ድዩ? ጋጭ፣ ጋጭ፣ ጋጭ ክመፀካ ከሎ ሓዞ፣ ኣይትዛረብ። ማዕጾ ንሰይጣን ኣይትኽፈት። ዛስ ዩ ኖው ቀደም ኣብ ሳይኮሎጂ ኮምፕሌን ኮምፕሌን የምፅእ እንታይ ድዩ? ኮምፕሌን ክትገብር ከለካ ሰይጣውንቲ ሽሕ ኮይኖም እዮም። ፀርያ ተወልዊላ ትፀንሖም ዶቕዶቕ ናይ ኮምፕሌን ዶ ናይ ገለ ዶ ናይ ሕርቃን ዶ ላይንግ ስፒሪት ገለ መለ ቁፅሪ የብሎም፣ ከም ንፋስ እዮም ዶቕዶቕ ብሎ። እንታይ ደኣ ክርስቶስ ወዲ ኣምላኽ ኣሎ ከም ድሕለኒ ሕልሐኒ ንዓይ ዕንቅፍ፣ ነቲ ዘማራይ ዕንቅፍ፣ ነቲ ጸላይ ዕንቅፍ ኣይኮነን ድዩ? ነቲ ሰባኻይ ዕንቅፍ ልክዕ ድዩ? ምክንያቱ ኣብዚ ኮይኑ ሰብ ምስኡ ክተሸብሽብ ከለካ ደስ ይብል ኣይኮነን ድዩ? ክትሰብክ ከለካ ኻ ምስኡ ደስ ይብሎ። ፍጥጥ ተይልካዮ ግን ዝበደልካ እንታይ ደ በዲለ ኣቦኡ ዶ ቀቲለ ወይስ ኣዲኡ ድብለካ ማለት እዩ። እንታይ ደኣ እዚ ወዲ ኣምላኽ ርእዮ ይሰምዕ ኣሎ። እዚ ወዲ ኣምላኽ ይሰብኽ ኣሎ። ኣሜን ዶ ኣሕዋተይ? በቃ ሚሊ ጓል ኣምላኽ ትሰብኽ ኣላ። ወዲ ኣምላኽ ጓል ኣምላኽ ትሰብኽ ኣላ ክበሃል ዶ ጽቡቕ? ጆሲ ወዲ ኣምላኽ ይሰብኽ ኣሎ እዩ። ወዲ ኣምላኽ ኣብ ትሰምዓሉ ኣይኮነን። That's it. Our እንታይ በልኩም ኣሕዋተይ? This maturity has to go anywhere. ካብ ኩሉ ድመፀ ድበለፀ ካብዚ ኣፖስትል መፖስትል ገለ መለ ገለ ገለ ኩሉ መልእኽተኛ ገለ ማለት እንድዩ። ካብኡ ድበለፀ ወዲ ኣምላኽ ጓል ኣምላኽ ምዃን እዩ። እስከ ጣቕዑ ዝተረድኦ ሰብ ሲሪየስሊ እዚ ተተረዲእኩም ጀንታይልስ ደይንጠቅም ጓሓፋት ፉንፉናት ነበርና ወዲ ኣምላኽ ኣይኮን ክትበሃል ካብኡ ንላዕሊ ዓብ ኣለኹ ኣሕዋተይ። That's why we have to be spiritually matured ኣሕዋተይ። ኣሜን ዶ ኣሕዋተይ? በቃ ንሕና እዚ ኣመሓላልፉ ነቶም ዝፈልጥዎም። ጎይታ ማቹር ክንከውን ይደልየና ኣሎ። ብስምዒትና ክንምራሕ መነዳት የለን። ድዝውረና መንፈስ ኣምላኽ ክኸውን ኣሎ ኣይኮነን። ማቹሪቲ ቁርፅ ኣበለ ቅርፅ በለ ኦፍ ኮርስ ትስራሕ ኣለኻ ማለት እዩ። ከምዚ ገይርዋ በፍንጩ ርእኒ በኢዱ ክሳዕ መዓስ እዩ? በቃ ዘመን ተወዲኡ ተሓንኩኹ እዩ። ያለቀ ኤክስፓየር ዝኾነ ዓለም ኢና ንነብር ዘለና። ኣብዚኣ ንክስታይ ጎይታ ይባርካ። በጠማምቱ ኣብ የለከን ኣጠማምት ኣይረኣየካን እኮ። ንስኻ እኮ ኢኻ ትሪኦ ዘለኻ። በፍንጩ ርእኒ፣ ብዓይኑ ርእኒ፣ ብገለ ርእኒ፣ ከምዚ ርእኒ ኣይንበል። ናይ መወዳእታ እታ ርእስቲ እሙን ኣካል ክርስቶስ ይብል ኣለና ምሽ? ባይ ዘ ወይ እቲ ቆሮንጦስ ቀዳማይ ቆሮንጦስ 10 ምዕራፍ 12 ኢና ንርኢ ዘለና። እቲ ከምቲ ኣንተ ደንበብኩልኩም ከምቲ ስጋ ሓደ ክንሱ ብዙሓት ኣካላት ዘለዎ ብዙሕቲ ኣካላት ስጋ ከዓ ብዙሕ ክንሱ ሓደ ስጋ ዝኾነ ክርስቶስ ከምኡ እዩ። እግሪ ኢድ ካብ ዘይኮነስ ናይ ስጋ ዘይኮነን እንተበለ በዚ ዶ ናይ ስጋ ምዃኑ ይተርፎ እዩ? እዝኒ ድማ ዓይኒ ካብ ዘይኮንኩስ ናይ ስጋ ኣይኮንኩን እንተበለት በዚ ዶ ናይ ስጋ ምዃና ይተርፍ እዩ? ሕጂ እዚ ኩሉ ሓንቲ ጥራይ ጥቕሲ ክትሕዝዋ ደለኹም ናብ ካልእ ከይንኸድ ምእንቲ እዩ። ከምቲ ስጋ ሓደ ክንሱ ብዙሓት ኣካል ዘለዎ ብዘሎ እቲ ኣካላት ስጋ ከዓ ብዙሕ ክንሱ ሓደ ስጋ ዝኾነ ክርስቶስ ከዓ ከምኡ ይብለ። ናይ መወዳእታ ሓንቲ ኣሕዋተይ እቲ ቀየሙለይ ፅቡቕቲ ቶፒክ ከዓ ምስኣ ካልእ ክገብራ ሓሲበ ነይረ፣ ግን ብሓንሳብ እሙን ኣካል ክርስቶስ። ክሳዕ ሕጂ ኣካል ክርስቶስ ኮይና ዶ ኣለና ኣሕዋተይ? ተረዳዲእና ድና? ኢንዲቪጁዋሊ ምስ ክርስቶስ ተጣበቐ። ነፍሲ ወከፍ ከዓ እንታይ? ብክርስቶስ ተጣበቐ። ብክርስቶስ ደፍቅር። ብናቱ ሓሳብ ኣይኮነን። ዛሳ ብምሕዳስ ሓሳብኩም ተለወጡ እምበር ነዛ ዓለም ኣይትምሰሉ። እንታይ ዝተሓደሰ ማለት ናይ ክርስቶስ ልቢ ደለዎ። እቲ ናይ ቀደም ሓሳብ ወዲ ከለይ፣ ወዲ ከለይ፣ ወዲ ዓድና፣ ወዲ ገለ፣ ወዲ ገዛውትና ገለ ደይኮነሲ ወዲ ሄቨን እዩ። ንጉስ ክርስቶስ መንግስቲ ከዓ መንግስቲ ኣምላኽ ዝኾነ። እታ ናይ መወዳእታ እስከ ጥቓኻ ደሎ እሙን ዲኻ በሎ። እሙን ዲኻ ኣብቲ ኣካል ክርስቶስ በሎ ኣሕዋተይ። So I'm sorry ግልፂ ገይረ ክዛረብ እየ ኣብዚኣ ክትጠሙ ስለ ትኽእሉ። እሙናት ዲና? እሙናት ዲና? ሶፍት ኣብቲ ኣወዲቓ ርኢና ኣቢልና ዳና ንኸይድ ወይስ ናይ ኣቦይ ገዛ እዩ? ኩባያ ርኢና የና ርና ንኸይድ ወይስ ኣልዕላ ኣቢልና ንድርብያ? እዚ ገዛ ኣሕዋተይ ሓደ ከምኡ ነይሩ። ኦርቶዶክስ ገለገሊኦም ካባና ንላዕሊ ይፈርሑ። እቲ ገዛ ዋላ ክትኣቱ ከለኻ የፍርሃካ ኢልካ። ኣምላኽ ከም ደሎ ስፍሉጥ በቃ ከምዚ ኢልካ ሲልካ ላዕሊ ኩሉ ላዕሊ ኣይኮነን ድዩ? እዚኣ ትሕት ስለ ዝበለታ ክስታይ ኮነስ ኣምላኽ ናይ ኣምላኽ ገዛ ሲ ከይነንእሾ ኣሕዋተይ። ልክዕ ድዩ? ኣነ ኦርቶዶክስ ቀለ ክንከይድ ኮልና ሲ በቃ ዓቢ እቶም ጨሓማት ከ ኣለዉ ዓቢ። God is big. That's why እቲ ናህና ኮንሽስነስ ናይ ኣምላኽ ሲ ክቕየር ኣለዎ። ኣብዚ ግን ንእሽተይ ገዛ ስለ ዝኾነት ኣምላኽ ከዓ ስለ ደቕለለልና ኣይኮነን ድዩ? ክስታይ ጌርና ለማኒ ተቐይርና ገለ መለ ኣብ ደብሪ ከድና ቀሺ ደይንኾነ ኮነስ ኣብዚ ምፅኡ ኮፍ ኣቢሉ ቀሺ ጌርና ኣሎ። ኣሜን ዶ ኣሕዋተይ? ካብኡ ስለ ደለኣኸና ከይንዕቆ። እስከ ኣብዚኣ ሲ እሙን ዲኻ ተባሂልና ድና? እስከ ደጊምካ እሙን ዲኻ በሎ። እሙን ዲኻ? ብግዜኻ እሙን ዲኻ? 2 ሰዓትን 40 ደቂቕን ኣብ 24 ሰዓት ንጎይታ ትስዋኣሉ ዶ? ነገር መጠን 10% ብውሕዱ ንጎይታ ትህቦ ዶ? ኣሚልክያስ ኣንቢብኩ ኣለኹም ሰሪቕኩምኒ ኢሉ። I'm sorry፣ እዚ ደሰክፍ ቶፒክ ግን ኣነ ነዚ ሓድሽ ስለ ዝኾንኩ ደስ ኢሉኒ እየ ዝሰብኮ። ንማንም ስለ ደይኮነ 10% ትህቦ ዲኻ? ኣብ ቸርች ኣብ ቦታኻ ተገልግል ዲኻ? ወይስ ሰብ ርኢኻ ዲኻ ተገልግል? ሰብ ተተሪፉ ትተርፍ ዲኻ? ዝናብ መፂኡ ኣይመፀን፣ ከምዚ ናይ ካርናል፣ ናይ ስጋ ክርስቶስ፣ ናይ ስጋ ክርስቲያን ዲኻ? ብኣፍካ ኸ እሙን ዲኻ? ተዛረብካዮ ትገብሮ ዲኻ? ሲሪየስ ኣሕዋተይ፣ መንግስተ ሰማያት ክንኣቱ እንድሕር ኮይና፣ ክንነጠቕ እንድሕር ኮይና፣ ክርስቶስ ክፈልጠና፣ ኣታ ሕያዋይ ባርያ ናብዚ እቶ ክንበሃል ኣይኮነን ድዩ? ጎይታ ኸዓ ሕራይ፣ ኣታ ሕያዋይ እሙን ባርያ፣ ብሒደት ተኣሚንካ ኢኻ እሞ ብዙሕ ክሸመካ እየ፣ ናብ ሓጎስ ጎይታኻ። እዚኣ ኣሕዋተይ ብጣዕሚ ኣጸቢቐ ክጸቕጠላ ደሊ፣ ክትጥቀሙ ስለ ደልየኩም እየ። ዓይኒ እግዚኣብሔር ኣብ ኩሉ እየን፣ ኣብ ኩሉ ቦታ፣ ኣብ ትኸዶ፣ ኣብ ትወጾ፣ በይንኻ ኣብ ደለኻዮ። ቶን እግዚኣብሔር፣ don't play games with እግዚኣብሔር። It's dangerous። ብፍላይ ሕጂ it is extremely dangerous። ሓብኣኩም እቲ ናይ ጸጋ ግዜ ይጽንቀቕ እዩ ደሎ። ሪኢኹም ኣለኹም? ሓደ መዓልቲ ሪኢኹሞ ተኾንኩም፣ ሓደ ጌሲ፣ ንሕናስ ኤግዛምፕል ንኸውን ንኽእል ኢና ገለ ኢሉ ሰብኽ ነይሩ። ሪኢኹሞ ዲኹም? ኤሌክትሪክ ዝጠፍኣቶ። We can be example to the body of Christ ገለ ብል። በስመ ኣብ፣ እንደዚህ ያለ የለም ኢሉ ግብ ኣቢልዎ። ነቲ ፓወር ጠፊኡ። ህልም ኢሉ። It's not because of my talk ገለ ኢሉ። ዝደዕለቕልቕ ደሎ ትሪኡ ኣለኹም። ኣሕዋተይ፣ ክሓብኣልኩም ኣይደልን እየ። God is ከምቲ ናይ ቀደም ናይ ብሉይ ኪዳን ናብኩም ኢና ንምለስ ዘለና። ምቕጻዕ ብኻልእ እዩ ነይሩ፣ ዲለይ ገለ እዩ ነይሩ። ሕጂ ግን ንህይወትኩም ተጠንቀቑ። እግዚኣብሔር ናይ ብሓቂ sick and tired of us. He's sick and tired of us. Playing games. ገዝኡ ከም ድላይና ንገነር፣ በቃ we play games with brother, we play games with ክስታይ፣ we play games. Stop playing games ይብል ዘሎ። Don't play games. Seriously. ሙሉእ ክርስቲያን ተኾንኩም ከጠንቀኩም፣ ሙሉእ ታይም ክርስቶስ፣ ሙሉእ ታይም ወይ ከዓ ናይ ፉል ታይም ናይ ክርስቶስ ኣገልገልቲ ኩኑ፣ ኣካል ክርስቶስ ኩኑ። Seriously. I know ንገሊኹም ከሰንብደኩም እዩ፣ ግን እዚ ጽቡቕ እዩ። ፌስቡክን ዩቱብን ከዓ እዚ ንመላእ ዓለም ጎይታ ምስ ኣውፅኣኒ ንብዙሕ ድሰብከ እዩ። I'm end time preacher። ነዚ እየ መንገዲ ዝፀርቕ፣ ነዚ እየ ከዓ ድዛረብ። ከቢድ እዩ እዎ፣ ግን ኣሕዋተይ በታ ድፈለጥናያ ክንከይደና፣ እታ ድፈለጥናያ፣ እታ ድበፃሕናያ ንግበራ። Don't play games። እግዚኣብሔር ነቶም ድላገፁ ይላገፀሎም፣ ነቶም ትሑታት ከ እንታይ የፀግቦም፣ ነቶም ዕቡያት ይፃረሮም፣ ነቶም ትሑታት እንታይ ይገብሮም? ይፀግዮም። ነቶም ዕቡያት ባዕሉ ይፃረረካ። ዕቡይ ተኾንካ he's gonna come after you. He's not gonna send anybody. ስብርብር የበለካ ማለት እዩ። ብቆልዓ ገይሩ ፀፍዓካ። This is reality. So እሙን ዲኻ? እሙን ባርያ። ኣምላኽ ይባርኩም። ሻሎ ንገብሮ ኩሉ ሰናይ እዩ። ግን እግዚኣብሔር ኣሕዋተይ ክንርስዖ ደይብልና፣ ኣብኣ ትበፅሕ ካብኣኻ እንዳወሰካ ኢኻ ትኸይድ። ኢንተግሪቲ ካብዚኣ ሓቀኛ ዲኻ? ካብኣ ንላዕሊ ሓቀኛ ኣላ። That's why ካብ ክብሪ ናብ ክብሪ። ሓያል ዲኻ? ካብኡ ንላዕሊ ሓይሊ። ንጹህ ዲኻ? ካብኡ ንላዕሊ ንጹህ። በቃ ካብ ግሎሪ ናብ ግሎሪ፣ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ። ነታ ድሓዝካያ ግን ኣይትፈንዋ። ኣብዚ ጽቡቕ ጸኒሕካ ሽዑ ከዓ በሎ። ሕይኽ፣ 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 ሕይኽ። ስጋ ናይ ንገጽ ማለት። That's why ነብሱ ይቕበጽ፣ መስቀልካ የልዕል ኣሎ እሱ ማለት እዩ ኣሕዋተይ። So ኣሕዋተይ፣ I'm sorry to say that። እዘን ኩለን ንኣምላኽ ዝሰረቕናዮ is open gate to devil። ኣብ ንውድእ ኢና ዘለና። Seriously። ኩሉ ዝሰረቕናዮ፣ ግዜ ተሰሪቕናዮ፣ ግዜ ክሰርቀካ እዩ። ስረቆ። ኣብዚ ገላ 5 ደቂቕ የድልየካ እዩ። ነዚ ድፈጠረካ፣ ነዚ ደብላዕካ፣ ነዚ ደስተይካ፣ 5 minutes ተኣኽሎ እያ፣ 10 minutes ተኣኽሎ። ኦኬ፣ በዚኣ ትሰርቆ፣ በዚኣ ክሰርቀካ እዩ ሰይጣን። ኣምላኽ ኣይኮነን፣ ሰራቂ ስለ ደሎ እዩ። He is open door። በቃ ናይ ኣምላኽ ተቃራኒ ንገብሮ ነገር ብምሉእ is open door for devil። Serious። ዕሽር ባዕልኹም ትፈልጥዎ። ዕሽር ሚኒማም ክንገብሮ ንኽእል ኢና። ዕሽር the big gate ንብዙሕ ሰብ ዝጽፍዖ። ሰልድኻ በዝን በዝን ዲኹም ወለቕ ድውዕል። ሆፕፉሊ ኩልና እሙናት ኢና። ግዜ ኣይትስረቆ፣ ኣይንስረቆ። ሰልዲ ኣይንስረቆ። ሃሌሉያ። ኣብ ቸርች ኸ እንታይ? ቦታኻ ፍለጥ። ናይ ሰብ ቦታ ኣይትስረቕ። ዘማራይ ድኻ ዘምር፣ ሰባኺ ድኻ ሰበኽ፣ መዓዳይ ድኻ መዓድ። ኣነ እኮ ድገርመኒ እዘን ሓሙሽተ ኦፊሳት ጥራይ ድመስሎ እኮ ሰብ። እዘን ኣፖስትል፣ ፕሮፌት፣ ገለ ሽሕ ሚእቲ ኣብ ባይብል ረእይዎ። ድመክር ሰብ ኣሎ። እቲ ፓስተር ዘይኮነ ሰብ፣ እቲ ድመክር ሰብ ካብቲ ፓስተር ከም ዝበልጽ ትፈልጡ ዶ? ሓደ ፓስተር እውን ነይሩ። ኣነ ፓስተር እየ እሞ ምኸር ይብሉኒ እሞ በቃ ኣይፈልጦን ኢልካ በቃ በየን ከም ድእተው። እቲ መኻሪ ግን ኣሎ፣ መኸርቲ ኣሎ፣ ንኸምኡ ተዋህቦም። ኣሕዋተይ፣ ብደይ ጸጋ ዒጊግ እያ። ዒግ፣ በቃ ትክ እያ። ብደይ ጸጋ ኣይትንቀሳቐሱ። እግዚኣብሔር ኣብታ ኮፍ ደበለካ ዘይትኸበካ እዩ፣ ከምውለካ እዩ፣ ከብጽሓካ እዩ። ከዲ ኣሕዋተይ፣ don't play games with God። ቅብኣት ምስ ምንታይ? ምስ ቅንኣት ጽቡቅ እዩ። ግን እንታይ? ኣብታ እኮ እግዚኣብሔር ኮፍ ደበለካ። ሃብ ኩሉ፣ ሃብ ኩሉ። ሕጂ ጎይታ ኣገልጋሊ ምስ ድኻሙ እዩ ከም ደገልግለካ ፍለጥ። በርቲዑ ይኮነን፣ ምስ ድኻሙ። ምእመን ከዓ ምስ ሽግሩ እዩ ድመፅእ። So leave ምእመን alone፣ leave ኣገልጋሊ alone። ሓንሳብ ድና ኣሕዋተይ? ፍሽኽ ተርካ ፅቡቕ። If you don't have anything good፣ ሱቕ በል። ሓውካ ወይ ሓፍትኻ ኣብ መልሓስካ ልዕሊ 1 ሚኒት ተፀኒሑ ሕሜት ተቐይሩ ኣሎ። ናተይ ፕሪንሲፕል ክምረኩም። ልዕሊ 1 ሚኒት ተፀኒሑ ክትዕርዮ ዲኹ፣ እከለ ከምዚ ገይሩ ኣሎ፣ ከምዚ ፅቡቕ ኣይገበረን፣ ግን እምሕሮ ኣለኹ። ጎይታ ንኣኻ ሃበካ ኣለኹ፣ ኣዕሪኻ ትመልሶ፣ ውዳእ። ልዕሊ 1 ሚኒት፣ 2 ሚኒት ተወዱ ሕሜት ተቐይሩ ኣሎ። ዘረባ ድመስል። Then you have a problem። ናይ ሕሜት መንፈስ ኣትዩካ ኣሎ ማለት እዩ። ሓንሳብ ደልና ኣሕዋተይ፣ ኣፍና ንጠንቀቐሉ። እዚ ድብለኩም ዘለኹ ናይ መወዳእታ ፅንቅቕ ዝበለ ዘመን እዩ። ኣይትፍርሁ። ኣብ ዘመን፣ ኣብዚ መጻኢ ዓመታት ብዙሕ ነገር ክቕየር እዩ። Few years፣ in a year፣ ብዙሕ ነገር ርኢና ደይ ንፈልጥ ክንከይና። ተቐራረቡ። ምስ ጎይታ ብሓደ ተኾይና ኣሕዋተይ፣ ጥሜት ይምጻእ፣ ፓንዳሚክ ይምጻእ፣ ገለ ይምጻእ ክንምክቶ ኢና። ኣሜን ዶ ኣሕዋተይ? እስከ ሕጂ ኸ እሙን ዲኻ እስከ በልዎ፣ ጥቓኻ ደሎ። እወ እስከ በል። በኢየሱስ ስም እወ። ተጋጌናዮ ተናሲሕና ኣለና። ኣሕዋተይ፣ እዚኣ ናይ መወዳእታ እየ ዝነግረኩም ዘለኹም። ፕሊዝ፣ እታ ዝበጻሕናያ ንንበራ። ኣብዚ በጺሕና ዱብ፣ ኣብዚ በጺሕና ሓመይቲ፣ ኣብዚ መሕፀ ተቐየምቲ፣ ኣብዚ መጺና ኣይንኹን ብለኩም ኣለኹ። I know it's hard። ኣብኣ ተበጺሕካ ኣት ሊስት ንዓ ሓዛ፣ ሽዑኻ ልዕል ምጽላይ ኣይነቋርጽ። ኣሜን ዶ ኣሕዋተይ? ምንባብ ኣይነቋርጽ፣ ወርሽፕ ኣይነቋርጽ፣ ምስ እግዚኣብሔር ኮሚኒየን ኣይነቋርጽ። ሶ ኣሕዋተይ፣ ብሓንሳብ ደለና። ሶ ቀዳመይቲ እንታይ ኢልና ኣለና? ኢንዲቪጁዋሊ ምስ ክርስቶስ ንጣበቕ። ካልኣይ ነፍሲ ወከፍ ብክርስቶስ ንጣበቕ። ሳልሳይ ከ ነፍሲ ወከፍ ብናይ ክርስቶስ ጸጋ ንገላገል። ኣይኮነን ድዩ? ኩሉ ሰብ ኣብዚ ደው ድብል ክርስቶስ እዩ። ኣረ ከይመስለኩም። መወዳእታ ከዓ እሙን ኣብ ምንታይ? ትገብሮ ብምሉእ። ሓዳርካ እሙን ኩን። ኣብ ስራሕካ እሙን ኩን። ሲሪየስሊ። እንቲ ኣምላኽ ኣብ ኩሉ እዩ። ኣብ ኩሉ እየን ዞራ። ኣብዚ ከዓ ከምኡ። ተኸባበር። በቃ ካብ ፍረ መንፈስ ቅዱስ ኣይትውፃእ። ኣፍቅር ብመን? ብክርስቶስ። ተሓጎስ ብመን? ብክርስቶስ። ሰላም ግበር ብመን? ብክርስቶስ። ፔሸንት ግበር ብመን? ብክርስቶስ። ሕያው ኣይኩን ብመን? ብክርስቶስ። ብስጋ ኣይኩን ድብል ኣለኹ። ሕያው ኣይኩን ብኩም፣ ለዋህ ኩን ብክርስቶስ። ብሓንሳብ ኣለና ኣሕዋተይ? ንውዲእና ደለና። ትዕግስተኛ ኩን ብክርስቶስ። ህድእ በል ብክርስቶስ። ህድእ በል እሞ ኣነ እግዚኣብሔር ምዃነይ ኣስተብህል። ከበድ በድ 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 ደብል ግዜ እንዱ ተረጋጋእ። እሱ ተገር ገብረ እዩ። ቢለ ከመይ ገፍደ ክሰጉን እዮም፣ ከምዚ ሞርገጅ ኣይከፍልን። መን ኣንቢሩካ ክሳዕ ሕጂ? ኣንተ ዝመረ ወንደርፉል። ደግሞ ይክእል እምበር ብጣዕሚ ወንደርፉል። መን የብፅሐካ ኣብዚ? መን ኣንቢሩካ? ናይ ትማሊ ርስዕ ዓቢና ከም እስራኤላውያን። መወዳእታ ኸ you have self control። The spirit of self control ኣብ ውሽጥና የእቶ። ኣሜን ዶ ኣሕዋተይ? በቃ ተፃረፍ ክብለካ ከሎ ሓወይ ቅትል። ሓደ ሴል ይቀተል፣ 10 ይቀተል። ሓወይ ከም ደቐይም። ከምዚ ግበር፣ ኖ፣ ተቐየም፣ ኖ። ኣሕዋተይ፣ እዚ ዘመን እዚ ንኣምላኽ ተገዝእዎ፣ ንሰይጣን ከዓ ተፃረርዎ ዝሰርሐሉ ዘመን እዩ። ሰይጣን ከምፃልካ እዩ፣ ንከለ ፀልኣዮ፣ ንከለ ከምዚ ኢልካ፣ ንከለ መወዳእታ እዩ። ኢልካ ናይ እግዚኣብሔር ነገር ተፈፅም፣ ናይ እግዚኣብሔር ምኽሪ ተፈፅም። ተንሲእና ክንፅሊ ኢና። ሃሌሉያ። ዝተባረኸ እስከ ይጣቃዕ። ሃሌሉያ። Thank you, Lord. Thank you, Lord. Thank you, Lord. ሃሌሉያ። ሃሌሉያ። እስከ ኣሕዋተይ፣ ከም ኣካል ክርስቶስ ኮይነ እየ ክመላለስ። ነዚ መንፈስ እዚ ኣብ ውሽጢ እትው። በቃ ተማቒለ፣ ተፈንጭለ፣ ዓዊፈ ኣይከይድን እየ። ናይ ሰይጣን መፃወቲ ኣይኮንን እየ ንበሎ እስከ ኣሕዋተይ። ኣሕዋተይ፣ ብሓንሳብ ተኾይኑ ኢና መልክዕና ንኾን። ናይ ክርስቶስ መኣዛ ድፈስ ኣባና ብሓንሳብ ተኾይና፣ ብሓንሳብ ክንዓይ ኮልና፣ ብሓንሳብ ክነገልግል ኮልና። ምስ ሽግርና፣ እዚ ድሓልፍ ሽግር ቴምፖራሪ እዩ ኣሕዋተይ። እዚ ኩሉ ኣብዚ ንሪኦ ኩሉ ቴምፖራሪ፣ ኢየሱስ ግን ዘለዓለማዊ ኣይኮነን ዲ ኣሕዋተይ? ኩሉ እስከ ንእግዚኣብሔር ሂብና እስከ ሎሚ ቃል ክንኣቱ ኢና። ሃሌሉያ። ካብታ ቤተይ፣ ካብታ ደቕመጥካኒ ቦታ ኣይንቀሳቐስን እየ። ኣብ ናትካ ቦታ ኮፍ ክብል እየ በሎ። በቃ ክርስቶስ እኮ ንኡ እኮ ሂቡና ከሎ፣ እታ ቸርች ገዲፉና ከይዱ። እታ ቸርች ገዲፉና ከይዱስ፣ እታ ቸርች ኣብ መርሕዋ ኣይኮነን ድዩ? ብ12 ጀመረ፣ እዚ ኩሉ መሊኡ ደሎ ማለት እዩ። ናይ ዘመኑ ጴጥሮስ እስኻትኩም ኢኹም ኣሕዋተይ። ኣነ እየ በሉ፣ ናይ ዘመኑ ጴጥሮስ ኣነ እየ፣ ኣነ እቲ ዮሃንስ፣ ኣነ እቲ ያዕቆብ። በቃ ንሕና ኮይና በቃ እቶም ዲሳይፕልስ ናይ ሄቨን እንታይ ኮይና ደና? ኮሚኒቲ። ነዚ this is the church of Christ። በቃ እታ ብደምካ ደጥረኻያ፣ ሃሌሉያ፣ ቸርች ክሕልዋ እየ በቃ። ከም ኣቦይ ክርኢ፣ እዚ ናይ ኣቦይ ቦታ እዩ በልዋ። እስከ ኣጆኹም ኣሕዋተይ፣ ጸልዩ 5 ሚኒት። እዚ ናይ ኣቦይ ቦታ እዩ በቃ። ኣብ ጥቓይ ደሎ ሓፍተይ እያ፣ ብክርስቶስ ሓፍተይ፣ ኣብ ጥቓይ ደሎ ብክርስቶስ ሓወይ። ከምኡ እየ ክርእዮ። ሽግሩ ሽግረይ፣ ሓጎሰይ ሓጎሱ ኸዓ ሓጎሰይ። ተዛረቡ እስከ። ጎይታ ይእተው በልዎ ኣሕዋተይ። ኣነ ፌክ ድኾነ ሂፖክራት ድኾነ ክርስትያን ደይኮንኩስ እሙን ክርስትያን በታ ድበጻሕካያ በታ ድበጻሕኳ ካልእ ኣይኩነ በታ ድበጻሕኳ ግን ማቹርድ ኮይነ ከይደ በቃ በቃ ስምዒተይ ቀቲለ እቲ ንኣይ ክስዕብ ደሊ በቃ ኣይኮነ ድዩ ነብሱ ይክሓድ በቃ ይክሓድ መስቀሉ ኸዓ የልዕል ከም ድበል ኣነ እሱ እየ በልዎ በቃ ኣሕዋተይ። ከምቲ ድበሃሎ ነበረ ሕጂ ትብዕ ኢልካ ትኸይድ በቃ ስም ክርስቶስ ጸዊዕካ ብእምነት ትኸደሉ እምበር ድጭፍለቕ ግዜ ድጭፍለቕ እምነትካ ድጭፍለቕ ነገርካ ድጭፍለቕ በቃ ሙት ደብል በቃ ሽም ክርስቶስ ምስ ተጸውዐ ኣብቲ ጸሎት ከም ድበሃሎ ኣብቲ መዝሙር ከም ተባሃሎ ብድድ ይብል እስከ ሽምካ ጸውዐ ተስእ ኣለኹ በልዎ። ጎይታ ተመላለስ። ጎይቱ ኸዓ ሕራይ ኣታ ሕያዋይ እሙን ባርያ ብሒደት ተኣሚንካ እያ እሞ ብዙሕ ሸመካ እየ ናብ ሓጎስ ጎይታ እተው ክንበሃል ኣይኮነን ድዩ? ካብዛ ንእሽተይ ኣገልግሎት ናብ ዓቢ ዓቢ ኣገልግሎት ክንሳገር እንድሕር ኮይና ብጎይታ ክንሕጎስ ኣለና። ብጎይታ ከዓ እግዚኣብሔር ክንከውን ኣለና። ከድ ኣሕዋተይ እሙናት ክንከውን ኣለና። ምስ ክርስቶስ ክንጣበቕ ኣለና። ነንሕድሕድና ብክርስቶስ ክንጣበቕ ኣለና። ነንሕድሕድና ብናይ ክርስቶስ ውህበት ክንገላገል ኣለና። ዛስ ናትና ድኾነ ነገር የለን። ኣነ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ኣሎኒ። ኣነ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ኣሎኒ። ኣነ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ኣሎኒ። ድምክሓሉ የብለይን በልዎ እስከ። ድምክሓሉ እዚ ገዛ ኣይኮነን፣ ማኪና ኣይኮነን፣ ሓዳረይ ኣይኮነን ኣሕዋተይ። ጎይታ ከምኡ እዩ ድብለና ደሎ። ጎይታ ምስ ቆልዓ ሰበይቲ ምስ ሰብኣይ ኣይነመሳስሎ። ምስ ሓዳር ኣይነመሳስሎ። ሓዳር ድፈጠረ እሱ እዩ፣ ሓዳር ድገበረ እሱ እዩ። ሎሚ ቤተይ ሓዲግኩም ኣይትኺዱ ይብለኩም ኣሎ። ኣይትኺዱ ይብለና ኣሎ። ቤተይ ቅድሚ ሓዳር እዩ። ቤተይ ቅድሚ ነብስኹም እዩ። ንኣይ ሃሌሉያ ቅድሚ ነብስኹም ኣፍቅሩ። በቃ ሎሚ በልዎ እስከ። ጎይታ ቅድሚ ንኣይ ምፍቃረይ ንኣኻ እየ ደፍቅር በልዎ። ብኣኻ ገይረ እየ ነብሰይ ደፍቅራ፣ ብኣኻ ገይረ እየ ንኣሕዋተይ ደፍቅሮም። ኣራባዳባዳባዳባዳባስ። የስ፣ የኣባቴ መንፈስ ተመላለስ፣ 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 ተመላለስ። ማዳባዳባዳባዳባዳባዳባስ። ኣብ ኣሕዋተይ ናበይ ጎይታ፣ ኣብ ኣሓተይ ንዚ መንፈስ እዚ እተው። ቤት ኣቦይ ደብል፣ ሃሌሉያ። ቅድሚ ሓዳረይ ቤት ኣቦይ፣ ቅድሚ ስርሐይ ቤት ኣቦይ፣ ቅድመይ ደቂ ኣቦይ፣ የኣባቴ ብሩካን ደብል መንፈስ ኣብዚ እተው። የኣባቴ ብሩካን፣ ካብዚ ዕሸልነትን ዕሽነትን ደውፅኣና፣ ካብ ሰልፊሽነት፣ ካብ ሰልፍ ራይቸስነስ፣ ብባዕልካ ምጽዳቕ ወፂና፣ ኩሉ ነገር ክርስቶስ። ንኾርዓሎ ክርስቶስ እዩ፣ ንምክሓሎ ክርስቶስ እዩ፣ መዓዛና ክርስቶስ እዩ፣ ኩሉ ነገርና ክርስቶስ እዩ። ኣሕዋተይ፣ ዓለም ኣይትፍተውዋ ብለና ኣሎ። ኣይትፍተውዋ፣ ተጸንቂቓ እያ። ተጸንቂቓ እያ። በቃ ሕጻብ ድስቲ ኣይትስተዩ። ተጸንቂቓ እያ። ክርስቶስ ንብላዕ፣ ክርስቶስ ንስተይ። እግዚአብሔር ደም ዛሬም ግቡ ነው፣ ዛሬም ትኩስ ነው። ኣንጽሃኒ እስከ በልዎ ኣሕዋተይ። ከምኡ እዩ ድብል ዘሎ ጎይታ። ኣንጽሃኒ በልዎ። በቃ ክሳዕ ሕጂ በቲ ድበልካኒ ኣይከድኩን። ሕጂ ግን ምሳኻ ኮኔክት ኮይነ ኣለኹ፣ ምስ ኣሕዋተይ ኮይነ ኣለኹ። ኩሉ ግን ብኣኻ እየ በልዎ። ኩሉ ካብኡ ብኡ ንኡ እዩ። ማራባራባ ሻላላባላላባላላ። የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው፣ አያረጅም። የኢየሱስ ደም ዛሬም ትኩስ ነው፣ ዛሬም ትኩስ ነው፣ አማላጅ ነው። ጎይታ ሕጸበና ብደምካ፣ ብደምካ ሕጸበና በልዎ። በቃ ርስሓት ዝጸርግ ናይ ደም ክርስቶስ እዩ። ኣብ ደመይ ኣቲኻ ደመይ ኣጽርዮ፣ ነብሰይ ኣጽርያ በልዎ ኣሕዋተይ። ጎይታ ኣጽርየና፣ ነዚ ቤት ኣጽርዮ፣ ንኣና ኣጽርየና፣ ንኣኻ ጥራይ ኮይና ክንከይድ፣ ድስቲ ምስቲ እንዳገበርና ከይንሓልፈና፣ ወራ ባባባባሻ ከይተቐረብና ከይንጸንሕ፣ ከይተቐረብና ከይንጸንሕ፣ ኣብትን ኣብትን ሃለ ጠንኤን ደይመልአ በቃ እተን ደይተቐረባ ደናግል ከይንኾን ጎይታ ሓግዘና። ማና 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 ኦ ባላላ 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 ኢየሱስ ኢየሱስ፣ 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 ኢየሱስ። ኩሉ ነገር ስኻ ተራእየ በልዎ። እዚ ናቱ ኣገልግሎት እዩ። ተጸለና፣ ተንበብና፣ ተኣወጅና፣ ተዘመርና። ታይልኝ፣ ታይልኝ፣ በመዝሙሬ ላይ ጌታ ታይልኝ፣ በመዝሙሬ ላይ ኢየሱስ ታይልኝ፣ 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 በስብከቴ ላይ ጌታ ታይልኝ፣ በስብከቴ ላይ፣ በጸሎቴ ላይ፣ በመዝሙሬ ላይ ኢየሱስ ታይልኝ። ኢየሱስ ተራእየልና በልዎ እስኪ። ንዝምሮ ንክርስቶስ ክኸውን፣ ንሰብኮ ንክርስቶስ ክኸውን። ሃሌሉያ። ንጽልዮ ክርስቶስ፣ ንረኣዮ ክርስቶስ። ጎይታ ከምኡ እዩ ድብለና ድሎ። ገሊኡ ሰብ ንነብሱ ከርኢ ድወፅእ በቃ። ገሊኡ በቃ ክርስቶስ ረሲዑ ሻንጣ ተሸኪሙ ዝዘውር ሰብ ኣሎ። ሎሚ ግን ክርስቶስ ወዲ ኣምላኽ ከመይ ድበል፣ ንኣይ ከይሓዝከ ዝውፃእ፣ ምስቲ ጉንዲ ተላጊብካ ኢኻ ትገብሮ። በቃ ምስቲ ጉንዲ ኮኔክትድ ኮይንካ ኢኻ ትገብሮ። ብባዕልኻ ትገብሮ ነገር የለን። 2 ሚኒትስ ከዓ ጸልዩ ኣሕዋተይ። ምስቲ ጉንዲ ተላጊብና ክንውድኦ፣ ምስቲ መንፈስ ሓደ ክንከውን፣ ምስ ስጋ ክርስቶስ ሓደ ክንከውን፣ ምስ ክርስቶስ ሓደ ኮይንካ ትገብሮ ነገር እዩ። በቃ ብባዕልና ንገብሮ ነገር የለን። ወላ ሓንቲ ኣብዚ ዚሮ፣ ኣነ 0% ኣብዚኣ ድገብራ 0% ካብ ባዕለይ፣ 100% ካብ ጎይታ እዩ። በልዎ እስከ ኣሕዋተይ፣ ድነብሮ 100% ካባኻ ይኸውን። ሓይለይ ይኩን፣ መልክዐይ ይኩን፣ ክብረይ ይኩን። ኢየሱስ ከመንፈስ ቅዱስ ነወዶ ኢና። እስከ ኣጆኹም፣ እስከ ኣሕዋተይ፣ ኣጆኹም እዩ ድብለና ደሎ። ኣጆኹም። I know life is hard, it's gonna get harder። ክርስቶስ ተልዩ ግን ካብ ህይወት ድበልጽ፣ ህይወት ምስ ተረፉ ድህበና ክርስቶስ ምሳና ሳደደሎ። እስኪ ሃብዎ፣ ሃቡኒ ድብለ ደሎ። እስኪ 2 ሚኒትስ ሃብዎ። ልትረዳኝ መተ የለም ወይ? ልታግዘኝ መተ የለም ወይ? አይዞ ልትለኝ መተ የለም ወይ? ልታግዘኝ መተ የለም ወይ? ደበኽ ድብል ኣምላኽ ይደደና። ልትረዳኝ መተ የለም ወይ? ልታግዘኝ። ዘክሮ እስኳ ሐዋንት 1 ሚኒትስ። ካብ ሰሃራ ድዩ በየን መጺኹም ኣይፈልጥን እየ። ካብ ሞት ዘድሓነልኩም መዓት ንኡ እንዳዘከርካ፣ ንኡ እንዳዘከርካ፣ ካብዚ ኸማን ደወፃኒ እንዳበልካ ንኡ ክትነብር ደሊ ደሎ። ሰይጣን እቲ ኔጌቲቭ ሕጂ ደረዳእካ። ጎይታ ግን ተገብረልካ ትራክ ሪኮርድ ሒዝካስ ደድሕሬኻ። ጎይታ መንፈስ ቅዱስ ተንክፍ ህዝብኻ። ሎሚ በርቲዕና ንውፃእ። ሎሚ ተዘኒና ውፃእ። ሎሚ ተሸሊምና ንውፃእ። መኣዛ ክርስቶስ ክንከውን ሓግዘና ጎይታ። ኣብ ናብራና ጠሊቕና ከይንኸውን፣ ኣብ ሓዳርና ተዋሒጥና፣ ኣብ ስራሕና ከይንኸውን። ኣጆኹም እስከ 1 ሚኒት ሃብዎ። እዚ መንፈስ ይተንክፍና። ኣብዚኣ ንመጽእ ኣሕዋተይ ኣይትንዓዎ። ኣብዚኣ ንረኽባ መንፈስ እያ በቃ ሒዛትና ትኸይድ ሰሙን ሙሉእ። ለእኔ መልካም በማድረግ የታወቀው፣ መልካም በማድረግ የታወቀው፣ ለእኔ መልካም በማድረግ የታወቀው፣ መልካም በማድረግ የታወቀው፣ ለእኔ መልካም በማሰብ የታወቀው፣ መልካም በማሰብ የታወቀው፣ እሱ ነው፣ እሱ ነው፣ ነው፣ እሱ ነው፣ እሱ ነው፣ እግዚአብሔር ነው። እሱ ነው፣ እሱ ነው፣ እግዚአብሔር ነው። እሱ ነው፣ እሱ ነው፣ ኢየሱስ ነው። መወዳእታ፣ ለእኔ መልካም በማሰብ የታወቀው፣ መልካም በማሰብ የታወቀው፣ ለእኔ መልካም በመሆን የታወቀው፣ መልካም በማሰብ የስ፣ ሰናይ መፈጸምታ ደለዎ እዩ ሓሳባተይ ይብለኩም ኣሎ። ሓሳባተይ ሰናይ መፈጸምታ ደለዎ። በዚ ሽግር ኣይምዘን። እስከ ክብሪ ደለዎ። ክብር ይሁን፣ ክብር ይሁን፣ ክብር ይሁን። ክብር፣ ክብር፣ ክብር ለአብ ለወልድ ለመንፈስ ቅዱስ። ክብር እስኪ ደምጾ። ክብር፣ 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 ክብር። አባቴ ክበር፣ ኢየሱሴ ክበር፣ መንፈስ ቅዱሴ ክበር። ክብር፣ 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 ክብር። ኣኽቢሩና ድመጸ መንፈስ ቅዱስ ባርኽዎ እስከ። ክቡር መንፈስ ቅዱስ ሰማይን ምድርን ዝሰርሐ ኣምላኽ ዓርክና ክኸውን፣ ሃሌሉያ፣ መሃሪና ክኸውን፣ መምህርና ክኸውን፣ ሓጋዚና ክኸውን ኣብዚ ዝተመደበ እዩ። ኣይገርምን? ተጻዊርና ደሎ እስከ ባርኽዎ። ተጻዊርና ምስ ጌጋና ምስ ሓጢኣትና እንዳንጽሐ፣ ሃሌሉያ፣ ስጋን ድሌት ስግኡን ኣብ መስቀል ክርስቶስ ዝሰቕለና እሱ እዩ። ኣመስግኖ እስከ። ተጸግዑ እዩ ድብል ኣሎ ጎይታ። ኢየሱስ መጠጊያ ያደረገ ሰው፣ ያደረገ ሰው ተማምኖ ይኖራል፣ የለም የሚያሰጋው። ጋሽዬ መጠጊያ ያደረገ ሰው፣ ያደረገ ሰው ደስ ብሎት ይኖራል፣ የለም የሚያሰጋው። ጌትዬን መጠጊያ ያደረገ ሰው፣ ያደረገ ሰው ተማምኖ ይኖራል፣ የለም የሚያሰጋው። ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ፣ ናና። Shower of the Holy Spirit. ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ። ሃብዎ እስከ። The shower of the Holy Spirit is here. Hallelujah. ኣተርክሰኒ በልዎ። I sense a lot of shower of the Holy Spirit. ልብኹም ክፈትሉ። 2 minutes. ማና፣ ማና፣ ማና። ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ፣ ናና አረስርሰኝ። እዚ ጠሊ ተንክፍኩም ኣጆኹም እስኪ 1 minute ሃብዎ። ጠሊ መወዳእታ ወርዳ ኣሎ። I see the fog, I see the glory of God in this house. ክብር ይሁን። የስ፣ በዓል ሙሴ ከገልግሉ ከሎ ድወረደ ዝናብ፣ ድወረደ ደመና ኣብዚ ኣሎ። Glory of the latter days. Thank you ጎይታ። ማንዳ ባሻ ካታባታታ። ነፍሲ ወከፍ ሰብ ተንክፍ ጎይታ። ቬዴ፣ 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 በላላባስ። Thank you ኣባቴ። ነዚ ንእሽተይ መጓሰ ከምዚ ጌርካ ክትባርኸና ካባኻ ኮይኑልና ጎይታ። እዚ ጠሊ እዚ ይወስኽ፣ እዚ ራሕሲ እዚ ይወስኽ፣ እዚ ጠሊ እዚ ይወስኽ፣ እዚ ክብሪ ይወስኽ፣ እዚ መንፈስ ይወስኽ፣ እዚ ሓዊ ይወስኽ፣ እዚ ቅብኣት ይወስኽ፣ ክርስቶስ ይወስኽ። ኣጆኹም 2 minutes በጃኹም። የስ፣ የስ፣ ድትንክፎ ሰብ ኣሎ ኣብዚ። የስ፣ ድነቐጸት ነፍሲ ትትርክስ ኣላ። ናኻ ጥራይ፣ ናኻ ጥራይ እየ ዘምልኽ ኣምላኽ ሰማይ፣ ናኻ ምራይ፣ ንኣኻ ጥራይ፣ ንኣኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንኣኻ ጥራይ፣ ንኣኻ ጥራይ፣ ንኣኻ ጥራይ። ሰማይ ሓደራይ ንዓኻ ጥራይ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ ንየሱስ ጥራይ። የሱስ ጥራይ ንየሱስ ጥራይ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንጎይታይ ጥራይ ንጎይታይ ጥራይ ንጎይታይ ጥራይ እየ ዘምልኽ ኣምላኽ ሰማይ። ጥራይ ንየሱስ ጥራይ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ ንዓኻ ጥራይ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ ንዓኻ ጥራይ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንጓሳይ ጥራይ ንጓሳይ ጥራይ ንጓሳይ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ ንዓኻ ጥራይ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንኣምላኽ ጥራይ ንኣምላኽ ጥራይ ንኣምላኽ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ ንየሱስ ጥራይ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ ንየሱስ ጥራይ ንየሱስ ጥራይ እየ ዘምልኽ። ንጎይታይ ጥራይ ንጎይታይ ጥራይ። ልዕል ኣብልዎ እስከ ኢድኩም። Lift your hands to heaven. The Holy Spirit is here. ማሻዳ ባሳካላት ንዓኻ ጥራይ በልዎ። ኣብ ቤትኩም ክኣትዩ ሎሚ ሰሪጹ ክኣትዩ ነገርኩም ክፍታሕ እዩ። ንዓኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ ንየሱስ ጥራይ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ ንየሱስ ጥራይ ንየሱስ ጥራይ እየ ዘምልኽ ኣምላኽ ሰማይ። ናይ ጎይታ እስከ ብመወዳእታ ንጎይታ ጥራይ ንጎይታ ጥራይ እየ ዘምልኽ ኣምላኽ ሰማይ። ንጎይታ ጥራይ። የስ፣ ይትንክፍ እዩ ዘሎ። ኣጆኹም፣ ይትንክፍ እዩ ዘሎ። የስ፣ እዚ ቦታ እዚ ብጠሊ መሊኡ ኣሎ። የስ፣ ንየሱስ ጥራይ ንየሱስ ጥራይ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ ንየሱስ ጥራይ ንየሱስ ጥራይ እየ ዘምልኽ ኣምላኽ ነታይ። ንጎይታ ጥራይ ንጎይታ ጥራይ ንጎይታ ጥራይ እየ ዘምልኽ ኣምላኽ ሰማይ። ንጎይታ ጥራይ ንጎይታ ጥራይ ንጎይታ ጥራይ እየ ዘምልኽ። ንየሱስ እስከ ክብሪ ምፁ። ክብር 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 ክብር። ሃሌሉያ። ካብዚ ንላዕሊ፣ ካብዚ ንላዕሊ ኩለንትናና ድኾነ መንፈስ ቅዱስ ኣብዚ ኣሎ። ካብዚ ንላዕሊ። ሃሌሉያ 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 ሃሌሉያ። ንምድሪ ደጥለለ፣ ሰማያት ደጥለለ፣ ንመሬት ደጥለለ፣ ነፍስና ደጥለለ፣ ህይወትና ደጥለለ፣ ሓዳርና ደጥለለ፣ ደቅና ደጥለለ፣ ኣእምሮና ደጥለለ፣ ራባባባባባ። እስኪ ብሓንሳብ ክብር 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 ክብር። ደኽበረና ኣምላኽ እስከ ኣኽብርዎ። ክብር ክብር ክብር። ክብረትና ደርቢና ክብር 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 ክብር። ካራባት ንኣኻ፣ ካምሻ ንኣኻ፣ ኮት ንኣኻ። ክብር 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 ክብር። እቶም ትኽእሉ እስከ ውደቑ፣ ክውደቑ ኣብ መሬት ተንበርከኹ። እቶም ሚኒማም ተንበርከኹ። ክብሪ ሃብዎ። ኣብ ቤትኩም ክኣቱ እዩ ሎሚ። ክብር ክብር ክብር። ኣጆኹም ክብሪ ሃብዎ። ድንን በሉ፣ ክብር በሉ። ክብር ተንበርከኹ። እቲ ዘ ሚኒማም ተንበርከኹ። ክብሪ ወሪዱ ዘሎ ክብሪ። ጎይታ ምስ ኣተወ ኣብ ቤትካ ወላ ሓንቲ ነገር ደው ኣይብልን እዩ። ሽግር ደው ኣይብልን እዩ። ሽግር ደው ኣይብልን እዩ። The King of Kings is here. ሆራባባባባባ። ሰማይ መሬትን ዝሰረተ፣ ሰማይ ዝዘርግሐ፣ መሬት ዝደኮነ ክብሪ ሃብዎ ኣጆኹም። ኣብ ቤትኩም ክብሪ ክኣቱ እዩ። ክብሪ ምስ ኣተወ ደው ድብል ሽግር የለን። ሊሚቴሽን የለን። ሊሚቴሽን የለን። ደው ደብለካ የለን። ዝኣሰረካ ነገር ደው ድብል ኣይኮነን። ብጥስጥስ ይብል ኣሎ። ሰንሰለት ተበጣጢሱ ሎሚ። ክብሪ ሃብዎ፣ ክብሪ ሃብዎ፣ ክብሪ ሃብዎ። ክብረይ ንኣኻ በልዎ። ክብረይ ንኣኻ። ሃሌሉያ። ከረባት ንኣኻ፣ ኮት ንኣኻ፣ ኩሉ ትሕቴኻ እዩ። ንኣኻ ጥራይ። ሃሌሉያ። የስ ጎይታ፣ እስኻ ጥራይ ክበር። We are ምናምንቴ። እስኻ ጥራይ ክበር ጎይታ። ሃሌሉያ። የስ። በይኑ፣ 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 በይኑ። ሃሌሉያ። ከም ዳዊት ጠንቀላላዕ ተበልና። የሱስ ይኽበር። ሃሌሉያ። ንኣይ ንምናምንቴ ናብዚ ድመተለይ። ሮዳ ባባ። ክብሪ፣ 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 ክብሪ። ኦ ክብሪ። ኦ ንቤትኤል ደኽበርካ፣ ንቤትካ ደኽበርካ። ክብሪ ንኣብ፣ ክብሪ ንወልድ፣ ክብሪ ንመንፈስ ቅዱስ። ክብሪ ንኣብ፣ ክብሪ ንወልድ፣ ክብሪ ንመንፈስ ቅዱስ። ሰማይ መሬትን ዝሰርሐ፣ ዝሓንጸጸ፣ ቅድሚ ሰማይ መሬትን ምፍጣሩ ዝነበረ። ሃላ ባራዳባ። መጀመርያ ጥራያ ብድባደመት ምድሪ እሱ ድደኮነ ኣብዚ ደሎ ኣኽብርዎ። ክብሪ ይህበካ ኣለኹ በልዎ። ክብሪ በልዎ። ክብሪ በልዎ። ተንበርኪኩም ክብሪ በልዎ። 2 ሚኒት ኣኽብርዎ። ንእግዚኣብሔር ደኽበረ ክኸብር እዩ። ክብሪ በልዎ። ኣነ ክብረይ ክርስቶስ እዩ። ኣነ ክብረይ ክርስቶስ እዩ። ሃሌሉያ። ክብሪ፣ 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 ክብሪ ንኣኻ ይኹን። ሃሌሉያ። ከም ዳዊት ፈፈው ክንብለልካ ኢና። ክብሪ፣ ክብሪ ድብሎ ነገር የለን። ክብሪ ድበሃል ካልእ የለን። ክብርና ንስኻ ኢኻ። ጠንቀላላዕ ንብል ኣለና ጎይታ። እዚ ክብሪ ወሪዱ ስቕ ክንብል ኣይደልና። You are who we are. ሃሌሉያ። We are who we are. ሃሌሉያ። ጥንቀላላዕ ክንብል ኣይንሓፍርና። ንኣኻ ሃሌሉያ። ንሰብ ደይኮነስ ንኣኻ ንበይንኻ ጎይታ። ሃሌሉያ። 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 አሜን። ምስጋናና ክብር ለአምላካችን ይሁን። ሃሌሉያ፣ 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 አሜን። ምስጋናና ክብር አምላካችን ይሁን። ሃሌሉያ፣ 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 አሜን። ምስጋናና ክብር ለአምላካችን ይሁን። ኣኽብርዎ። ከም ደኽበርካ ከኽብረካ እዩ። እዚ ሰማይ መሬት ድደኮነ ጻጸ ድኾነት ዓለም ኣብ ቅድሚኡ እዚ ዓቢ ኣምላኽ ኣኽብሮ። Give me 5 minutes። ሃጆኹም። ሃሌሉያ። ክብሪ ምስ ወረደ ነገር ደው ድብል የለን። ኣብ ቤትካ ደው ድብል ሽግር የለን። ኣጆኹም፣ ኣጆኹም። አሜን። ምስጋናና ክብር ለአምላካችን ይሁን። ሃሌሉያ፣ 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 አሜን። ምስጋናና ክብር ለአምላካችን ይሁን። ሃሌሉያ፣ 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 ኣሜን። ምስጋናን ክብርን ንኣምላኽና ይኹን። ምስጋናን ክብርን ንኣምላኽና። እቲ ደፍቅረና፣ ሆው፣ ካብ ብሌን ዓይኑ ድርእየና እግዚኣብሔር ኣብዚ ኣሎ። ዋው! He's here! He's here! ነዞም ንኣሽቱ ከኽብር ኣብ መንጎና ክነብር ድፈቐደ። ሆ፣ ሆ፣ ሆ። ኣሕዋተይ፣ እዚ ክብሪ ተተንኪፉኩም ካልእ ሰባት ኢኹም ትኾኑ። ካልእ ሰባት ኢና ንኸውን። ከምዚ ክብሪ ርእየ ኣይፈልጥን እየ። ፈትዩ ድጸለና ኣይኮነ፣ ገለ ድገበርና ወይ ጸዲቕና ኣይኮነን። ሃሌሉያ። እስከ ሃሎ በሎ። ተዛረብዎ በዛ ደቂቕ እዚኣ። ኣተንፍሱ። ኣቦኹም ኣብዚ ደሎ፣ ኣቦና ኣብዚ ደሎ። ኣተንፍሱ፣ ኣተንፍሱ። ኣጠገቤ ነህ ጌታ ኣጠገቤ፣ ዘርከ ገብተሃል ከውስጥ ከልቤ፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ኣይ! ኣጠገቤ ነህ ጌታ ኣጠገቤ፣ ዘርከ ገብተሃል ከውስጥ ከልቤ፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ሁሉ ሰላም ነው፣ ሁሉ ሰላም፣ ሰላም ነው፣ ሁሉ ሰላም ነው፣ ሁሉ ሰላም፣ ሰላም ነው፣ ሁሉ በጎ ነው። ኢየሱስ ካለ ሁሉ ሰላም፣ ሰላም ነው። One more time. ሁሉ ሰላም ነው። ሁሉ ሰላም፣ ሰላም ኣሎ እዩ ድብለካ ደሎ። ሽግርካ ኣይትርኣይ፣ ንዓይ ጠምት። ማንታ ባዳ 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 ባዳ፣ ሽግርካ ኣይትርኣይ። ካብ ሽግርካ ደዓበ ኣምላኽ ኣሎ። ካብ ተጠንግንግ ዝበለል ነገራትካ፣ ሃሌሉያ፣ ካብቲ ኣሸጊሩኒ ትብሎ ደሎ ሰብ ድዩ ነገራት፣ የሱስ ኣሎ። መንፈስ ቅዱስ ኣሎ። ሃሌሉያ። ኩሉ ብኢዱ ደሎ፣ ኩሉ ድገብር፣ ኩሉ ድሰርሕ። ኣጠገቤ ነህ ጌታ ኣጠገቤ፣ ሰርተ ገብተሃል ከውስጥ ከልቤ፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። One more time. ኣጠገቤ ነህ ጌታ ኣጠገቤ፣ ዘርከ ገብተሃል ከውስጥ ከልቤ፣ ይታወቀኛል ሁሌ አብሮነት፣ ሰላም ተሰማኝ በመገኘት። ሁሉም ሓንሳብ ናይ መወዳእታ። ጌታ ካለ ሁሉ ሰላም፣ ሰላም ነው፣ ሁሉም ሰላም ነው። ኢየሱስ ካለ ሁሉ ሰላም፣ ሰላም ነው። እግዚኣብሔር ኣመስግንዎ እስከ። ጎይታ ንባርኸካ ኣለና። ስለዚ ክብሪ ተመስገን፣ ስለዚ ክብሪ ተመስገን፣ ስለ ክብሪ ተመስገን፣ ስለዚ ደመና ተመስገን፣ ስለዚ ናይ መወዳእታ ዝናብ፣ ሃሌሉያ፣ the latter day of glory, shower of the Holy Spirit ተመስግነካ ኣለና ጎይታ። ካባኻ ኮይንና እምበር ንሕና ወላ ሓንቲ ስለ ድኾንና ወይ ስለ ዝጸለና ኣይኮነን። ሃሌሉያ፣ ሃሌሉያ። 1 ሚኒት እስከ ስተይዎ እሞ ክባርኸኩም እየ። ማስ እዚ ቦታ እዚ ሃሌሉያ ቅዱስ ቦታ እዩ። ገና ጎይታ ክሰርሓሉ እዩ። ጎይታ ኣብዚ ዕብይ ክብል እዩ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባርኩም፣ ጸጉኡ የብዝሓልኩም። ናይ ቃሉ ሃሌሉያ ክብሪ ኣባኻትኩም ይእተው። ብርሃን ቃሉ የብርሃልኩም። ዓይኒ ልቦናኹም ይከፈት። ኣብ መሮር ብሩኻት ኩኑ፣ ኣብ ከተማ ብሩኻት ኩኑ። ፍቕሪ እግዚኣብሔር ይውረስኩም። ሰላምን ጸጋ ክርስቶስን ይውረስኩም። ሃሌሉያ። ህይወት መንፈስ ቅዱስ ምሳኻትኩም ይኹን። ሕብረት መንፈስ ቅዱስ ምሳኻትኩም ይኹን። ክትወፁ ተባረኹ፣ ክትኣትዉ ተባረኹ። ብመላእ ዘመንኩም መንፈስ ቅዱስ ይስዓብኩም። ሕንቅል ሕንቅሊትኩም ይክፈታሕ። እዚ ክብሪ እዚ ኣብ ቤትኩም ይእተው፣ ኣይውፃእ ኸዓ። ጎይታ መንፈስ ቅዱስ የኽብርኩም። ሓዳርኩም ይባረኽ፣ ህይወትኩም ይባረኽ፣ ሕንቅል ሕንቅሊትኩም ይፈታሕ። ብስም ክርስቶስ ወዲ ኣምላኽ ኣሜን። I love you all. ተባረኹ።